ኦኬ። ሰላም ሰላም ይሕዋት፣ ከመይ ኣምሲኹም? የቕሬታ፣ ዶንጌ ምምጻይ፣ ኣጋጣሚ ጽሒፈ ነይረ። ሎማዓንቲ ናይ ሊብያ ነይሩ ብሓዊ ኣብርሃም ካብ ዓጥልያን ዝተዳለወ፣ ጌና እውን ይቕጽል ኣሎ። ግን ኣጋይሽ ዕዱማ ስለ ዘለዉ እየ ኣነ 1 ሰዓት ዶንጌ ክኣቱ ተገዲደ ማለት እዩ። ስለዚ ይርዳእኒ እዩ፣ ኩልና ተዳራሪብና ንኣቱ ስለ ዘለና። ግን እቲ ዘድሊ መልእኽቲ ናይ ኣብርሃም ሰሚዕና ኣለና። ብጣዕሚ ዘሳቕየካ ህይወት ናይ ኣሕዋትና እዩ። ከምቲ ልሙድ ብሰላምታ ክጅምሮ ይግብኣኒ። ሰላማት ኤርትራውያን ኩልኻትኩም ኣብ ዘለኹሞ ቦታ ሰላምን ፍቕርን የውርደልና፣ ሰናይ ምሸት ክኾነልና ይምነ። ኣዋልድኩም ኣወዳትኩም፣ ዓበይቲ ንኣሽቱ፣ ኣስላማይ ክስታናይ፣ ኩልና ኣብ ዘለናዮ ኩርናዓት ዓለም ፍቕርን ሰላምን የውርዳልና ይሕዋተይ። ሎሚ ምሸት ክንሰምዖ ደምሰና ስቅያት ኤርትራውያን ኣብ ሊብያ፣ ኣብ ናይ ቱኒስያ ብጣዕሚ ኣሰቃቂ ኩነታት ምዃኑ ክንሰምዖ ምሲና ኣለና። እዚ ንባዕሉ ካብቲ ሓደ ካብ ዓድኻ ወፂኻ ሰላም ትስእነሉ ዕጫ ኤርትራውያን ስደተኛታት ብምዃንና ጥራይ ዝወርደና ዘሎ እዩ። ነዚ ክነሕፅሮ እንድሕር ኮይና ግን ጠንቂ ኢና ክንፈትሕ ዘለና። እዚ ሳዕቤን እዩ። ሳዕቤን ናይ ግድን እዩ ከምኡ ክመፅእ። ነቲ ሳዕቤን ንምእላይ ግን ጠንቂ ክንፈትሕ ኣለና። ጠንቂ ናይዚ ኩሉ ከዓ ስርዓት ይግደፍ ከየልገሰ ሰላም ክመፅእ ኣይክእልን እዩ። ስለዚ ንሕና ኤርትራውያን ደለይቲ ፍትሒ ውሑዳት ኣይኮናን። ኤርትራዊ ብምልኡ ኣብዚ እዋን እዚ ነታ ሰላምን ለውጥን ዝፅበያ ዘሎ እዋን እዩ። ግን ክንሰርሕ ኣለና፣ ክንእከብ ኣለና፣ ድምፅና ክነስማዕ ኣለና፣ ክንጥርነፍ ኣለና። ይሕዋት እንታይ ንገብር ኣለና ዘይኮነ ንሰርሕ ኣለና። ልክዕ መርሓባ ሄኖ ጎርደይ፣ ከመይ ኣምሲኻ ዝያዳ? ብምልእኹም ሰላማት ሰላማት ንኩልኹም። ዋው ለተኺዳን ድሕሪ ክንደይ ርእያ፣ ለተኺዳን ሓፍተይ እንኳዕ ብሰላም መጻኺ። ስለዚ ኤርትራውያን ነቲ ጠንቂ ክንፈትሖ ኣለና፣ ሳዕቤን ኣይኮነን። ጠንቂ ከይፈታሕና ንሳዕቤን ክንፈትሕ ኣይንኽእልን ኢና። ስለዚ ኩልና ተኸፋፊልና ንሰርሕ ስለ ዘለና ብምሉእና ከዓ ኣብ ሓደ ወፅዓ ኢና ዘለና። ንወፃዒና ብግቡእ ካበላለናዮ ስርዓት ይግደፍ ባዕሉ ዕርቃኑ ዝወፀሉ ዓመት እዩ። ስለዚ ኣብ ኩሉ ኩርናዓት ዓለም ከዓ ኤርትራዊ ይጠራነፍ ስለ ዘሎ ነዚ ጥርናፈ እዚ ኣብ ግቡእ ስርሑ ንክበፅሕ ሓላፍነት ነብሲ ወከፍና እዩ። ሕጂ ናብ ይሕዋት ከሰጋግረኩም እየ ስለ ዘለዉ ምሳይ ኣብ መስመር። ሎሚ ምሸት ሳልሳይ ክፋል ማለት እዩ ናይቲኦም ናይ ሕጊ ምሁራት ይሕዋትና ምስ ሓው ኣኽሊል ሃይሉ ከምኡ ድማ ሰገድ ሓጎስ፣ ሰምሃር ሓፍተይ እውን ኣላ። ብዛዕባ ህሉ ኩነታትና ከም ተሓጋጋዚትን ብዝያዳ ከዓ ንሰምሃር ኣፀቢቕኩም ስለ ትፈልጥዋ ብዛዕባ ህሉ ኩነታትናን እዚ ዝኸይድ ዘሎ ጥርናፈን ከመይ ጌርና ክነማእኽሎ፣ ናበይ ገፅና ኢና ነብል ዘለና፣ ነዚ ተላዒሉ ዘሎ ህዝባዊ ማዕበል ብኸመይ መንገዲ ጌርና ኢና ንሕና ኸ ኣብ ረብሓ ህዝብናን ኣብ ረብሓናን ክነውዕሎ ንዝብል ብሓንሳብ ኮይና ክነምሲ ኢና። ናብኣቶም ከሰጋግረኩም እየ። መጀመርያ ይቕሬታ እየ ክሓትት ዶንጊና ብምምፃና። ሰላም ሰላም ይሕዋት፣ ከመይ ኣምሲኹም? ይቕሬታ ዶንጊና ብምጅማርና እዩ። እቲ ኩነታት ናይ ሊብያ ከዓ ክትሰምዖ ስለ ዘምሰና ብጣዕሚ ደስ ዘሳቐካ ህይወት እዮም ዘሕልፉ ዘለዉ ኣሕዋትና። ብኡ ምኽንያት ኢና ኣብርሃም ክኣቱ እየ ስለ ዝበለ ተሰማሚዕና። ሓዴና ሰዓት 9 ክኣቱ፣ ሓዴና ከዓ ሰዓት 10:30 ክንገብራ ተባሂልና እሞ ነቲ ትዕግስትኹም ብልቢ የመስግነኩም፣ ክብረት ይሃበለይ። ኣኽሊል ሓወይ፣ ሰገድ፣ ሰምሃር ሓፍተይ፣ ኣዝየ ዝፈትወኩምን ዘኽብረኩም ይሕዋተይ፣ መቓልስትኹም ምዃነይ ከዓ ሕብንቲ እየ። ነብስኹም ኣላሊኹሞም ነርኩም ኢኹም፣ ግን ብመጠኑ ዘይፈለጡ ክህሉ ስለ ዝኾኑ። ክቡራት ኣሕዋት፣ ኣኽሊል ሃብተጽዮን ይበሃል። ወል ኣኽሊል ሃይሉ ከዓ በዚ ናይ ዝዓዲ እኳ ችግር ይኹሉ ናይ ኣቦሓጎኻ ገለ እዩ ዝግበር። ኣኽሊል ሃብተጽዮን ሃይሉ ይበሃል። ኣብ ከተማ ዴንቨር ኣብ ክፍሊ ግዝኣት ኮሎራዶ ኣብ ኣሜሪካ እዩ ዝቕመጥ። ሞያይ ሕጊ እዩ። ኩሉ ዝተምሃርኮ ካብ ዓድና ጀሚሩ ክሳብ ሕጂ እቲ ዝሰርሓሉ ከዓ ከምኡ ናይ ሕጊ ጠበቃ እየ። በዓል ሓዳር፣ ኣቦ ክልተ ቆልዑ እየ። ካልእ ተወሳኺ ተሎ ከዓ ትሓቱኒ ትኽእሉ ኢኹም። ሰገድ ናባኻ ሓሊፈ ኣለኹ። እዋ ኣታታይ መሊእና ከነትርፋ እዚኣ ሰኩሉ ግዜ ክትዘታ ክትብል። ኣነ ኮ እንዳቆረፅኩ ክቐድሓለኒ። እዋ ነቶም ዝሰምዑና ሰዓታ ደይገድፈና ኢኻ ይብሉና ኢልና ኢና። ኤኒወይ ኣነ ከዓ ወሰን ሰገድ ሓጎስ ዝበሃል፣ ኣብ ሃገረ ሽወደን ከተማ ይተበረ ቅመጥ። እንታይ ናይ ሕጊ ትምህርቲ ዝወሰድኩን ከምኡ ድማ ናይ ኣህጉራዊ ርክባትን ዝብል ኢንተርናሽናል ሪሌሽንስ እየ። ኣቦ ክልተ ቆልዑት፣ በዓል ሓዳር፣ ኣብ ናይ ዴቨሎፕመንት ኮንሳልታንስ ከዓ ይሰርሕ ማለት እዩ። ሰምሃር። ሰምሃር ገብረስላሴ ካብ ስቶክሆልም ሽወደን። ኣብ ዝሓለፈ ግዜ እውን ጠቒሰልኩም ነይረ፣ ኣብ ናይ ማይ ነፍሒ ኮሌጅ ዝወሰድክዎ ትምህርቲ ናይ ፋይናንስ ትምህርቲ እዩ። ቀዳማይ ዲግሪ ብፋይናንስ ኣለኒ ማለት እዩ። ካልእ ተወሳኺ ስልጠናታት ክህሉ ይኽእል እዩ ብዝሕ ዝበለ፣ ግን ቀንዲ ትምህርተይ ምስ ፋይናንስን ባንኪንግን ዝተተሓሓዘ እዩ ማለት እዩ። ብልምዲ ግን ናይ ጋዜጠኝነት ሞያ ዘተግብር፣ ንጋዜጠኝነት ፍሉይ ዝኾነ ባህግን ሃረርታን እዩ ዘለኒ። ሕጂ ክላስ ክወስድ እውን መዲበ ዘለኹ ብዛዕባ ጆርናሊዝምን ፓብሊክ ኣድሚኒስትሬሽንን እዩ ማለት እዩ። እዚ ይመስል። ዋው፣ እዚኣ ዳበይ ተሓቢኣ ነይራ ሰሙ ማዕረ? ካብዞም ኣሕዋተይ ቀኒዐ ዘይቀንዐ ወለድ። ዋው፣ ሪኢኹም ሃብታማት ኢና ኤርትራውያን። ኦኬ፣ ሳልሳይ ክፋል ብዛዕባ ናይ ሕግን ሕጋውነትን እዩ። ሎማዓንቲ ግን እንከላይ ነቲ ናይ ህሉው ኩነታት ሃገርና ዳሃሲስና፣ ብኡ ጌርና በቲ ናይ ሕጊ ጀሚርና ነቲ ናይ ህሉው ኩነታትና ኢና ክንድህስሶ። ሰገድ ሓወይ ናባኻ። ኣነ ክጅምር? እወ፣ ንስኻ ጀምር። ቀዳማይ ኣቢልካ ስለ ዝነበርካ። እንታይ ኢልና ኢና ክንጅምር ደኣ? እወ፣ ነጥፎ ኢና። ከም ገለ እንድዩ ዝጅባና ጌርናዮ ጸኒሕና ክንውላዕ ንሃድም ከኣ ካባኹም። ክሳብ ካልኣይ ክፋል ብዛዕባ እቲ ናይ ሕጊ ብምሉእ ዳሃሲስናዮ ኢና። ዳሃሲስኩሞ ኢኹም። እቲ ካብ ሕጊ እንዳባ ጀሚርና እቲ ቅዋም ናይ ኤርትራ ናይ 97 ዝተወልደ ግን ዘይዓኾኸ ቅዋም። ሕጂ ኣብዚ ሕጂ ህሉው ኩነታትና ንሕና ከም ኤርትራውያን ንለውጢ ንቃለስ ኣለና። እቲ ናይ 97 ቅዋም ከም መሰጋገሪ ክጠቕመና ይኽእል ዶ? ብኡ ጌርካ ሕጂ ናይ 97 ቅዋም ብመጀመርያ ክቡራት ተኸታተልቲ እንኳዕ እሞ ኣራኸበና። ብሩኽ ምሸት ከኣ ኣምስየና። ከምኡ ኢልና ተጀመርናዮ ጽቡቕ። ኤኒወይ፣ ኣብ ዝሓለፈ እዋን ቁሩብ ምናልባት ዝበዝሐ ክፋሉ ኣብቲ ሕጊ እንዳባ እዩ ነይሩ። ስለዚ ብዙሕ ኣብኡ ኣቢልና ከም መሰረት ህዝቢ ኤርትራ መሰረት ሕግታት ከም ዝነበሮ ካብ 13 ክፍለ ዘመን ኣትሒዙ ዝኸይድ ዝነበረ ምንባሩ ኢና ተዘራሪብና ዝበዝሐ። ንሱ ከም ክብረታት ናይ ህዝቢ ኤርትራ ከም ሓደ ንሕጊ ዝግዛእ ሕብረተሰብ ዝነበረን ብዝተፈላለየ ሕግታት ዋላ ይኹኑ ኣብ በበይኑ ቦታታት ዝነበሩ ንሕጊ ኣኽቢሩ ዝኸይድ ሕብረተሰብ ምንባሩ ኢና ተዘራሪብና ብሓፈሽኡ። ስለዚ ካብኣ ሓሊፍና እቲ ሕጊ እንዳባስ ኣብዚ ሎሚ ግዜ ሓይሉ ከም መሐለዊ ክብረታት ደኣ እምበር ነዚ ዘሎ ዘበን ክኸውን ከም ዘይክእል ቁሩብ እውን ጠቓቒስና ነርና ኢና። ኣብዚ ሎም መዓልቲ ከም ዝበለቶ እዚ ቅዋም ተባሂሉ ኣብ 1997 ዝጸደቐ ዕለት 23፣ ድሮ ነጻነት እያ፣ ዕለት 23 ግንቦት እዩ ጸዲቑ። እዚ ቅዋም እዚ ብባይቶ ጸዲቑ ቅዋም እዩ። ስለዚ ከም መሰጋገሪ ኣብዚ እዋን እዚ የገልግል ዶ እንትብል ሕቶ፣ እታ ሓጻር መልሲ እወ እያ። ምናልባት ብድሕሪኣ ትመጽእ ብኸመይ እያ ክትመጽእ? ምናልባት ብዙሕ ግዜ እቲ ቅዋም ንብሎ ምስ ብዙሕ ክፋላቱ ዳርጋ ኣብ ብዙሕ ቦታታት ኣብ ብዙሕ ዓድታት ይመሳሰል። ይመሳሰል ክንብል ከለና ምስቲ ነናይ ሕብረተሰቡ ዘለዎ ነገራትን ኣተሓሒዙ እቲ ሓፈሻዊ ቅርጽታቱ ወይ ድማ ግን ዝመሳሰል ነጥብታት ኣለዎ። ስለዚ እዚ ናትና ካብ ካልእ ኣዕርዩ ዝተፈልየ ኣይኮነን። ስለዚ እውን ይመሳሰል ምዃኑ ምስቲ ኣብ ግዜኡ ዝሕደስ የሐዲስካ ክትጥቀመሉ ከም ትኽእል ንምሕባር እዩ። እዚ ሓደ። ምናልባት እዚ ቅዋም እዚ ዘይሰማምዕሉ ክህልዉ ይኽእሉ እዮም። ንርዱእ ኩነታት ምናልባት ገለገለ ተሳታፍነት ደይነበሮ እዩ፣ ብከምዚ ከምዚታት ዝጎደሎ እዩ ዝብል ኣበሃህላታት ክህሉ ይኽእል እዩ። እወ ጎደሎ ኩሉ ግዜ ክህሉ ንቡር እዩ። ምክንያቱ ከምዚ ክስታይ ንብሎ ሓደ ሰብሲ እንድሕር ዝሰርሕ ኮይኑ ክጋገ ንቡር እዩ። ሓደ ሕጊ ከዓ ክወፅእ ከሎ ከዓ ኣብቲ ዝወፀሉ ግዜ ዝረኣየካ ኩነታትን ምስ ግዜ ከዓ ክትከይድ ከለካ ከዓ ዝመፅእ ለውጥታትን ክትቅይሮ ናይ ግድነት ስለ ዝኾነ ገለ ሃጓፋት ክህልዎ ክእል እዩ። ዋላ እውን ካብቲ መጀመሪኡ እውን እንታይ ክንብል ክንክእል ኣለና፣ ሓደ ቅዋም ወይ ሓደ ሕጊ ክወፅእ ከሎ ብፍላይ ቅዋም ሕጊ ጥራሕ ድሒዙ ድወፅእ ኢልና ክንሓስብ ኣለና። እንታይ ንብል ነርና፣ እቲ ክብረታት ናይቲ ሕብረተሰብ ካልእ ዳሕራይ ከዓ ፅልዋ ፖለቲካ እውን ኣለዎ። ኩሉ ግዜ እቲ ንኣብነት እቲ ኣብ ስልጣን ዘሎ ሓይሊ ኩሉ ግዜ ብኡ ኣቢሉ እውን ናቱ ነገራት መርኣይ ክገብረሉ ዝኽእል ተኽእሎ ኣሎ። ስለዚ ኣብዚ ናትና ከተራእዩ ድዩ ክኸውን ይኽእል እዩ፣ ዝተረኣየ ነገራት ኣሎ። ግን ብሓፈሻ ክንሪኦ ከለና እዚ ቅዋም እዚ ኣየናይ ክንደይ ክፋል እዩ ክስታይ ዘለዎ፣ እንታይ ኢና ንብሎ፣ ሓላፍ ዘላፍ ዘለዎ ወይ ክንደይ ክፋል እዩ እቲ ጥዑይ ክበሃል ዝከኣል ኢልካ ክትግምቶ ከለካ ዳርጋ እቲ ዝበዝሐ ክፋሉ ክትጥቀመሉ ትኽእል ኢኻ። እተን ዘለዋ ጌጋታት ድየን ሓላፍ ዘላፍ ከ ብኸመይ ተዕርየን ኢልካ ክትሓስብ እንድሕር ጀሚርካ ዘይዕርያሉ ምክንያት የለን። ኩሉ ግዜ ከም ዝበልኩ እየ፣ ሕጊ ነባራይ ኣይኮነን። ሕጊ ካብ ግዜ ናብ ግዜ እናተቀያየረ ምስ ግዜ ምስ ለውጥታት እንዳተመሓየሸ ድመፅእ እዩ። ንባዕሉ እዚ ሕጊ እዚ ቅዋም እዚ ከዓ ኣብቲ መጨረሻ ክፋላቱ ንምምሕያሽ ዝኸውን ዓንቀፅ ኣለዎ። ንባዕሉ እዚ ሕጊ እዚ ቅዋም እዚ ከዓ ኣብቲ ሕጂ እንድሕር ክመሓየሽ ዝኽእል ኮይኑ ከም መበገሲ ዘይንጥቀመሉ ምክንያት ኣይረኣየንን እዩ ንዓይ። ምክንያቱ እቲ ዝበዝሐ ስራሕ ሰሪሑልካ ይፀንሕ እሞ ኣብቲ ትደልዮ ግዜ ኣብቲ ርጉእ ትብሎ ግዜ ኣሰጋጊሩ እንድሕር ንኩሉ ሰብ ናብ ሓደ እንታይ ዝበሃል ዳይሬክሽን ዝወስዶ እንድሕር ኮይኑ ክትጥቀመሉ ትኽእሉ ኢኻ። ስለዚ ከምቲ ኣብ ኣንቀፅ 59 ተጠቒሱ ዘሎ እዚ ቅዋም እዚ ክመሓየሽ ዝኽእለሉ ብከምኡ መሰረት ኣመሓይሽካ እውን ክትቅፅለሉ ትኽእለሉ መንገዲ ኣሎ ማለት እዩ። ስለዚ ብሓፈሻ ክብሎ ዝደሊ ኣነ እዚ ቅዋም እዚ ናይ 99 ጎደሎ የብሉን ዘይኮነ፣ ምስ ጎደሎታት ግን ከስግረና ጥራሕ ዘይኮነስ ከስርሓና እውን ይኽእል እዩ። ነቲ ድሕሪ እዚ ስርዓት እዚ ምውዳቕ ዋላ ብድሕሪኡ እውን ዝተወሰነ ግዜ ክሳዕ ህዝቢ ጠለባቱ ብግቡእ ወይ ድማ ኣብ ርጉእ ኩነታት ኮይኑ ነገራቱ ክፍፅም ስጋዕ ዝደሊ ማለት ዝበቅዕ ማለት እዩ። ናባኹም ክሕልፋ ሓው ኣኽሊልን ሰምሃር ሓፍትና። ሰምሃር ሓፍተይ ናባኺ እያ። ኦኬ፣ ትስማዕ ኣለኹ ዶ? እወ። እዚ ብ23/1997 ዝፀደቐ ድምፂ ናይ በውስኹ ሰምሃር ኤርትራ ድምፂ ክትሕቶ። ሄሎ። ትሒትኪ ተበልኩስ መን ያ። ትሒትኪ? እዋ፣ ትሒተ? ኦኬ፣ ኣይስማዕን ኣሎ? ያ፣ ቀፅሊ። ኦኬ። ኦኬ፣ እዚ ኣብ 23 ግንቦት 1997 ዝፀደቐ ቅዋም ናይ ኤርትራ ንዓይ ከም ሰምሃር፣ ከም መበገሲ፣ ገለ ገለ ውሑድ ነጥብታት ገዲፍካ ከም መሰጋገሪ ወይ ከዓ ከም መንጠሪ ባይታ፣ ምኽንያቱ ኦልሬዲ እውን ከም ዝተዘራረብናሉ ንምምሕያሽ ወይ እውን ንምኽላስ እውን ክፉት ኮይኑ ተገዲፉ ስለ ዘሎ፣ ምስ ኩሉ እቲ ዘለና ሓሳባት ንሓሳባትና ንምጥርናፍን ንመሰጋገሪ መድረኽን ኣዝዩ ብቑዕ ቅዋም ኮይኑ ይስምዓኒ። ድሕሪ ሕጂ ክንዛረብ እንከለና ድማ ንሕና ከም ህዝቢ ኩሉ ግዜ ኣብ ክንዲ ብጥቕልሉ እቲ ቅዋም ወይ ከዓ እቲ ስነ ሓሳብ እንዳበልና ንዛረብ። ምክንያቱ ንገለገለ ኣሕዋት እዚ ነገራት ጥቕሉል ዘይኮነስ ሽሩፍ ኮይኑ ይስምዖም ኣሎ። እዚ ቃላት እዚ ቅዋም ክትብል ከለኻ ኣዝዩ ብዙሕ ዓንቀጻት ዘለዎ፣ ኣዝዩ ብዙሕ ንኡስ ዓንቀጻት ዘለዎ ዓቢ ዶኪመንት እዩ። ሓደ ስነ ሓሳብ ናይ ሓደ ውድብ ወይ ናይ ሓደ ስርዓት ወይ ከዓ ናይ ሓደ መንግስቲ ወይ ከዓ ናይ ሓደ ትካል ክትብል እንከለኻ እውን እቲ ስነ ሓሳብ ሓደ ነገር ኣይኮነን። ሓደ ጥቕሉል ነገር ወይ ከዓ ሽሩፍ ነገር ኣይኮነን። ጥቕሉል ነገር እዩ። ብዙሕ ኣብ ውሽጡ ዝሽረፍ ነገራት ዘለዎ እዩ። ስለዚ መጀመርታ ንሓደ ስነ ሓሳብ ውዱቕ ክትገብር ተኮይንካ መጀመርታ እቲ ውዱቕ ክትገብሮ ዘገድደካ ዘሎ ወይ ከዓ ውዱቕ እዩ ንክትብል ዘኽእለካ ዘሎ ምክንያታት መጀመርታ ኣርጊፅካ ክትፈልጦ ኣለካ። ነጥቢ ብነጥቢ ድማ ኣብኡ ከለካ ብማዕዶ ከየንበብካ፣ ከይመርመርካ፣ ከይፈተሽካ ዘይኮነ ርኢኻ፣ ኣፅኒዕካ፣ መርሚርካ እዚ ነገራት እዚ ግርም ኣሎ፣ እዚ ነገራት እዚ ግን ጉጉይ ኣሎ፣ እዚ ነገራት እዚ ከዕብየና ይኽእል እዩ፣ ክሃንፀና ይኽእል እዩ፣ እዚ ነገራት እዚ ግን ዓማፂ እዩ፣ ግቡእ ኣይኮነን፣ ድኻም ኣለዎ፣ ብግቡእ ዝተሰርሐ እውን ኣይኮነን እንዳበልና ነጥቢ ብነጥቢ ዓንቀፅ ብዓንቀፅ ምዝርራብ ክንጅምር ኣለና ከም ሓደ ምዕቡል ህዝቢ ማለት እዩ። እቲ ቅዋም ማንም ሰብ ክሳብ እቲ ናይ ምንባብ ክእለት ዘለዎ ኤርትራዊ ክርድኦ ብዝኽእል መንገዲ ኮይኑ እዩ ተዳልዩ። ስለዚ ኣሕዋት ድሕሪ ሕጂ እውን እንተኽኢልኩም ዋላ ፌቨን እውን እንድሕር ደኣ ፍቓደኛ ኮይንኪ ክተዘራርብና ከለኽሲ ኣብ ተዓዘብቲ ድማ ሕቶታት ክትሰምዒ ከለኺ ብፍላይ እንተኽኢሎም ኣብቲ ቅዋም ዘለዎም ነቐፌታን ሕቶን ወይ ከዓ እዚ ክቕየር ኣለዎ ኣብ ዝብልዎ ነገር ክንዛተ እንተኮይንና ብድብድቡ ዘይኮነ ወይ ከዓ ብጥቕሉሉ ዘይኮነ ነጥቢ ብነጥቢ ዓንቀፅ ብዓንቀፅ ክንዘራረብ ይመርፅ ከም ሰምሃር ማለት እዩ፣ ከዕብየና ስለ ዝኽእል። ካብኡ ወፃኢ ግን ንዓይ እዚ ኣብ 1997 ድሕሪ ብዙሕ ናብ ህዝቢ ዝወረደ ክትዓት ዝፀደቐ ቅዋም ከም መሰጋገሪ እኹል እዩ ዝብል ርእይቶን ርድኢትን እዩ ዘለኒ። ከምቲ ዝበልኩ ናይ ሓደ ክልተ ነጥቢ ምምሕያሻት እንተተገይሩሉ ዳርጋ ናብ ምሉእነት ዝቐርብ ብቕዓት እዩ ዘለዎ ባህሊት እየ ማለት እዩ። ካብኡ ሓሊፍ ተሪፉ ግን ንመሰጋገሪ ወይ ከዓ ከም መበገሲ ብቑዕ እዩ ንዓይ ከም ሰምሃር ማለት እዩ። እዚ ይመስል ሓሳብ እያ። ኦኬ፣ ኣኽሊል ናባኻ ሕጂ የዕሙቕ ኣቢልካ ኣብቲ ናይ ሕጂ ኣቲኻ ከተብል ሕቶ ንዓይ ክፅሕፉለዮም ድሓር ወይ ብፅሕፈት ወይ ብድምፂ ክሓቱ ክእሉ እዮም። እቶም ሕቶ ዘለኩም ናባይ ይፀሓፉለይ ኣብ መሰንጀር ወይ ክድውለልኩም እየ ወይ ከዓ ፅሕፈት ስደዱለይ ኢኹም። ሓራይ ቀፅል ኣኽሊል። ክቡራት ኣሕዋት፣ ደጊመ የመስግነኩም። ግዜኹም ብዙሕ ነገር ክትገብሩ ትኽእሉ ሰባት ንዓና ክትሰምዑ ትፅበዩ ምህላውኩም እዚ ንዓይ ዓብዪ ሓበን እየ ዝቆፅሮ። ከም ዝበለ ባይታ ካብ ምፍጣሩ ዓቢ ነገር እዩ። ንሓድሕድና ሲ ክንመዓዓድ፣ ክንመኻኸር፣ ንሕና ክንዛረበኩም ጥራይ ደይኮነ እስኹም እውን ርእይቶ ክትህቡ ከለኹም ካባኹም እውን ንመሃር ኢና ንሕና ብወገንና። ናብቲ ቅዋም ክምለስ፣ ከምቲ ዝተባህለ ኣነ ትኺለ ናብቲ ቅዋም ክሰግር እየ። እዚ ቅዋም እዚ ድኹም ጎንታት ኣለዎ፣ ንሱ ክምለሶ እየ። ብዛዕባ እቲ ድኹም ጎንታት ዋላ ክዛረብ እየ። ቅድሚኡ ግን ዳሕራይ ማለት እዩ። ከም መእተዊ ክኾነና ኣብቲ እዚ ቅዋም መቕድም ኣለዎ፣ ፕሪምብል ኢልና ንፅውዖ ብዙሕ ግዜ። ሕጂ ኣብዚ መቕድም እዚ፣ እዚ ቅዋም እዚ እተሰረተሉ ወይ ድማ እቲ እዚ ቅዋም እዚ ክፀሓፍ ከሎስ እዚ ቅዋም እዚ ሓቆፍቲ ዝኾኑ መትከላት ኣብኡ ተዘርዚሮም ኣለዉ። ሽዱሽተ መትከላት ንረክብ ኣብዚ። እቲ ቀዳማይ ንረኽቦ እቲ ንቡር ምሽ ኣሎ፣ ከምዚ ሓደ ገዛ ክትኣቱ ከለካ ሰላም ትብል፣ ከመይ ኣለኹም፣ ደሓን ዲኹም፣ መእተዊ ኣሎ፣ ትኺልካ ኣይትኣቱን ኢኻ። ሕጂ እንታይ ኢሉ ቀዳመይቲ ነጥቢ ዘልዕላ፣ እዚ ብብርቱዕ ገድሊ ዝተረኽበ ናጽነትን ሓድነትን ኢሉ እዩ ዝጅምር። ብኻልእ ኣዘራርባስ ነቲ ሃገር እንተኣሽሙ ይህቦ ኣሎ፣ ነቶም ዝተጋደሉን ፍረ ናይ ጻዕሪ ምዃና፣ ፍረ ናይ ብዙሓት ሞትን ስንክልናን ከም ዝኾነት ንምርኣይ እተገብረ እዩ። እዚ እቲ ብዛዕባ መሰረት እዩ ዝዛረብ ዘሎ። ብዛዕባ ምዕብልቲ ሃገር ንምህናጽ እቲ ኣብ ሓርነታዊ ሰውራ ዘማዕበልናዮ ኢሉ ወሲኹሉ ኣሎ። ብርግጽ ናይ ሓድነትን ማዕርነትን፣ ፍቕርን ሓቅን ፍትሕን፣ ርእሰ ምርኮሳን ፍቕሪ ስራሕን፣ እዚኦም እዮም እቶም ሕመረት ናትና ክንበጽሖም እንደሊ ራእያትናን ዝሓቑፉ ሓሳባት ኢሉ እዩ ዝገልጾ ዘሎ ቁጽሪ 2። ሳልሳይ፣ ኦኬ፣ ናብዚ ንምብፃሕሲ እንታይ እዩ እቲ መሰረትና? ሕጂ ብዙሓት ብዛዕባ ሕጊ እንዳባ ሓቲትኩም ነርኩም ኣብ ዝሓለፈ ሰሙን። ኣብቲ ቅዋም ኣብቲ መእተዊ ኣሎ። እንታይ ኢሉ ክኣቱ ከሎ እዚ ኣብቲ መሰረታት ማለት እዩ። ኣብ ሳልሳይ ነጥቢ ናይ ሕብረተሰብና ፅቡቕ ናይ ኮማዊ ምትሕግጋዝ፣ ፍቕሪ ስድራ ቤት፣ ኣኽብሮት ንሽማግሌታት፣ ሓድሕዳዊ ሓልዮትን ምክብባርን፣ ያታዊ ክብርታት ምውራሱን ምስሳኑን ንምዕባለን ጥዕየት ሕብረተሰብን ኣድላይ ምዃኑ ብምምልካት ይብል። ኣብኡ ካብ ቅዋም እየ ዘንብበልኩም ዘለኹ ዝገርመኩም። ብዙሓት ይመስለኒ እዚ ኣብ ቅዋም ክህሉ ይኽእል ኢልኩም ኣይትሓስቡን ትኾኑ ኮይኑ ይስምዓኒ። ራብዓይ ክብርታት እውን የልዕል። እዚ መሰረትና ኢልዎ። ኦኬ፣ እንታይ እዮም እቶም ክብርታት ከቶም ኣኽቢርና እንሕዞም ኣብ ሕብረተሰብና ዘለዉ ዓበይቲ እንብሎም ነገራት ከታዮም? እዚ ናብ ራብዓይ ነጥቢ የእትወና። እቲ ራብዓይ ነጥቢ እንታይ ይብል? መሰል ዜጋታት፣ ሰብኣዊ ክብረት፣ ማዕርነትን ምዕሩይ ምዕባለን ዘውሕስ፣ ናይ ዜጋታት ነገራውን መንፈሳውን ድሌት ዝረውየሉ ኩነታት ዘጣጥሕ፣ ኣብ ድሌት ህዝብን ረብሕኡን ተሳትፎኡን እተመስረተ ዲሞክራሲያዊ ስርዓት ምትካል፣ ንቁጠባዊ ምዕባለ፣ ንማሕበራዊ ስኒትን ግስጋሰን መሰረት ምዃኑ ንምርግጋጽ። ዘደንቕ እዩ። እቲ ጽሑፋት ኣብኡ ዘሎ ተትርእይዎ ሲ ብጣዕሚ ዝገርም እዩ። ድሕሪኡ እዚ ድሕሪ ምባል ብዛዕባ እቶም ናብ ባህሊ ከዓ ይምለስ ተመሊሱ። ኣብቲ ሓሙሻይ ነጥቢ እንታይ ይብል? ቅያ ዝመልኦ ተሳትፎ ኤርትራውያን ደቂ ኣንስትዮ። ሕጂ በዓል ፌቨና ሕጂ ክሕጎሳ እየን፣ ሰምሃር፣ ካልኦት እውን ኩልክን ትሰምዓና ዘለኽን ደቂ ኣንስትዮ። ቅያ ዝመልኦ ተሳትፎ ኤርትራውያን ደቂ ኣንስትዮ ኣብ ቃልሲ ንሓርነትን መሰልን፣ ከምኡ እውን ኣብዚ ቃልሲ እዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዝማዕበለ፣ ኣብ ማዕርነትን ምክብባርን እተመስረተ ጽኑዕ ምሕዝነትን መሰረት ዘይነቓነቕ መብጽዓናን ቃልስናን ንማዕርነት ምሕዝነት፣ ይቕሬታ፣ ንማዕርነትን ምሕዝነትን ደቂ ኣንስትዮን ደቂ ተባዕትዮን ምዃኑ ብምግንዛብ፣ ሰብሲ ደቂ ኣንስትዮን ደቂ ተባዕትዮን ሲ ከም ሰብ ማዕረ ምዃኖም ከዓ በቃ ኣብቲ መሰረቱ ኣንቢርዎ ኣሎ። እቲ ዝገርም ግን ኣብ መወዳእታ ዘሎ እዩ። ላስት ታይም ትዝክሩ እንተኾንኩም ቅድሚ ክልተ ሰሙን ክንዘራረብ ከለና ብዛዕባ ዝኾነ ይኹን ሕጊ ሲ ኣብ መንጎ እቶም ዝመርሕዎን እቶም ተመራሕትን ዝግበር ውዕል እዩ ኢልና ነርና። ብዛዕባኡ ከዓ ኣብዚ ይዛረብ። ሻድሻይ ነጥቢ እዚኣ ናይ መወዳእታ እያ ኣብዛ ኣጋጣሚ ኣብታ መእተዊት ማለት እዩ። ንህይወትናን ህይወት መጻኢ ወለዶታትናን ዝሰርዕን ዝገዝእን፣ ፍትሕን ሰላምን ዘስፍን፣ ኣብ ዲሞክራስን ሃገራዊ ሓድነትን እተሰረተ፣ ግዝኣተ ሕጊ ዘንግስ ቅዋም ከም ኪዳን ኣብ መንጎናን ኣብ መንጎ እቲ ብፍታውና እነቕሞ መንግስትናን ክኸውን ብምድላይ፣ ሎሚ 23 ጉንበት 1997 ኣብዚ ታሪኻዊ ዕለት እዚ ድሕሪ ሰፊሕ ህዝባዊ ክትዕ ብመገዲ ቅዋማዊ ባይቶ ከም ዝለዓለ ሕጊ ናጻን ልኡላዊትን ሃገር ኤርትራ ነዚ ሃገራዊ ቅዋም እዚ ብወግዒ ንቕበሎን ነጽድቖን ኣለና ኢሉ ይውድእ ማለት እዩ እቲ መእተዊ ክፋሉ። ሕጂ ሓዙ ኣብዚ፣ እቲ ኩሉ ክንዛረቦ ዝቐነና ኣብዚ እዩ ዝጽሞቕ። ንምንታይ እዩ ቅዋም ዘድሊ? ሓደ ንወለዶታት ክሰግር ዝኽእል ሕጊ ደኣ እምበር ሰብ ኣይኮነን። ሰብ ነባሪ ኣይኮነን። ሰብ ሓማማይ፣ መዋቲ፣ ኣካላቱ ቀልጢፉ ይደክም፣ ይጀጁ፣ ኣይረድ ከዓ ብሃንደበት እውን ይመውት እዩ። መንእሰይ ከሎ ይትረፍ ዶ ምስ ኣረገ። ክልተ፣ ፍትሕን ሰላምን ምእንቲ ክረጋገጽ ኣብ ዲሞክራስን ሃገራዊ ሓድነትን ዝተሰረተ ግዝኣት ሕጊ ዘንግስ ቅዋም ኢሉ። ሕጂ እዚ ኩሉ ከዓ እንታይ ኢሉ? ኣብ መንጎናን ኣብ መንጎ እቲ ብፍታውና እነቕሞ መንግስትናን ክኸውን ብምድላይ። እዚ ሕጂ ዘሎ መንግስቲ ግን እዚኣ ኣይደለያን። ህዝቢ ኤርትራ ብፍታው ክመርጾ ዘይኮነስ ብሓይሉ ኣብ ልዕሊ ህዝቢ ተኾይጡ ክቕጽል መሪጹ። ካብ ብፍታው ህዝቢ ምዃን ካብዚ እተላዕለ ኢና ሎሚ ንሕና ንስኻትኩምን እውን ንዘራረብ ዘለና። እዚ ድሕሪ ምባል ፌቨን ሓፍተይ፣ ወይ ሰምሃር ሕቶታት ተለክን ወይ ካብ ህዝቢ ዝመፅእ ሕቶ ተሎ ክንምልስ ኢና። እንተዘየልቦ ናብ ካልእ ሓሳባት እውን ኣለና ክንቅፅል ንኽእል ኢና። ኦኬ፣ ሕጂ ናብቲ ሕጊ ክንኣቱ። ሕጊ ስለምንታይ እዩ ደድልየና ዝብሉ ሕቶታት መፁ ኣለዉ። ምስዚ ሕጂ ዘለና ህሉው ኩነታትና ኣጋጢሙ ዘሎ ስርዓት ምእላዩ እዩ ክእለ ኣለዎ ኢና ንብል ኣለና። ክእለ እንድሕር ኮይኑ ከዓ ብሓይሊ ንሃና እዩ ክእለ። ስለዚ እቲ ናይ ሕጊ ጥቕሚ ነዚ ወለዶ እዚ ብኸመይ መንገዲ ክነረድኦ ንኽእል? ሓደ ሕጋዊ መሰጋገሪ መንግስቲ ንምትካል ወይ ከዓ ከምዚ ስርዓት ምስ ወደቐስ ሓደ ሕጊ ከድልየካ እዩ። ብኣየ እታ ሕቶ ምፅያ ነይረ፣ ገለ ሰባት ስለ ዝሓተትዎ እየ። ሕጂ ኣብኣ እዮም ዝያዳ ክተብርህሎም ደልዮም ዘለዉ። ሰገድ፣ go ahead. መን እዩ ዝቕፅል ዘሎ? ሰገድ ኢኻ መስለኒ። ሰገድ ወይ ከዓ ስኻ ሒዝካ ፀኒሕካ ነርካ። ሶሪ። ሰገድ ክስታይ ገይርዎ። ኦኬ፣ ሰገድ መፂእ ኣሎ። ኣፀየ ፀኒሐ መስለኒ ኣነ። እስከ ኣነፅር ኣብልያታ ክስታይ ሞን ካብኣ ክንቅፅል መታን። ኣኽሊል ተንኪፍዋ ፀኒሑ፣ ክገልፆም ፀኒሑ ነይሩ ነጥቢ ብነጥቢ ገይሩ። ሕጂ እንታይ እዩ፣ ምስ ዝህሉ ኩነታትና፣ ምስ ኣጋጢምና ዘሎ እቲ ስርዓት ምእላዩ ዘይተርፍ እዩ። ኣብቲ ከም መሰጋገሪ መንግስቲ ዝበሃል ወይ ከዓ ነዚ ሕጂ ወለዶ ብናይ ሕግን ሕጋውነትን እቲ ፍልጠት ናቱ ዳርጋ ድሩት ስለ ዝኾነ፣ ናይ ሕጊ ጥቕሚ እስከ ብዝርዝር ኣቢልኩም እንተተረድኡና ድብል ፅሑፍ ይመፂኒ። ናይ ሕጊ ጥቕሚ፣ importance of law ኢና ንብሎ ማለት እዩ። ንኣብነት ሲ ክንጅምር ከለና ሲ እንታይ ኢና ንብል? ቅዋም ሲ ሓደ ማሕበራዊ ውዕል እዩ ኣብ መንጎ ሓደ ስርዓት ወይ ሓደ መንግስትን ኣብ መንጎ እቲ ህዝብን እዩ። ኩሉ ግዜ እዚ እቲ መበገሲ፣ ካብዚ እዩ ድብገስ ከዓ። ስለዚ ሓዲኦም እንድሕር ነቲ ውዕል ጥሒስዎ እንታይ ዝመፅእ ኢልና ክንሓትት ኣለና መጀመርያ። ምክንያቱ መንግስቲ ኣብ ልዕሊ ሕብረተሰቡ እንድሕር ዓመፅ ፈፂሙ እቲ ሕብረተሰብ ሪቮሉሽን ወይ ድማ ኣብያ ናይ ምግባር ሓይሊ ኣለዎ ማለት እዩ በቲ ውዕል። ብኣንፃሩ ከዓ ዜጋታት እንድሕር ሕጊ ጥሒሶም እንታይ ኣሎ ኣብቲ ኮንትራክት ማለት እዩ? ክቕፅዑ ኣለዎም እዩ ድብል እቲ መበገሲና ከም ቅዋም ማለት እዩ። ስለዚ ሕግን ሕጋውነትን ተተሓሒዞም ዝኸዱ ምዃኖም እዩ ዘርእየና ዘሎ። ምክንያቱ ሓደ ሕጊ ክሰርሕ እንድሕር ኮይኑ እቶም ኣብቲ ሕጊ ዝርዕሙ ዘበሉ ንዕኡ ተማእዚዞም ንዕኡ መሲሎም ክኸዱ ኣለዎም። እንድሕር ጉድለት ኣጋጢሙ ከዓ ብኡ መሰረት ናብቲ ሓደ ሓያል ስለ ዝኾነ መንግስቲ ወይ ስርዓት ዓመፅ ይካየድ ማለት እዩ። ዓመፅ ክንብሎ ከለና ኣብያ ማለትና እዩ። ናብቲ ሕብረተሰብ ከዓ ምልስ ተልካ ከዓ እንታይ የጋጥም ማለት እዩ? መቕፃዕቲ የጋጥም ማለት እዩ። ስለዚ መንግስቲ ኣብ ልዕሊ ሕጊ ኮይኑ ክቐፅዕ፣ መንግስቲ እንድሕር ጥሒሱ ከዓ በቲ ሓደ ወገን ንሱ እውን እቲ ሕብረተሰብ እምቢ ክብሎ መበገሲ እዩ። ስለዚ እዚ ዘጋጥም ዘሎ ኩነታት ኣባና እንድሕር ኢልና እታ መሰረታ ምጥሓስ ሕጊ ሕጋውነትን ስለ ዘሎ እዩ። ሕጊ ስለ ዘየሎ እዩ ተጣሒሱ ወይስ ሕጊ እንከሎ ተረጊፁ ንዝብል ዳሕራይ ዋላ ንመፁ፣ ግን ብመሰረቱ እዚ ብሃገርና ዘሎ ስርዓት ኣብዚ ግዜ እዚ ኣብዚ ሕጂ እዋን ክንሪኦ ከለና፣ ቅድም እንታይ ድብል ነይረ ኣነ ኣብ 90ታት ኣብ ገለ መለ ጌጋታት እዩ ድመስል ነይሩ። ናይ ግድነት ዝሰርሕ ይጋገ ንብል ይብለኩም ነይረ ኣንቲ ጌጋታት እዩ ድመስል ነይሩ። ምስ ግዜ ግን እንታይ ተቐይሩ ይመስለኩም? ናይዚ ስርዓት ነገራት ካብ ጌጋታት ናብ ክፍኣት፣ ካብ ክፍኣት ናብ ገበናት ተቐይሩ። ስለዚ ነቲ ሕጊ ሲ ጥሒስዎ ጥራሕ ደይኮነ ሕጂ ገበን ገይሩሉ እዩ ብሙሉእ ማለት እዩ። ኣብዚ ኢና ንበፅሕ ማለት እዩ። ስለዚ መሰረቱ ሕጊ ስለ ዝተጣሕሰ፣ ሕጊ ስለ ዘይተኸብረ፣ እሞ እቲ ከኽብር ዝግብኦ ሓይሊ እሞ ነቲ ሃገር ብሕግን ብስርዓትን ክመርሕ ኢሉ ቃል ኣትዩ ንቅድሚት ዝመፅእ ሓይሊ ንሱ ኣብ ልዕሊ እቲ እምነት ዝሃቦ ሕብረተሰብ እምነቱ ጥራሕ ዘይኮነ ወሲዱሉ፣ እቲ ከተግብረሉ ዝግባእ ሕግታት እውን ጥሒስዎ እዩ። ካበይ ክንጅምር ንኽእል ማለት ኢና? ካብቲ መሰላት ጀሚርካ ክሳዕ እቲ ግህሰት መሰላት ጀሚርካ ክሳዕ እቲ ዓበይቲ ዝተገብረ ፍጻሜታት ማለት እዩ። ስጋዕ ተኩስካ ምቕታል ዝብል እንዲ ነይሩ እቲ ክስታይ። ስለዚ ክሳዕ ክንደይ ከም ዝኸደ እቲ ገበን ኢና ንብሎ ዘለና። ካብ ሕጊ ምጥሓስ ጀሚሩ ናብ ገበን ዝኸደ ማለት እዩ። ኣብዚ ግን ምልስ ክብሎ ድል ኣነ ሓደ ነገር ኣሎ። ኣብዚ ኣብ ሕግታት ሲ እንታይ ኢና ንረክብ? ኣብ ሕግታት ሲ ብዙሕ ነገራት ኢኻ ትረክብ። ሓደ ካብኡ እቲ ሰብኣዊ መሰላትን ሓርነታትን እዩ። እዚ ድማ እዚ ሕጂ ክንገልፆ ዝፀናሕና ቀድም ኣቢልና ኣብቲ ቅዋም ኣብዚ ናይ 97 ምስኣ ከተሓሓዛ ስለ ዘለኹ እየ። ኣብቲ ቅዋም ኣሎ። እዚ ንሰብኣዊ መሰላትን ሓርነታትን ተቐቢሉ ከብቅዕ ግን ዘየኽበሮም ስርዓት ምዃኑ እየ ዝገልፅ ዘለኹ። ናይ እምነት መሰል በልዎ፣ ናይ ምዝራብ መሰል በልዎ፣ ናይ ሓሳብካ ምግላፅ መሰል በልዎ። እዚ ኩሉታት ኣብቲ ቅዋም ኮፍ ኣቢሉ ተቐቢልዎ ከብቅዕ ኣየኽበሮን ማለት እዩ። ካብኡ ንውረድ፣ ምምቕራሕ ስልጣን ኣሎ። እዚ ስርዓት እዚ ሓጋጊ ኣካል፣ ፈፃሚ ኣካል፣ ፈራዲ ኣካል ዝበሃሉ ክህልዎ እዩ፣ ኣለዎ እውን ሕጂ ንብል። ምናልባት እቲ ሓጋጊ ኣካል እኮ እቲ ባይቶ ዝበሃል እንጂ የለን ሕጂ። ክሳዕ ክንደይ ከም ዝተጣዕሰ ክንሪኦ ንኽእል ማለት እዩ። እቲ ፈራዲ ኣካልን እቲ ፈፃሚ ኣካልን ከ ኣለዉ ንበሎ። እቲ ፈራዲ ኣካል ግን ሓይሊ ኣለዎ ድዩ? ዝደለዮ ትእዛዛት ኣብ ቤት ፍርዲ ይሕልፍ ድዩ? ንኣብነት ፍሉይ ቤት ፍርዲ ኣለና፣ ካብቲ ፈራዲ ኣካል ወፃኢ በየን ቆይሙ ንዝብል ሕጂ እቲ ምጥሓስ እየ ዘርኢ ዘለኹ። እዚ ካልእ ንባዕሉ ኣካላት መንግስቲ ንዲሞክራሲ ዘተባብዓ ድየን? እተን ኣካላት መንግስቲ ንብላን በብዓይነተን ብሚኒስተራት ትበሎም፣ ቤት ፅሕፈታት ሚኒስተራት ትበሎም፣ ካልኦት ንኣሽቱ ንኣሽቱ ኣካላት ኣለዋ ድየን? የተባብዓ ድየን? ይግበር ድዩ እቲ ንብሎ? ፖለቲካዊ ፓርትታት ኣለዋ ድየን? ተሳታፍነት ኣሎ ድዩ ናይ ህዝቢ? ምርጫታት ይካየድ ድዩ? እዚ እውን ንባዕሉ እቲ ጥሕሰት እዩ ዘርእየና። ብዓቢኡ ከዓ እንታይ ኢና ንብል? ሓደ ቅዋም ሲ ወይ ሓደ ሕግታት ኣብ ቅዋም ተመርኪሱ እንዲ ዝመፅእ፣ ሓደ ሕጊ ሕጋውነቱ ከተረጋግፆ እንድሕር ኮንካ ልክዕ ካብቲ ቅዋም ተበጊስካ ኢኻ ተብሎ። ሕጂ ብመሰረት ቅዋም ይሕገግን ይትግበርን ኣሎ ድዩ ኢልካ ኢኻ ቅዋማዊ እዩ ወይ ሕጋዊ እዩ ትብሎ። እዚ ከለና ድዩ ሕጂ? የብልናን። ስለዚ ከለና ሕግታት ከመይ ገይሮም ተጣሒሶም? ከለና ሕግታት ከመይ ገይሮም ሓደ ስርዓት ኣብ ከምዚ በፂሑ ንዝብል ሕቶታት ብምሉኡ ንሕግታትን ንክብረት ሕግታትን ንሕጋውነትን ብምጥሓስ ንሕግታት በቲ ዝጥዕሞ እንዳተግበረን እንዳተርጎመን ዝኸይድ ስርዓት ስለ ዘሎ እዩ። ስለዚ ብሓፈሽኡ ክንሪኦ ከለና እዚ ዘለናዮ በፂሕናዮ ዘሎ ኩነታት ብመሰረቱ ሕግን ሕጋውነትን ስለ ዘይተኸብረ እዩ። ናባኹም ከሕልፋ ኣቶ ኣኽሊልን ሰምሃር። ኦኬ፣ ኣብዚኣ ንእሽተይ ክውስኸሉ ኣኽሊል ሓወይ። ኦኬ፣ go ahead። እወ፣ ሕጂ ብፍላይ ኣብዚ ዝሓለፈ 6 ወርሒ ዝኸውን ሲ ቅዋም ከም ሓደ ዓቢ መዛረቢ ርእስቲ ኣብ ዙርያ ኤርትራውያን ይዝረበሉ ኣሎ። ኦልሬዲ ገለገለ ሰብ ዳርጋ ዕሙቕ ኢሉ እውን ቅዋም እንታይ እዩ ማለት ሲ፣ ቅዋም ክበሃል ከሎ ተራ ሕጊ ዝመስሎ ሰብ ኣለና። ከምዚ ማለት ሲ ተራ ሕጊ፣ ተራ መካየዲ ዝኸውን ሕጊ ዝመስሎ ሰብ ኣሎ። ናይ ደይ ቱ ደይ፣ ናይ ኖርማል ንጥፈታት፣ ናይ ተራ ንጥፈታት መካየዲ ዝኸውን ሕጊ ዝመስሎ ሰብ ክህሉ ይኽእል እዩ። ነዚ ንምእራም ግድነት ብዛዕባ ቅዋም ዕሙቕ ዝበለ ኣስተብህሎ ከድሊ እዩ፣ ወይ ከዓ ዕሙቕ ዝበለ ርድኢት ንክህሉ ኣብ ሰብ ማለት እዩ። ቅዋም ማለት ብዘረባ ማለት እዩ፣ ብቃል ክግለጽ እንከሎ ቅዋም ሓደ ፋንዳመንታል ሎው እዩ፣ ወይ ከዓ ቤዚክ ሎው እዩ፣ መሰረታዊ ሕጊ እዩ። ቅዋም ሕጊ እዩ። ኩሎም ሕግታት፣ ኩሎም ቶም ካልኦት ሕግታት ግን ቅዋም ኣይኮኑን። ቅዋም ሕጊ እዩ። ኩሎም ቶም ካልኦት ስዒቦም ዝመፁ ሕግታት ግን ቅዋም ኣይኮኑን። ቅዋም ማለት ንኣብነት ኣብ ሃገርና ኤርትራ ሕጊ የለን ትብሉ ሰባት ኣለኹም። ሕጊ ኣሎ፣ ሕጊ ኣሎ። ኢሳያስ ብርሳስ ፅሒፉ ምሸት ደምሲሱ ብካልእ ሕጊ፣ ብካልእ ናይ ጫካ ሕጊ፣ ብካልእ ናይ ግበር ኣይትግበር ሕጊ፣ ብካልእ ናይ ቅተል ኣይትመሓር ዝዓይነቱ ሕጊ ዝትክኦ ብዙሕ ሕግታት ኣሎ። ኣብ ኤርትራ ጋዜጣ ኣዋጃት ዝብል ጥራዝ ኣሎ። ኣብ ዝደለዮ ሰዓት ኢሳያስ ንዕኡ ቃሕ ዝብሎ ሕግታት ዝፅሕፈሉ። ስለዚ ሕጊ የለን ክንብል ከለና ብመሰረቱ ጌጋ እዩ። ንኢሳያስ ዘርብሕ ወይ ከዓ ነቲ ኣብ ኤርትራ ዘሎ ስርዓት ዘርብሕ ሕጊ ኣሎ ኣብ ኤርትራ። እቲ ሕጊ እንታይ እዩ መሲልኩም? ኢድ በተኽነት ዘተባብዕ፣ ፋሉልነት ዘተባብዕ፣ ንሱ ንባዕሉ እቲ ሕጊ ከማን በቲ ስርዓት ንባዕሉ ዘይሰዓብ ወይ ከዓ ዘይሰምር ዓይነት ሕጊ ኣሎ ኣብ ኤርትራ። ነዚ ከምዚ ዝበለ ኣካይዳ ድዩ፣ ነዚ ከምዚ ዝበለ ፍኑ ኣካይዳ ንምእሳር ወይ ከዓ ንምጥማር ሓደ ጎደሎ ነገር ኣሎ ኣብ ኤርትራ ጎዲሉና ዘሎ። ንሱ እንተዝህሉ ህዝቢ ምስ መንግስቲ ምተሓሳሰበ ነይሩ፣ ህዝቢ ምስቲ ስርዓት ፊት ንፊት ምተሓሳሰበ ነይሩ። ምክንያቱ ቅዋም ኣብ ዝበዝሐ ሃገራት ከም ዓንዲ ማእከል የገልግል፣ ከም ናይ ህዝቢ ልዕልና መረጋገፂ የገልግል፣ ከም ናይ ሓንቲ ሃገር ህዝቢ ልኡላውነት መረጋገፂ ድማ የገልግል። ሓደ ህዝቢ ቅዋም እንተልይዎ ሃገሩ ኮሪዑን ተቢዑን ኣብ ቅድሚ እቲ መንግስቲ ዝመሰሎ ክዛረብ፣ ዝመሰሎ ክሓትት፣ ነቲ መንግስቲ ድማ ክተሓሳሰቦን ክሓቶን ይኽእል። ስለዚ ቅዋም ማለት ንህዝቢ መመሓደሪ ሕጊ ጥራይ ኣይኮነን፣ ወይ ከዓ ንነገራት ወይ ከዓ ንጉዳያት መሳለጢ ዝጠቅም ህዝቢ ኣይኮነን። ቅዋም ማለት መጀመርታ ንቅርፅታትን ዓይነትን ኣገባብን ናይ ሓደ መንግስቲ፣ ከምኡ ድማ ንደረት ስልጣን፣ ንኣገባብ ኣተገባብራ ናይ ስልጣን፣ ከምኡ ድማ ስልጣን ካብ ግቡእ ወፃኢ ከይከይድ መቆፃፀሪ ዝጠቅም ሓደ በትሪ እዩ። ቅዋም ናይ ሓንቲ ሃገር ኣካይዳታት፣ ኩሎም ኣካይዳታት ብጥሙር ነቲ ሃገር ብዘርብሕ መንገዲ ይኸዱ ከም ዘለዉ ዝከታተል መርሖ እዩ ኣብ ሓንቲ ሃገር። ብዓብኡ ግን ቅዋም ንህዝብን ንነገራትን ንጉዳያትን ንንጥፈታትን ጥራይ ዘይኮነ፣ ንመንግስቲ እውን ዝቆፃፀር፣ ንመንግስቲ እውን ደረቱ ዘፍልጥ፣ ንመንግስቲ እውን ዝተሓሳሰብ ሓደ ናይቲ ሃገር ዝዓበየ መሳርሒ እዩ ማለት እዩ። ዝዓበየ ሕጊ እዩ ብሓንቲ ሃገር፣ መሰረታዊ ሕጊ እዩ። ሓንቲ ሃገር ልኡላውነት ናይ ህዝባን ልኡላውነት ናይ ጉዳያታን ልኡላውነት ናይ ሃገርነታን ክተኽብር ትኽእል ቅዋም ምስ ዝህሉ፣ በቲ ቅዋም መሰረት ድማ ህዝቢ መንግስትታት ክጋገዩ እንከለዉ፣ መንግስትታት ደረት ስልጣኖም ሓሊፎም ናብ ዓመፅ ገጾም ክኸዱ እንከለዉ ዝቆፃፀረሉ ዝዓበየ መሳርሒ እዩ። ኣብ ኤርትራና እዚ መሳርሒ እዚ ጎዲሉ ስለ ዘሎ ህዝቢ ክሳዱ ደኒኑ ሓንቲ መዓልቲ እኳ ስለ መሰሉን ስለ መሰል ሃገሩን ስለ ረብሓታት ሃገሩን ከይተዛረበ ክሓልፍ ተገዲዱ ኣሎ ማለት እዩ። ስለዚ ኣብዚ ሰዓት እዚ ንኤርትራ ቅዋም ሓደ ኣዝዩ መሰረታዊ ነገር እዩ። ሽሕ እኳ እቲ ስርዓት እቲ ቀፃልነቱ ዋላ ሓንቲ እንተዘይሃለዎ፣ ማለት ቀፃልነት የብሉን ኣብቲ ሃገር እቲ ስርዓት እቲ ማለት እዩ። ግን ከዓ ዋላ እቶም ብሕጂ ዝመፁ ስርዓታትን ሲስተማትን ግን ግድነት መሰረቶም ቅዋም ክኸውን ኣለዎ። ኣነ ብሕጊ ክዛረብ ተኮይነ ማለት እዩ፣ ከም ሰምሃር ሕጂ እውን ኣብዛ ሰዓት እዚኣ ቀዳማይ ቅዋም ክኾነለይ እየ ዝደሊ ቅድሚ እቲ ዝትከል ዝኾነ ይኹን ስርዓት። ምክንያቱ እቲ ስርዓት ቅዋም ተተርኢሱ ወይ ከዓ እቲ ቅዋም ብዝፈቅዶ መሰረት ወይ ከዓ እቲ ቅዋም ብዘማልኦ፣ እቲ ቅዋም ዝጠልቦ ረቋሒታት መሰረት ክኾነለይ ስለ ዝደሊ ማለት እዩ፣ ከም ሰብ፣ ከም ውልቀ ሰብ፣ ከም ሓንቲ ኤርትራዊት። ስለዚ ቅዋም ማለት መሰረት ናይ ሓንቲ ሃገር ረብሓ፣ መሰረት ናይ ሓንቲ ሃገር ልኡላውነት፣ ብፍላይ ድማ ልዕልና ልኡላውነት ናይ ሓደ ህዝቢ ኣብ ሓንቲ ሃገር ዘረጋግፅ ሓደ ዓብዪ መርሖ እዩ ማለት እዩ። ስለዚ ናይ ቅዋም ኣገዳስነት ኣብ ዋጋ ዕዳጋ ዝኣቱ ኣይኮነን። ብዝኾነ ይኹን መንገዲ ክትካእ ወይ ከዓ ክልወጥ ኣይክእልን እዩ ቅዋም ኣብ ሓንቲ ሃገር፣ መሰረታዊ ነገር ስለ ዝኾነ ማለት እዩ። እዚ እዩ ሓሳበይ ኣብ ኣገዳስነት ቅዋም። ኣኽሊል፣ እንታይ ሽሙ ክትገብር ምእንቲ ኣጠቓሊልካ ምስታይ ክተብላ ሓንቲ ሕቶ ኣላ ብሓውና ሃብተ ሚካኤል ሰሎሙን ዝተሓተተት። ቅዋም ኣብዚ፣ ያ፣ ቅዋም ንሕና ኣብ ስደት ወይ ኣብ ዲያስፖራ ዘለና ሲ ክነጽድቆ ንኽእል ዲና? ክነጽድቆ ተኮይንና ኸ ብኸመይ ክንገብሮ ንኽእል ይብል ማለት እዩ። ሕጂ ኣብቲ ሕቶ ናይ ህዝብን ካልኣይ እንዳሓወስኩ እየ ክሳይ ዝገብረኩም ዘለኹ። ሕራይ። ኣብዚ እዞም ኣሕዋተይ እንዳመለሱስ ይርኢ ነይረ፣ ኣብዚ ኮመንት ሴክሽን ብዙሓት በዚ ናይ ሊብያ ነገር ብዙሕ ትሻቐሉ ከም ዘለኹም ካብኡ ተረዲእኒ። ንሱ እውን ብጣዕሚ ኣገዳሲ ርእስቲ እዩ። ኢንፋክት ሕጂ ክንገብሮ ንኽእል ነገር ተዝህሉ እውን ኣነ እውን ደስ ምበለኒ ነይሩ። ክስታይ ድሓን ናብቲ ነጥበይ ክስታይ ክንገብር ነዚ ናይ ሊብያ ጉዳይ ምስ ኣብርሃም ተዘራሪብና፣ እሱ ሰዓት 9 ክኣቱ፣ ኣነ ከዓ ደንጉየ እታ ናተይ መደብ የሕሊፈ ክስታይ ክገብር ተባሂልና፣ ብኸምኡ ተረዳዲእና ኢና። ኣብርሃም እውን ናብቲ ናውፅዎ እዩ። ስለዚ ናይ ሊብያ ኣይተረስዐን ኣጆኹም፣ ኣነ እውን መደብ ገይረሉ ኣለኹ። ሕጂ እሺ፣ እዚ ድሕሪ ምባል፣ እዛ ጎኒ ጎኑ ከዓ ካልኦት ከዓ እንታይ ኣልዒልኩም፣ እንታይ ኢኹም ቅዋም ሕጊ ገለ ትብሉ? እዚ መንግስቲ እዚ ሲ ጎነፅ ተዘይኮይኑ ካልእ ኣይርድኦን እዩ፣ ሓይሊ እዩ ዘገድስ ዝብል ርእይቶ ከዓ ብብዙሓት ሰባት ይለዓል እዩ። ገሊኦም ካብዞም ርእይቶ ዝህቡ ዝፀንሑ እውን ከምኡ ዝብሉ ኣለዉ። ቀደም ቅድሚ ናፅነት ኤርትራ እውን እቶም ኩልና ኣብ ትሕቲ መግዛእቲ ዝነበርና በቃ ዓድና ናፃ ጥራይ ትኹን እምበር ካልእ ኩሉ ክፍታሕ ኢና ንብል ነርና ወይ ድማ ዝብሉ ነይሮም። እቲ ናፅነት መፅዩ እቲ ሽግር ግን ኣይተፈትሐን። ኩሉ ግዜ ለውጢ መፅዩ ማለት እቲ እትደልዮ ዝነበርካ እቲ ሃረር እትብሎ ዝነበርካ ነገር ተፈፂሙልካ ማለት ኣይኮነን። ክልቲኡ በበይኑ ነገራት እዩ። ለውጢ ብጎነፅ ክመፅእ የድልዮ ይኸውን። እቲ ጎኒፁ ዘምፆ ዝያዳ ዓማፂ ክኸውን ከም ዝኽእል ከዓ ኣይንዘንግዓዮ ኩሉ ግዜ። ስለዚ ሕጊ እዩ ንሓደ ሕብረተሰብ ዘነባብሮ። እቲ ንሕና እንብህጎ ዘለና ለውጢ ናይ ብሓቂ ለውጢ ክኸውን እንተኮይኑ እቶም ሽዕኡ ዝመፁ ሰባት ወይ እቶም ለውጢ ዘቀላጥፉ ባእታታት ብሕጊ ዝኣምኑ፣ ብቅዋማዊ መንግስቲ ወይ ድማ ብሕጊ ዝቕየድ መንግስቲ ዝኣምኑ ክኾኑ ኣለዎም። እንተዘይኮይኑ ነቶም ዝቕይሩ እውን መሊስና ክንቅይሮም ክንጋደል ኢና። ስለዚ ኩሉ ሻዕ ኣብ ኣእምሮና እዚ መረዳእታ እዚ ክህልወና ፅቡቕ እዩ። ንምንታይ እዩ ሕጊ ዘድልየና? ሕጊ ዘድልየና ሓደ እውን ከም ኤሮጳ ምስ ኮና ወይ ምስ ማዕበልና ምስ ሃብተምና ሽዑ ሕጊ ክንገብር ኢና ዝብሉ ኣለዉ። እዚኦም ሰባት እዚኦም ኣብቲ መሰረቶም ጉጉያት እዮም። ድፈልጡ ደኣ ይመስሎም ኣሎ እምበር ተመሊሶም ታሪክ ኣየንበቡን። ኩለን ዘን ሎሚ እንሪአን ዘለና ሃገራት ሕጊ ስለ ዝገበረ እየን ሃብቲመን። ሃብቲ ንሕጊ ኣይቅድሞን እዩ። ኣሜሪካ ንምንታይ እያ ከምዚ ሕጂ እዛ ንሪኣ ዘለና ዓባይ ሃገር ኮይና? መሰረታ ዴሞክራሲ እዩ። ምዕራብ ኤሮጳ ንምንታይ እዩ ብሃንደበት ዝወደቐ ነገር ኣይኮነን። መሰረቶም ስለ ዘፀበቑ ሕጂ ቤቶም ፀቢቑ ንሪኦ ኣለና። ዘገርመኩም ነገር ክነግረኩም፣ ብ1952 ቁጠባ ናይ ኤርትራ ካብ ቁጠባ ናይ ደቡብ ኮርያ ዝበለፀ እዩ ነይሩ። ደቡብ ኮርያ ሎሚ ሻውዐይቲ ዝማዕበለት ሃገር እያ ብዓለም። ናትና ቁጠባ ቅድሚ 50 ዓመት ካብ ናቶም ይበልፅ ነይሩ እዩ። እንታይ እዩ ትፍልሊና? ክንሓስብ ይግባኣና። ሰሜን ኮርያን ደቡብ ኮርያን ኣለዋ። ክልቲአን ሓደ ዓይነት ህዝቢ እዮም፣ ሓንቲ ዓይነት መሬት። እቲ ንክልቲኦም ዘፈላልዮም ነገር እንተ ደኣ ርኢና ሓንቲ ሕንፃፅ ኣብቲ ውግእ ዘይተሰግረት ሕንፃፅ ንሳ እያ ንክልቲኦም ህዝቢ ፈልያቶም። ሎሚ ሰማይን መሬትን ኮይነን ክልቲአን ሃገራት ዘለወን ምዕባለ። ኣብ መንጎ ምብራቃዊ ኤሮጳን ምዕራብ ኤሮጳን ንምፃእ። ኣብ ካልኣይ ውግእ ዓለም ስርዓት ሂትለር ብምብራቕ ብሕብረት ሶቪየትን በታ ራሻ፣ ሽዑ ራሻ፣ እዛ ሕጂ ዘላ ራሻ ሕብረት ሶቪየት እያ ትበሃል ነይራ። ብኡ ብጆሴፍ ስታሊን ዝምራሕ መንግስቲ ብኡ እንዳኸብከቦ መፅዩ። ብምዕራብ ከዓ ብቐንዱ መንግስቲ ኣሜሪካ ምስኡ ከዓ ዝተሓጋገዙ ሰራዊት እንግሊዝን ኮይኖም ከዓ ብምዕራብ እንዳደፍኡ ከይዶም። እታ ኣብ መወዳእታ ዝተረኸቡላ ሕንፃፅ ንሳ ንክልቲኡ ከፊላቶም፣ ምብራቕን ምዕራብን ኣቢላቶም። ምዕራብ ኣብ ምንታይ ኣሎ ሕጂ? ምብራቕ ኣብ ምንታይ ኣሎ? እቶም ኣብ ምብራቕ ዘለዉ ኣብ ድኽነት፣ እቶም ኣብ ምዕራብ ዘለዉ ኣብ ሃብቲ። እንታይ እዩ ትፍልልይ? ብሕጊ ዝመሓደር ሕብረተሰብ። ስለዚ ሕጊ ክንዛረብ ከለና ክነስተውዕል ፅቡቕ እዩ። ሕጊ መሰረት ናይ ነባሪ ዝኾነ ቅርዑ ምሕደራ እዩ። ቅርዑ ምሕደራ እንተለካ ሃብቲ ናይቲ ሃገር እንዳሰሰነ እንዳጠጥዐ እዩ ድኸይድ። ዜጋታት ዝያዳ ኣፍረይቲ ይኾኑ፣ ዜጋታት ዝያዳ መሃዝቲ ይኾኑ፣ ባይታ ሕጊ ስለ ዝፈጥረሎም። ስለዚ እዚ ቅዋም ክንብል ከለና፣ ሕጊ ክንብል ከለና ንሱ እዩ እቲ መሰረታዊ ረቋሒ። ቅዋም ሕጂ ኣብ ኤርትራ ከይዱ ንመንግስቲ ኤርትራ ካብ ስልጣን ኣውሪዱ ሓድሽ ስርዓት ክተኽለልና ኣይክእልን ይኸውን። ራይት ናው ዝገበርና ምስ ገበርና ግን ብዘይ ቅዋም መጻኢና ብሩህ ኣይኮነን። ብቅዋም መጻኢና ኣዝዩ ብሩህ እዩ። ስለዚ እዚ ነገር እዚ ኩሉ ሻዕ ክንርድኦ የድልየና እዩ። ብዛዕባ ለውጢ ካብ ተላዕለ ለውጢ ብርግፅ ክመፅእ እዩ። ምክንያቱ ሓደ ዓማፂ ፍትሒ ዘይፈልጥ ስርዓት ንነዊሕ ግዜ ክቅፅል ስለ ዘይክእል እዚ ክፈርስ እዩ። ካብ ብገዛ ርእሱ ኦልሬዲ ብክቢኹ ኣሎ፣ ኤኒ ደይ ከዓ ክወድቕ እዩ። ሕጂ ንዛረብ ዘለና እዚ መንግስቲ እዚ ወዲቑ ማለት ግን እቲ ንደልዮ ለውጢ መፅዩ ማለት ኣይኮነን። ወላ ሕጂ እቶም ለውጢ ክነምፅእ ኢና ዝብሉና ዘለዉ ሰባት እውን ኣብ ስልጣን ምስ መፁ እንታይ ዓይነት ሰባት ከም ዝኾኑ ኣይንፈልጥን ኢና። ቅድሚ ሕጂ ሓንሳእ ተጋጊና ኢና። ካልኣይ ግዜ ከዓ ክንጋገ ንርእስና ዕድል ክንህባ ኣይግባእን እዩ። ካብዚ እተላዕለ ኢና ኣብ ኩሉ ብዝረኸብናዮ ኣጋጣሚ ንኩሉ ሰብ ሕግን ቅዋምን ኣገዳስነቶምን እንነግር ዘለና። ሓንቲ ሓሳብ ክዛረብ እሞ ሽዑ ናብ ካልእ ሕቶታት እውን ክሰግር ዕድል ክበኪ እየ። ስለዚ ቅዋም እንታይ እዩ ዝገብር ምእንቲ ንሕና ጥዑይ መንግስቲ ክህልወና? ኣብዚ ናይ 1997 ቅዋም እዚ ኣልዒልና ንዛረበሉ ዘለና፣ ዓንተቦ ሰገድ ኣልዒልዎ ነይሩ እዩ። እዚ ቅዋም እዚ ውፁእ እዩ፣ ዝጎደሎ የብሉን፣ የናብረና እዩ ኣይኮና ንብል ዘለና። ብጣዕሚ ከም ኣገደስቲ ዝኾኑ ድኻማት ኣለውዎ። ሓደ ካብቲ ዓበይቲ ድኻማቱ እንታይ እዩ? ብንፁር ነቲ መንግስቲ ኣይመቃቀሎን። ሓደ ሃገር ስቴት ወይ ድማ እቲ መንግስቲ ኣብ ሰለስተ እዩ፣ ኣብ ዝተፈላለዩ ኣካላት ክትመቕሎ ኣለካ። ንፁር ብዝኾነ ዶብ ብዘለዎ መገዲ ጌርካ እቲ ሓጋጊ፣ እቲ ፈፃሚ፣ እቲ ፈራዲን ኣካላት ክፈላለዩ ኣለዎም፣ በበይኖም ክፈላለዩ ኣለዎም። ኣብዚ ግን ንምንታይ ከምኡ ከም ዝገበሩ እኳ እንተ ዘይበርሃልና፣ ዓብዪ መሰረታዊ ዝኾነ ጌጋ ፈፂሞም እዮም ክነድፍዎ ከለዉ። ንሱ ከዓ ነቲ ሓጋግን ነቲ ፈፃምን ትካላት ዳርጋ ንፁር ዘይኮነ ዶብ እዮም ገይሮምሉ። እዚ ሓደ ካብቲ ኣሰካፊ ዝኾነ ነገራት ኣብቲ ቅዋም እንረኽቦ እዩ። ስለምንታይ እዩ ኣሰካፊ ኮይኑ? ኣምሓሩ እንታይ ይብሉ? አባቱ ዳኛ ልጁ ቀማኛ ይብሉ። እዚ እንታይ ማለት እዩ? ድሕር ደኣ ኣቦኻ ዳኛ ኮይኑ እቲ ወዱ ከዓ ሰራቂ ተኮይኑ፣ ሰሪቑ ምስ መፀስ ኣቦኡስ ከመይ ገይሩ ይዳንዮ ንገዛእ ውሉዱ? ስለዚ እንድሕር ደኣ እቲ መንግስቲ ኣካል ናይቲ ሓጋጊ ኣካል ተኮይኑ፣ ነቲ ሓጋጊ ኣካል ብቐፃሊ ክፀልዎ ይጅምር። ስለዚ ኣብ መንጎ እቲ ሓጋግን ኣብ መንጎ እቲ ፈፃምን ኣክንዲ በበይኑ ንፁር ዝኾነ ናይ ስራሕ ፍልልይ፣ ናይ ኣኻይዳ ፍልልይ ዝህሉ፣ እቲ ሓደ ነቲ ሓደ ከዓ ሓታቲኡ ዝኸውን። ንኣብነት ሕጂ ንፁር ሓደ ኤግዛምፕል ክበኩም። ለንቀነ እዛ ናይ ኢትዮጵያ ኣየር 737 ማክስ ወዲቓ። እዛ ኣየር እዚኣ ብቕዕቲ እያ፣ ሰብ ክተጓዓዕዝ ትኽእል እያ፣ ንሓደጋ ዘቃልዕ ነገር የብላን ኢሎም ዘፅደቕዎ ክፍሊ ናይ መንግስቲ FAA ይበሃል። ሓጋጊ ከዓ ኣሎ። ሎሚ እቶም ሓገግቲ ናይ ኣሜሪካ፣ እቶም ኮንግረስ ዝበሃሉ ብዛ ዓዲ፣ ነቶም FAA ዝበሃሉ፣ which is Federal Aviation Association ዝበሃል፣ ንሱ እንታይ እዩ ዝገብር? እሱ እዩ እዚኣ ትፅቡቕ ኣላ፣ ክትነፍር ትኽእል እያ፣ ብቕዕቲ እያ ዝበለ። ንዕኦም ፀዊዖም ኣብ ቅድሚ እቲ ባይቶ ታሽሙ ይገብርዎም ኣለዉ፣ ኣካውንተብል ይገብርዎም ወይ ተሓተቲ ገይሮምዎም ኣለዉ። ምክንያቱ በበይኑ ትካላት መንግስቲ ስለ ዝኾነ። ንኣብነት ኣብ ኤርትራ እንተዝኸውን ነይሩ፣ እቶም FAA ዝበሃሉን እቲ ሓጋግን ብሓደ ይኸውን እሞ ከመይ ጌርካ እቲ ሓደ ነቲ ሓደ ተሓታቲ ይገብሮ? ሕጂ እዚ ሓደ ካብቲ ድኻማት ናይቲ ዘለና ቅዋም እዩ። እዚ ግን ስቲል ክነዕርዮ ንኽእል ኢና። ብመሰረት እዚ ቅዋም እንድሕር ባይቶ ኣቑምና፣ እዚ ሽግር እዚ ክፍታሕ ዝኽእል ሽግር እዩ። ነቲ ቅዋም ከመሓይሽ ዝኽእል ስለ ዝኾነ። ከምኡ ከዓ ንዓና ዘሰክፈና ካልእ እውን ነገራት ኣሎ። ፀፀኒሕና ክንነግረኩም ኢና። እንተኾነ ግን እዚ ዘሎ እንድሕር ጀሚርና፣ እንድሕር ደኣ በዚ ሕጊ እዚ ተሰማሚዕና እሞ ተበጊስና ግን ንዑ እንዳመሓየሽና እንዳፅፈፍና፣ ዝሓሸ ሃገር ንወለዶታት ክትሰግር ትኽእል ሃገር ክነስምር ንኽእል ኢና ዝብል ሓሳብ ኣሎና። እቲኣ ኣብ ደገ ኮንካ ቅዋም ክትግበር ከኣል እዩ ዝበሎ። ኦኬ፣ እሱ ናይ ሌጂቲመሲ ዝበሃል ሕቶ ኣሎ። እመስግነኪ ስለ ዘዘኻኸርክኒ። ሌጂቲመሲ ማለት እንታይ ማለት እዩ? ስልጣን መን ሂቡካ? ሕጂ ብዙሓት ነዚ ናይ 97 ቅዋም ዝቃወምዎ ኣብኡ ኣይተሳተፍናን፣ ከምዚ ኣይኮነን፣ ከምዚ ኣይተገብረን ኢሎም ስለ ዝሓስቡ እዮም። እቲ ዝገርመኩም ነገር፣ ቅዋም ብህዝቢ እዩ ዝጸድቕ። እቶም ዝነድፍዎ ዝበዝሕ እዋን ምሁራትን ዓበይቲ ዓድን ተኣኪቦም እዮም ዝነድፍዎ። ኣብ ኣሜሪካ ከምኡ ተገይሩ፣ ኣብ ኤሮጳ ከምኡ ተገይሩ፣ ኣብ ኩሉ ዓለም። ኢንፋክት እቲ ዝገርም ነገር ናይ ብዙሓት ሃገራት ኣፍሪቃ ቅዋማት ኣብ ዓዲ እንግሊዝ እዩ ጸዲቑ። መንግስቲ እንግሊዝ ክኢላታት ገይሮም እዮም ጸጽሒፎም ሰዲዶምሎም። ናይ ጃፓን ጀነራል ማካርተር ናይ ኣሜሪካ እዩ ነዲፉሎም። ናብ ኮርያ the same thing። ኣብ ምብራቕ፣ ኣብ ዌስተርን ዩሮፕ ዘለዋ በዓል ጀርመን ገለ፣ መብዛሕትኦም ኣብ ጀርመን ዝቕመጡ ከም በዓል ፌቨን ኣሜሪካ እዩ ጽሒፉሎም እቲ ቅዋሞም ናቶም ከይተረፈ። ጽቡቕ እናበሩ ኣለዉ ዶ? የስ። ኣብ ደገ ኮንካ ግን ነቲ ህዝብኻ ዘይብሉ ክንደይ ንኸውን ህዝቢ ኣለና? ኣብ ደገ ዘለናስ ክንደይ ኢና ንኸውን እሞ? 20 ፐርሰንት ከማን ኣይንመልእን ኢና ናይ ኩሉ ህዝቢ ኤርትራ። ስለዚ ሌጂቲመሲ ስለ ዝጎድሎ ኣብ ደገ ኮይና ንህዝቢ ኤርትራ ክንነድፈሉ ኣብ ደገ ኮይንና ንህዝቢ ኤርትራ ክነፅድቀሉ ኣይንኽእልን ኢና። ሕጋውነት እውን የብሉን፣ ተፈፃምነት እውን ኣይህልዎን። ኦኬ፣ ናብ ሰገድ ክንከይድ ኢና። ክምለሰካ ድሓር ኣኽሊል፣ ሕቶ ኣላ። ሰገድ፣ ኣብኡ ከለካ ክትምላእ ዋላ ሰምሃሪና። ዓንቀፅ 40 ናይ ዝምረፅ ፕረሲደንት ብቕዓት ሓደ ኣባል ሃገራዊ ባይቶ ፕረሲደንት ንክምረፅ ብትውልዲ ኤርትራዊ ዜጋ ክኸውን ኣለዎ ይብል። ከም ዝፍለጥ ገለ ኣብ ስልጣን ዝነብሩ ዘለዉ ብትውልዲ ኤርትራውያን ኣይኮኑን። ስለዚ እዛ ዓንቀፅ እዚኣ ንኸይትመፅእ ተኽእሎ ዝነበረ ረብሓን ዕንወትን ኣብ ግምት የእትዩ ተፃሒፉ ድዩ ይብል ኣሎ። ምስኣ ወሲኹ ሓደ ከዓ እንታይ ይብል ኣሎ? ኣብ መንጎ ቅዋምን ሕግን ዘሎ ፍልልይሲ እንታይ ይመስል እያ ትብል። እንዳኽበድኩልኩም ክኸይድ እየ፣ ግን ናይ ሕጊ ኢኹም ድሓን። እዛ ካልኣይቲ እስከ ድገምያ ከይበነ። ኣብ መንጎ ሕግን ቅዋምንሲ እንታይ ፍልልይ ኢሎም ይፅሕፉ ኣለዉ እሞኒ፣ ሕጂ ኣብኣ ከለኹም ነገረ መንገድኹም ከዓ ክሳይ ጎረት ህዝቢ ከምኡ ክሳይ የብል ኣሎ። ሕጂ ሕግን ቅዋምን፣ ሕጊ እንታይ እዩ፣ ቅዋም እንታይ እዩ እንዳተባሃለ ስለ ድኸይድ ዘሎ እዩ። ኣነ ክኸይድ ዶ? ኦኬ፣ ሰምሃሪና ክትከዲ እንድሕር ኮንኪ ምስኣ ክትቅፅል እያ ዘለክ። እንታይ ኣላ? ቅዋም ኣሎ ማለትሲ ሰላም ኣሎ ማለት ድዩ ኢሉ ዊን መኮንን ደጋጊሙ ዝሓተት ኣሎ። ኦኬ፣ ፅቡቅ ሕቶ እዩ። ኦኬ። መጀመርታ ግን ተን ቀዳሞት ክወስደን እየ ማለት እዩ። ኦኬ። ነታ ቀዳመይቲ ዝሓተትክያ ሕቶ መሰረት ክትኮና ዘለዋ ኣብ ዓንቀፅ 3 መጀመርታ ክንምለስ ኣለና። ኦኬ። ብዛዕባ ዜግነት ማለት እዩ። ዓንቀፅ 3 ዜግነት እንታይ ይብል? ዓንቀፅ 3 ፍቕዲ 1 ካብ ኤርትራዊ ኣቦ ወይ ኤርትራዊት ኣደ ዝተወልደ ኤርትራዊ ዜጋ ብትውልዲ እዩ። እዚኣ ኣገዳሲት ነጥቢ እያ። ካብ ኤርትራዊ ኣቦ ወይ ኤርትራዊት ኣደ ዝተወልደ ኤርትራዊ ዜጋ ብትውልዲ እዩ። እቲ ካልእ ናይ ካልኦት ሃገራት ዜጋታት እውን ሕጊ ብዝውስኖ መሰረት ኤርትራዊ ዜግነት ክወስድ ይኽእል። ንዜግነት ዝምልከት ዝርዝር ሕግታትን ቅጥዕታትን ብሕጊ ይውሰን ዝብል ኣሎ። ድሓር ናብ ፕሬዚደንትነት ንኸይድ ማለት እዩ። ፕሬዚደንት ክምረፅ ዝኽእል ማንም ሰብ ኣብ ኤርትራ ማለት እዩ መን እዩ ኢልና ክንሓትት ንጀምር ማለት እዩ። ኣብ ኤርትራ ሓደ ፕሬዚደንት ክኸውን ዝኽእል ሰብ፣ ካልእ ብቕዓቱ ኣብ ግምት ክኣቱ እዩ ብልክዕ ንኣበርክቶኡን ብቕዓቱን ካልእን ኣዛሚድካ ካልኣይ መምዘኒ ክኸውን ከሎ መጀመርታን መሰረታውን ግን ሓደ ፕሬዚደንት እንድሕር ደኣ ሃገር ክመርሕ ኮይኑ ብትውልዲ ኤርትራዊ ዜጋ ክኸውን ኣለዎ። ዜግነት ክልተ ዓይነት እዩ። ንኻልኦት ዜጋታት፣ ብትውልዲ ኤርትራውያን ዘይኮኑ ካብ ኤርትራዊት ኣደ ወይ እውን ካብ ኤርትራዊ ኣቦ ዘይውለዱ ክንሶም ዋላ ወፃእተኛታት እውን ክኾኑ ይኽእሉ ወይ ብኣበርክቶ ክኸውን ይኽእል ወይ እውን ከምዚ ሕጂ ኣብ ስደት ዘለናዮ ከዓ፣ ብዝሒ ዓመታት ብምቕማጥ ክኸውን ይኽእል። ካብ ኤርትራዊ ብምውላድ፣ ምስ ኤርትራውያን ብምዝማድ ብምርዓ እውን ክኸውን ይኽእል። ብዝተፈላለየ መንገዲ ዜግነት ናይ ኤርትራ ክወሃብ ይኽእል እዩ፣ ኤርትራውያን ንዘይኮኑ ሰባት ማለት እዩ። ፕሬዚደንት ሃገር ኤርትራ ክኸውን ብቕዓት ዘለዎ ሰብ ግን ካልእ ብቕዓቱ ካልኣዊ ኮይኑ መጀመርታ ግን መሰረታዊ ጠለብ ኣሎ ኣብ ቅዋም ኤርትራ። ንሱ ድማ እንታይ ይብል? እንተወሓደ ተወሓደ እቲ ሰብ ብትውልዱ ኤርትራዊ ዜጋ ክኸውን ይግባእ ይበሃል ማለት እዩ። እዚ ማለት እንታይ እዩ? ካሊእ ይትረፍ፣ ካሊእ ይትረፍ፣ እንተወሓደ ተወሓደ በዲኡ ወይ በብኡ ኤርትራዊ ክኸውን ኣለዎ፣ ወይ እውን ሙሉእ ብሙሉእ በዲኡን በብኡን ኤርትራዊ ክኸውን ኣለዎ ማለት እዩ። ስለዚ፣ እዚ ቅዋም እዚ ብመሰረቱ ነዚ ጥራሕ ዘይኮነ፣ ነዚ ናይ ትውልዲ ምልክት ሕቶ ጥራይ ዘይኮነ፣ ኩሉ እንድሕር ደኣ እቲ ቅዋም ፈቲሽናዮ፣ ነዚ ሕጂ ኣብ መንበር ዘሎ፣ ኣብ ኤርትራ ዘሎ ስርዓት ብጠቕላላ ዝጻረርን ዝቃወሞን ቅዋም እዩ ክበሃል ይኽእል እዩ ማለት እዩ። ስለዚ፣ ብመሰረት እዚ ቅዋም እዚ፣ እቲ ኣብ ስልጣን ዘሎ ፕሬዚደንት ይኹን እቶም ካልኦት እኳ ዳርጋ ናይ ሚኒስትርነትን ካልእን እዩ። እቲ ሕጊ ብፍሉይ ንፕሬዚደንትነት እዩ ዝምልከት ማለት እዩ። ፕሬዚደንት ክኸውን ዝኽእል ሰብ ኣብ ኤርትራ ብትውልዱ ኤርትራዊ ዜጋ ክኸውን ይግባእ እያ ትብል እታ ቅዋም ማለት እዩ። እንድሕር ትዝክሩ ኮይንኩም ቅዋም ሃገር ኤርትራ ኣብ 1997 ብ23 ግንቦት ጸዲቑ ንተግባር ንኢምፕሊመንቴሽን እንዳተዳለወ እንከሎ ህዝቢ ኤርትራ፣ ልክዕ ኣብቲ ክረምቲ ናይ 97 ድማ እቲ ምትኹታኽ ምስ ኢትዮጵያ ተጀሚሩ ማለት እዩ። ስለዚ ነዚ እውን ክነዛምዶ ክንክእል ኣለና ማለት እዩ ከም ኤርትራውያን፣ ምክንያቱ ኣገዳስነቱ ዕዙዝ ስለ ዝኾነ። እንታይ ስለ ዝኾነ እዩ እዚ ምትኹታዃት እዚ መፂኡ? እንታይ ስለ ዝኾነት ኤርትራ ኣብ ዘይተሓሰበ ድቦላ ናይ ውዳቕን ናይ ኩናትን ናይ ድሕረትን ናይ ከምዚ ዝበለ ኣደራዕ ዓመፅ ኣብ ልዕሊ ኤርትራውያንን ኣትያ ኢልና ድማ ከነመዛዝን ከገድደና እዩ ማለት እዩ። ካልኣይቲ ሕቶ እንታይ እያ ትብል? እዚኣ ተኣኽላ ሓቀይ ፈቨነይ ኣነፂረያ ደ? እዎ፣ እቲ ሓታታይ እንታይ ይብል ኣሎ? ትውልዲ ካልእ ኢሳያስ ኣለዋ ዲ ካልእ? እዎ፣ እሱ ትውልዲ ኢሳያስ እንታይ እዩ? ኢሳያስ እንታይ እዩ? እዎ፣ ኢሳያስ ብትውልዲ ኤርትራዊ ዲ ኣይኮነን እያ ትብል ወሲኽላ ኣሎ። ኦኬ፣ ሕጂ ክንዛረብ ተኮይና ኢሳያስ ኣፈወርቂ ብልክዕ ንምዝራብ ኣነ ክሳብ ዘለኒ መረዳእታን ኣነ ክሳብ ዘለኒ ኣበሃህልኡ እንታይ እያ መሰለኪ ሶሜ? ትውልዲ ኢሳያስ ኤርትራዊ እንድሕር ኮይኑ ማለት ሲ ክረጋገፅ ኣለዎ። እንተዘይኮይኑስ ብከምዚ ምክንያት ከይከውን እታ ቅዋም ተዓናቂፋ ዘላ ንዝብል ብህሎታት ናብኡ ንምምፃእ እዩ። ወል ዓመፅ ናይ ኢሳያስ ኣብ 97 ተጀሚሩ ዝብል በሃም እንተልዩና መንጎና ቁሩብ ድሕሪት ምልስ ምባል ከድልዮ እዩ። ዓመፅ ናይ ኢሳያስ ኣፈወርቂ ኣብ 97 ኣይኮነን ተጀሚሩ። ካብ ብንግህኡ፣ ካብ ብንግህኡ። ኦኬ፣ ሓረ ሃብዮ ይደይብ። እታ ቀዳመይቲ ተመሊሳ ኣላ፣ ኣብታ ካልኣይቲ መስለኒ ማይክ ተትብኒ ኢሉ እሞ። ሄሎ። ሄሎ። መርሓባ ሳሚ። ሄሎ፣ ከመይ ኣምሲኹም? ሰላም እዩ። ሽምካ ከዓ ኣላልዮም ባዕልኻ፣ ሽምካ ኣበይ ተቐመጥ? ኣነ ሳሙኤል ዮሃንስ እየ ዝበሃል፣ ኣብ ሰሜን ኖርወይ እየ ዝቕመጥ። ኦኬ፣ እታ ሕቶኻ እታ ቀዳመይቲ ተሓቲታ እያ፣ ሕጂ ኣብታ ካልኣይቲ እያ ዘላ። ተመሊሰ ኣብታ ቀዳመይቲ መሰረት ገይረ እንደ ክዛረብ። ይንዋሕ ይሕፀር ይብዛሕ ይውሓድ፣ እቲ ኣብቲ ስርዓት ነቲ ስርዓት መሪሕዎ ድመፀ ንናፅነት ኤርትራ ዓብ ኣበርክቶ ገይሩ እዩ። ዓብ ኣበርክቶ ገይሩ መፂኡ ክነሱ እንደገና ቅዋም ነዲፍካ ንዕኡ ጥራዝ ካብ ስልጣን ደኣሊ ሕጊ ኣቑምካ ኣፅድቀልና ኢልካ ምሃብ ግቡእ ድዩ? እቲ ሓሳብ ብፍላይ እዚ ዓንቀፅ 40 ኣብታ ቅዋም ምስፋራ ንዕንወት ኤርትራ ዓቢ ተራ ተፃዊታ ክንብል ንኽእል ዶ? ምክንያቱ ኣይተረዳእትን እዛ ሕቶ። ሰብ ብዙሓት ኣለዉ፣ ይሕፀር ኣበላ። ኦኬ፣ እታ ሕቶ ሲ ብዛዕባ እዛ ብትውልዲ ኣብ ፕሬዚደንትነት ክመፅእ ኣለዎ፣ ፕሬዚደንት ክኸውን ተኮይኑ ሲ ብትውልዲ ኤርትራዊ ክኸውን ኣለዎ ዝብል ዓንቀፅ 40 ምሽ? እዎ። ሕጂ ከምኡ እንድሕር ኮይኑ እቲ ሰውራ መሪሕዎ ዝመፅእ ከዓ ብትውልዲ ኤርትራዊ ይኮነን። ሕጂ ብምሉእ መስዋእቲ ከፊሉ ነቲ ሰውራ መሪሕዎ መፂኡ ሃንደበት መፂኻ ብትውልዲ ኤርትራዊ ስለ ዘይኮንካ ንዓኻ ደኣሊ ሕጊ ምፂልናልካ ኣለና እሞ ኣፅድቀልና ምባል ሲ ነቲ ናብቲ ዲክታተርነት ዝመርሕ ወይ ንዕንወት ኤርትራ ዘቀላጠፈ ወይ ዓብ ግደ ተፃወተ ኣይከውንን ዶ? የቐኒየለን። ኦኬ ሳሚ፣ የቐኒየልና። በሪሃትልኩም ትከውን ተስፋ ገብር። እዚ እኮ ናቱ ርድኢት እዩ ክገልፅ ፀኒሑ፣ ከዛምዶ እዩ ፀኒሑ። ክኸውን ይኽእል እዩ። ኣነ እውን እኮ ንኸምኡ እየ ዓንተወይ ዳህሲሰልኪ። እታ ምፅዳቕን እታ ኩናትን ካልእ ዝመፀ ብድሕሪኡ ዝሰዓበ መዘዝን ከዛምድ ፈቲነ እየ ማለት እዩ። ኤኒወይ ግን ንባዕላ ክልክቦም ተዓድል እስከ። ኣኽሊል ትኸይድ ዲኻ? ደሓን፣ go ahead፣ ደድሕሪኻ። ኣይ፣ ኣነስ እንታይ ክፀቅጥ ደሊ ብዛዕባ ዜግነት፣ እታ ንዜግነት ትምልከት እታ ካልኣይቲ ሕቶ ሳልሰይቲ ትፅናሓልና እሞ። እታ ዜግነት ትብል ከም ሰምሃር ዝገለፀታ ኣብ ዓንቀፅ 3ን ኣብ ዓንቀፅ 40ን ዘሎ እዩ። ሕጂ ኣብ ካልእ እስከ ክንርኢ እንታይ ኢና ድብል ዘለና? ንሕናስ በቦ ንምእኸል ሕብረተሰብ ኢና እሞ ኣቦ ኤርትራዊ ተኮይኑ ጥራሕ እዩ ኣቦነት ወይ ድማ ኤርትራውነት ክርከብ ዘለዎ ንብል ዘለና መስለኒ። ግን ኣቐድም ኣቢሉ ኣኽሊል እንታይ ይብል ነይሩ? ንኣንስቲ ተሐጉስ እያ፣ ነዘን ኣሕዋትና ተሐጉስ እያ ኢሉስ ብዛዕባ ማዕርነት ናይ ደቂ ኣንስትዮ ትገልፅ ነገር ይዛረብ ነይሩ። ሕጂ እንታይ ኢና ንብል ዘለና? ኩሉ ሰብ ኣብ ቅድሚ ሕጊ ማዕረ እዩ ንብል ኣለና። ስለዚ ኣቦን ኣደን ጓልን ወድን ብዘየገድስ እቲ ዜግነት ብማዕረ ይብፅሖም እዩ ክንብል ኢና ማለት እዩ። ምናልባት ኩሉ ግዜ እዚ ሽግርና ንሕና ምስ ኢሳያስ ነተሓሕዞ ሽግራት ኩሉ ግዜ ናብዚ ዜግነት እንዲ ድወስደና፣ እቲ ክፍኣት፣ እቲ በደላት፣ እቲ ዓመፅ፣ እቲ ግህሰት ካብ መጠን ንላዕሊ ጥራሕ ደይኮነስ ንነዊሕ ዓመታት እውን ስለ ዝኸደ ኢና ናብ ታሪክ ተመሊስና ኩሉ ግዜ ንደልዮ። ነቲ እንታይ ክንህብ ኢና ንደሊ መስለኩም? እዚኣ ስለ ዝኾነት እኮ እዩ ከምዚ ገይሩ ክንብል ስለ ንደሊ። ኣነ ዜግነት ኩሉ ግዜ ብደም ይመፅእ ወይ ድማ ብዝተወለድካሉ ቦታ ይመፅእ። ኣብ ብዙሓት ዓድታት ንሪኦ ሕግታት እዩ እዚ። I don't know ብትግርኛ እንታይ እንታይ ዝበሃል፣ ኣክሊል ትሕግዘኒ። ዩስ ሶሊስ፣ ዩስ ሳንጉዊንስ ንብሎ ማለት እዩ። ንብሎ ዝመፅእ ማለት እዩ። ንኣብነት ኣብ ኣሜሪካ ሲ፣ ኣብ ኣሜሪካ ዝተወልደ ካብ ካልእ ዓሌት ኣሜሪካዊ እዩ። ካብ ኣሜሪካውያን ኣቦታን ኣደን ተወለደ ከዓ ኣሜሪካዊ። ንኣብነት ንሕና ንኸይድ ኤርትራውያን ኣብ ፈቆዱ ፋሕ ኢልና ኣለና። ደቅና ናይቲ ዘለዎ ዓዲ ዜግነት ሒዞም ይውለዱ ኣለዉ። ንኣብነት ደቀይ ኣብ ሽወደን ተወሊዶም ኣለዉ። ሽወደን ኣይኮኑን እንድሕር ኢልካዮም ብዙሕ ነገር መፅ ማለት እዩ። ምክንያቱ እቲ መሰላቶም ብሕጊ ፅሑፍ እዩ ሽወደናዊ ምዃኑ። ሕጂ እንታይ ኢና ንብል ዘለና መሲልኩም? ኣብዚ ናትና ምልስ ንበለች። ኢሳያስ ክጋደል ከሎ ኤርትራዊ ነይሩ፣ ክመልከና ከሎ ከዓ ትግራዋይ ተቀይሩ ንብል ዘለና ኢና ዝመስለና ንኩሉ ግዜ። ከምኡ ዓይነት ኣተሓሳስባታት ነጥሪ። ዜግነቱ ድዩ ደገድሰና ደሎ? ዘይሕጋውነቱ። ፅቡቅ ነይሩ እንተ ዝገብር ነይሩ ከዓ ኢሳያስ፣ ኣሃ፣ ምረሳዕናያ ነርና ማለት እዩ። ሕጂ እቲ ተግባራቱ ንዓና እንታይ እዩ ገይሩ? ኣበይ ኮይኑ እዩ ገይሩ? ኣብ ሕጊ ድዩ ኣብ ዘይሕግነት? ስለ ዝሃብናዮ ድዩ? ወይስ እሱስ ብነፍሱ መላኺ ኮይኑ፣ ብነፍሱስ ሓደ ብተፈጥሮኡ ነዚ ነገር እዚ ንክገብር ብቕዓትን ሓይሊ እንዳሃብዎ ኸ ናይ ፖለቲካ ሰባት የለውን ድዮም ኣብ ጎኑ? ሕጂ እቲ ኣካስሳና ሲ እዚ ዝገብሮ ዘሎ ንምፅዕዳው ኣይኮነን። እቲ ኣካስሳና ግን ንመለስ። ካብ ዜግነት ጥራሕ ድዩ ዝብገስ እቲ ኣገባብ? ሕጂ ብምሉኡ ኣብዚ እንድሕር ኣብሲልናዮ ነዘን ክልተ ዓንቀፃት ብዘየገድስ ኢሳያስ ኤርትራዊ ይኹን ትግራዋይ ይኹን ጃፓን ይኹን ቻይና ይኹን ብባህሪኡ ናይ መላኺ ባህሪ ኣለዎ ማለት እዩ። ብባህሪኡ ነዚ ጠጠው ከብሎ ድኽእል ዝነበረ ሕግን ሕጋውነትን እዩ። ዋላ ኣብቲ ገድሊ በልዎ ዋላ ብድሕሪ ገድሊ በልዎ ብዘየገድስ ንዕኡ ድኸውን ብቁዕ ሓይሊ ኣብ ጎኒ ነይሩ ድዩ? ንዕኡ ክንዛረበሉ ክንክእል ኣለና። ብቕዓት ነይርዎም ድዩ? ሓይሊ ነይርዎም ድዩ? ሓደ ሰብ ክንድዚ ክጭፍጭፈካ ክኽእል ስኒ እንታይ ስለ ዝኾነ እዩ? እንታይ መንገዲ ስለ ዝተፈጥረሉ፣ እንታይ ባይታ ስለ ዝተፈጥረሉ እዩ ክንብል ዳ ኣለና እምበር ኣብታ እንድሕር ነኺስና ንዓና እውን ከም ሰባት እንታይ ጌጋታት ፈፂምና ኣይክንፈልጥን ኢና። ዋላ እንተፈለጥና ከዓ ኣይክንቅበሎን ኢና። ስለዚ ጌጋታትና እውን ንኸይንቅበል ነምፅኦ ሓደ ሓደ ዓበይቲ ጌጋታት ኮይኑ እዩ ዝስምዓኒ። ስለዚ ዋላ ሃቦ፣ ዋላ ሃቦ እዚኣ ኢሳያስ ብዘይ ምፅዳቁ ጥራሕ ዝመፀት ኣይኮነትን እዛ ሽግር እዚኣ ንዓይ። ኢሳያስ ከፅድቃ ዘይደለየላ ምክንያት ነይርዎ እዩ። ሓይሊ ግን ነይሩ እዩ ኣብ ካልእ። ምክንያቱ ኢሳያስ ሓደ እዩ ንብል ኣለና። ክንደይ ሚልዮን ህዝቢ ኸ እንታይ ገይሩ? ግደፎቶም ዓበይቲ ሓለፍቲ ንብል፣ ህዝቢ ኸ እንታይ ገይሩ? ስለዚ ኩሉ ግዜ ንሕና ባይታ ብዝፈጠርናዮ መላኺ ዝተፈጥረ ንሕጋውነትን ሕግን ደምሲሱ ከም ሓደ ፀላኢ ጥራሕ ዘይኮነስ ከም ሓደ ፍሉይ ዜጋ ኮይኑ ዝወፅእ ሰብ ምኳኑ ኢና ይድረአየኒ። ስለዚ ክንሪኣ ዘለና ንሕና እዛ ቅዋም እዚኣ ሓይሊ ሂባቶ ድያ ኣይሃበቶን ኣይኮነትን። ኣብኣ እንታይ እያ ትብል መስለካ? እታ ቁፅሪ ኣንቀፅ 40 ተዘይተጋጊስ ኣብ ውሽጢ 30 መዓልትስ ክመልሶ ኣለዎ ንክፀድቕ እያ ትብል ነይራ። ኣብ ግብሪ ንክውዕል ምሽ? ኣብኡ ድያ ደላ ሓቀይ? ኣብቲኣ ቁፅሪ 40 ሓግዙኒ። ደላ ስኒ እወ፣ ፕሬዚደንት ግን ኤርትራ፣ እወ። ፕረዚደንት ኤርትራ ኮይኑ ድምረፅ ንዓያ ትብል ብዜግነቱ። ሕጂ ንዓ ዘየተግበራሲ እዚኣ ዶ ኮን ትኸውን እታ ዕንቅፋት በሃላ እዩ። ዘየተግበራ 30 መዓልቲ ተዋሂበንኦ ዝሕዞ ስለ ዝሰኣነ እዩ። ኣብ ውሽጢ 30 መዓልቲ ክትግበር ክመልሶ ኣለዎ እዩ ድብል። ኣበየነይቲ እያ ደላ ኣክሊል ትዝክራ ዲኻ እታ ዓንቀፅ? ነታ ቅዋም ኣይኮነትን ንሳ ሰገድ ሓወይ። እዎ ዘይሕጋዊ ንክኸውን ግን እታ ቅዋም ኦፐን ኤንድ ይገዲፍዋ። ዶክተር በረኸት ሓደ ካብቲ ዝገበሮ መሰረታዊ ጌጋታት ንሱ እዩ ነይሩ። ነታ ቅዋምሲ እትፍፀመላ መዓልቲ ኣይገበረላ። ኣይገበረላን ግን እቲ ፕሬዚደንት ድሕሪ 30 መዓልቲ ክመልሶ ኣለዎ እያ ትብል እታ ክስታይ። ተረዲኻኒ? ብኸምኡ እያ ኦፐን ኤንድድ እኮ ኮይና። ምስ መፆ ንብሙሉእ እቲ ቅዋም ክረኽባ ኣለና። ነቲ ቅዋም ኣይኮነትን ሰገድ ሓወይ፣ ንሕግታት እያ። ነታ ሕጊ። ኣብ ብሙሉእ እቲ ሳብሲዲያር ሎውስ። ማለት እንታይ ድዩ መሲልካ ሰገድ ሓወይ፣ ዋላ እውን ከምኡ ይበል እቲ ቅዋም ግድነት ኣይኮነን። ናይ መሰጋገሪ እዋን ከድልዮ እዩ። ንኢምፕለመንቴሽን ዝኸውን ባይታ ክጣጣሕ ኣለዎ። ጸዲቁ ጥራሕ እዩ ቅዋም። ቅዋም 23 ግንቦት 97። ኖ ኖ፣ እንታይ ድዩ መስለካ? ስምዓኒ ሰገድ ሓወይ፣ ሰምሃር ሓፍተይ፣ ዓንቀጽ 33 ምጽዳቕ ንድፊ ሕጊ። ንድፊ ሕጊ ብሃገራዊ ባይቶ ምስ ጸደቐ ናብ ፕሬዚደንት ይመሓላለፍ። ፕሬዚደንት ከዓ ኣብ ውሽጢ 30 መዓልቲ ፈሪሙ ኣብ ወግዓዊ ጋዜጣ ከም ዝሕተም ይገብር። እዚ ነቶም ካልኦት ሳብሲዲያር ሎውስ ብመሰረት እዚ ቅዋም ዝንደፉ ሕግታት እዩ። ናይ ግን ኣብ ሕጊ ኣባና እቲ እንታይ እዩ እቲ ጌጋ መሲልካ? ዋላ እዚኣ ኦፐን ኤንድ ትኹን ኣክሊል፣ ኣነ እታ ጌጋ ትረኣየና ኣበያ መሲልካ? ሓደ ቅዋም ምስ ጸደቐ ኢሚድየትሊ ኣብ ጋዜጣ ኣብ ኣዋጅ ድወፅእ ኣይኮነ? እዋ። ኤግዛክትሊ ካብ ኣብ ኣዋጅ ምስ ተኣወጀ ከዓ ንግብሪ ይውዕል እዩ ድብል። ረዲኻኒ? ኩሉ ኣዋጃትና ቅድሚ ሕጂ ድወፅእ ነበረ እዚ ምምሕያሻት ናይቲ ሕግታት ብጋዜጣ እዩ ድግለፅ። ስለዚ ካብታ ዝተኣወጀትላ፣ ካብታ ኣብ ጋዜጣ ዝተኣወጀትላ መዓልቲ ኣብ ግብሪ ይውዕል እዩ ድብል። ስለዚ ንዓኣ ብዘይምግባሮም እዮም ኣብ ኦፐን ኤንድ ኣትዮም። ኣብ ቅዋም ብዘይምስፋራ ሓደ ክኸውን ይኽእል እዩ። ኣብ ጋዜጣ ኣዋጃት ወፂኡ ግን ይተግበር ስለ ዘይተባሃለ ደን ኤደን ኤንዳ ንዓዓ ድሓዘታ ንባዕሉ እውን ንሱ መሓዙ ተረዲኻኒ የርእየካ እዩ። ሳድ ስለ ዘይብላ ጥራሕ ኣይኮነትን ማለት እየ። ስለዚ እዚ ንድፊ ሕጊ ንብሎ ዘለና ንባዕሉ ኣነ ዛረበሉ እየ ኩሉ ግዜ። እዚ ንድፊ ሕጊ እዚ ከለካ ኣክሊል እዩ። 99 ተወዲኡ ኮፍ ኢሉ እዩ ነይሩ። ኣብ እሱ እውን ብሙሉእ ተዋሂብዎ እዩ። ተረዲኻኒ? ብሲዲታት ተሓቲሙ ተዋሂቡ እዩ። ስለዚ እቲ ዜግነት ኢልና ንገልፆ ዘለና ምስኡ እየ ከተሓሓዞ ደልየ። እቲ ዜግነት ናይ ኢሳያስ ኣይኮነን ንዓና ድቐትለና ዘሎ። ኩሉ ግዜ ናብኡ ነምፆ ትግራዋይ ይኹን ገለ ይኹን ብዘይገድስ እቲ መበቆሉ ካብ ቀደም ተቐቢልካዮ ከም ክትከይድ ስለ ዝፀናሕካሲ ሕጋዊ መስርሕ ይኽተል ድዩ ነይሩ ኣይክተልን ንሕና ኣይንፈልጥን ኢና ነርና። መዓስ እዩ እዚ ኩሉ ድወፅ ዘሎ ግን ኣብ 2001 እዩ። እዚ ኩሉ ቅድሚኡ ዝነበረ ኸ ኤርትራዊ ድዩ ነይሩ ኢሳያስ? ከምኡ ኮይና ክንብል ዘለና። ኩሉ ግዜስ ካብታ ዝተጋግየላ ትግራዋይ ንግበሮ ማለት እዩ። ያ፣ ኣብዚ ሰገድ ዝበሎ ፅቡቅ ሓሳብ እዩ። ሰማር ክትዛረብ ደሊኻ ኣለኻ፣ ጓሄድ። ኖ፣ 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 ኖ። ኣኽሊለ ጀሚርካ ኣለኻ። ኪዳ። እቲ ሕቶ ብዛዕባ መበቆል ኢሳያስ ኣይኮነን። ሕጂ ማለት ናብ መበቆል ኣቲና ክንዛረብ ንኽእል ኢና። እሱ ግን ብዙሕ ኣይኺደናን እዩ። ሕጂ ኣብ ሃገርና ይገዝእ ኣሎ። ንኩሉ ትካላትና ከዓ ኣልሚስዎ። እዚ ክገብር ዘኽኣሎ ንሕና ኢና። ብሓባር ማለት እዩ፣ ኩልና። ንሕና ክብል ከለኹ ከዓ ኣያታትና፣ ኣኮታትና፣ ኣቦታትና፣ ተጋደልቲ ኣኮታት ኣሕዋት ኣለውኹም። ንዓይ ኣለውኒ ቤተሰብ፣ ቀረባይ ኣለዉ። ሕጂ ንነፍሲ ወከፍኩም ከዓ ኣለውኹም ኢለ ይሓስብ። ንሶም እዮም ኣብ ስልጣን ኣቑሞሞ። እቶም ሕጂ ተኣሲሮም ንማጎተሎም ዘለና ንሶም እዮም ኣገቢሎሞ። ንሕና ኢና ኣገቢልና። ህዝቢ ኤርትራ ካብ ውሽጥና ድበቆለ እሾኽ እዩ ኢሳያስ ማለት። መበቆሉ ዓዱ በይ ነይሩ ገለመለ ከይከድና። ንሕና ዕድል እንተደይንህቦ ኣብ ማእከልና በቂሉ ከምዚ ገይሩ ኣይመሳቀየና። ካብ ግዳም ኣብ ጎረቤት ኮይኑ ዝሰርሕ ዘሎ ኣይኮነን። እቲ ጸገምሲ እቲ መበቆሉ ኣይኮነን። ፍርቂ ጎኑ ኤርትራዊ ኢና ንብሎ መለስ ዜናዊ። ንኢትዮጵያ ከም መለስ ዜናዊ ገይሩ ዘጠጥዓን ዘማዕበላን መራሒ ኣይረኸበትን ክሳዕ ሕጂ ማለት እዩ። ንኤርትራ ከዓ ብሓይሊ ገይሩ ንኢትዮጵያ ሰራዊት መሪሑ ምሳና ዝተዋግአ ከዓ ንሱ እዩ። ሕጂ መበቆል ኣይኮነን እቲ ሕቶ። ደቀይ ኣብ ኣሜሪካ እዮም ተወሊዶም። ኣነ እውን ኣሜሪካዊ እየ ሕጂ ብዜግነት። ኣነ ፕሬዚደንት ክኸውን ኣይክእልን እየ ተወዳዲረ፣ ምክንያቱ ብመበቆል ኣሜሪካዊ ኣይኮንኩን። ደቀይ እንድሕር ደልዮም ድለዩ ዓይነት ስልጣን ክህልዎም ይኽእል እዩ ኣብ ኣሜሪካ። ፕሬዚደንት ወይ ክወዳደሩ ይኽእሉ እዮም እንተ መሪፆም። ኦኬ፣ ስለዚ እንታይ እቲ ሽግርና? መበቆል ኣይኮነን እቲ ሽግርና። ኢሳያስ ዝበሃል ሰብኣይ ንዓና መልክዑ እንዳቀያየረ፣ እቲ ኣብኡ ዘሎ ከም ነፋሒቶ መልክዑ እንዳቀያየረ፣ ነዞም ኩሎም ዓበይቲ እንብሎም ንሕና ብመበቆሎም በቦኦም በዲኦም ኤርትራውያን እዮም ነይሮም እንብሎ ዝነበርና ንብሙሉኦም ዕጥቂ ኣፍቲሕዎም። ስለዚ ሎሚ ተመሊስና ከምዝን ከምቲ ናብኡታት እንተደይከድና ይምረፅ። እታ ሳሙኤል ዘምፃ ሕቶ ግን ፅብቕቲ ሕቶ እያ። እንታይ ኢሉ? ንሕናሲ ናይ ስልቲ ጌጋ ጌርና ዶ ንኸውን? እንድሕር ዳ ንሱ ክምረፀሉ ደይክእል ባይታ ፈጢርናሲ ከምኡ ዶ ነይሩ ይኸውን? ፅብቕቲ እያ እታ ሕቶኻ ኢሳያስ ሳሙኤል። ኣነ ግን ከምኡ ኣይመስለንን እዩ። ኢሳያስ ሽግሩ ድሕሪ ናፅነት ወይ እዛ ቋም ዝተነድፈት ኣይኮነን ጀሚሩ። ንብዙሓት ኣያታትና ኣሕቂቕዎም እዩ ኣብ ሜዳ ምስ ካልኦት ኣያታትና ተሰማሚዑ። በይኑ ይኮነን ኣሕቂቕዎም፣ ምስቶም ካልኦት ኣያታትና ተሰማሚዑ እዩ ኣሕቂቕዎም። ብዘይ ሕጊ ብዘይ ሓታቲ ምክትል ዋና ፀሓፊ ከሎ ጀሚሩ ንህዝቢ ኤርትራ ኣንዲዎ እዩ። ነቶም ንላዕሊ ዝበለት እንታይ እዩ ዝበሃል፣ ካብ መሓዙታ ልዕል ዝበለት ማሸላት ወይ ንወንጭፍ ኢሎማ። ልዕል ልዕል ንዝበሉ ብምሉኦም በብሓደ ብተመልከተለይ ንገሊኦም ብስሚ መሪዞሞም፣ ንገሊኦም ብቅጭ ሕርሙ ገይሮም፣ ንገሊኦም ብስውር፣ ንገሊኦም ብግሁድ ኣፅኒቶሞም እዮም። ንገሊኦም ጃሱስ ይብልዎም፣ ንገሊኦም የሚን ይብልዎም፣ ንገሊኦም መንካዕ ይብልዎም፣ ኣፅኒቶሞም እዮም። ኢሳያስ ግን እዚ ኩሉ ክገብር ከሎ ምስ ደቂ ሓወቦታትና፣ ምስ ደቂ እኮታትና፣ ምስ ኣያታትና ተሰማሚዑ እዩ ገይርዎ። ስለዚ ባዕልና ኢና ኣሕሊፍና ሂብናዮም ንኣሕዋትና። ኣነ ተጋዳላይ ኣይነበርኩን፣ ዕድመይ እውን ኣይፈቐደለይን ኣይከድኩን። እንተበዚ እንተበቲ ኩልና ኢና ነዚ ኩሉ ኢምፓወር ጌርናዮ። ስለዚ ኢሳያስ ድሕሪ ናፅነት ዝገበለ ቀታል ሰብ ኣይኮነን። ቀታል ሰብ እዩ from the get go። እዚ ሰብኣይ እዚ ሲሪያል ኪለር እዩ። እቲ ዕሙር ባይታ ከዓ ረኺቡ ሰብ ከጥፍኣሉ ትኽእል ከም ዝደልዮ ብከምኡ ከዓ የጥፍእ ነይሩ። እዛ ቋም ምስ መፀት ሽግሩ ፕሬዚደንት ክምረፅ ዘይምኽኣሉ ዘይኮነስ ከም ደለዮ ገይሩ ክገዝኣና ክመልከና ኣይክእልን እዩ። ድሮ ኣብዚ ርእቶታት ካብቶም ዝህቡ ዘለዉ ሓንቲ ኢሳያስ ከም ኣምላኽ ትሪኦ ከም ጣዖታ ኢሳያስ ዝኾነት ጓል ኣብዚ ፀኒሓ ክትዛረብ ይምህለል ኣለኹ ኢላ ብፆም 40 ሲ ኢሳያስ ክመርሓ ክቕፅለላ። ነዞም ከምዚኦም ዓይነት ሰባት ኣለውና ኣሕዋት ኣብ ማእከልና። ሕጂ እውን ኣሕዋትና ኣዝማድና ቤተሰብና ኣለዉ ነዚ ስርዓት እዚ ዝድግፉ ዓይኖም እንዳረኣዩ ኣእዛኖም እንዳሰምዑ። ስለዚ ሲ ናብ መበቆል ዘይኮነ ትሕቶ ናይ ንቕሓት ደረጃና ንመርምር። ኣሕዋትናን ኣሓትናን እንታይ ይሓስቡ ኣለዉ ንርአ ተመሊስና። እዚ ስርዓት እዚ ንኢሳያስ ደው ኢሉ ክኸይድ ዝገብርዎ ዘለዉ ተጋሩ ኣይኮኑ፣ ደቂ ተንቤን ኣይኮኑ፣ ኣሕዋትኩምን ኣሕዋተይን እዮም እቶም ዝሕልውዎ መዓልቲ መዓልቲ። ኣሕዋትኩምን ኣሕዋተይን እዮም እቶም ስለያ ኮይኖም ንህዝብና እዚ ኩሉ ፀይቂ ዝገብርዎ ዘለዉ፣ እቶም ኣብ ፈቐዶ ኣብያተ ማእሰርቲ ዝቕጥቅጥዎ ዘለዉ ኣሕዋተይን ኣሕዋትኩምን እዮም። ስለዚ ሎሚ ነዚ ወሪድና ዘሎ መግደራ፣ ነዚ ኣቲናዮ ዘለና ታኼላሲ ባዕልና ዘምፃናዮ ምዃኑ ክነስተውዕል ይግባአና እዩ። እዚ ሽግር እዚ ብንፁር ተዘይተረዲእና ንሽግርና ዝኾን መፍትሒ ክንረክብ ኣይንኽእልን ኢና። ሽግርና ተጋሩ ኣይኮኑ፣ ተንቤን ኣይኮነት፣ ኢሳያስ በይኑ ኣይኮነ። ኢሳያስ ሓደ ካብቲ ሽግር እዩ። 80 ካብ 100 ሽግርና ኢሳያስ ክኸውን ይኽእል እዩ። ግን ነዚ ኢሳያስ ዝበሃል ሰብኣይ ብሂወት ደው ኢሉ ክኸይድ ኣብ መሬትና ዝገብርዎ ዘለዉ ንሕና ኢና። ስለዚ ሲ እዛ ቅዋም ዘይተተግበረትሉ ምኽንያት እሱ ወዲ ተንቤን ስለ ዝኾነ ወይ ገለ ኢልና ክንዓፅዎ ዘለና ኣይመስለንን እዩ። ንሱ ከምኡ ነይሩ እዩ ካብ ቀደሙ። ከምታ ዝነበራ እታ መበቆሉ ንሳ እያ፣ whatever it is ፀኒሑ እዩ። ሎሚ ንሕና ከመይ ጌርና ኢና ቅዋም ነተግብር፣ ሕጊ ዝገዝኣ ሃገር ንገብር ኢልና ክንዛረብን ክንሓስብን እዩ ዝግባእ። ማይክ ንዓኺ ይሰማር። ያ ኢልኩሞ ኢኹም ክልቴኹም። ይስማዕ ኣለኹ ደ? እዋ ያ። ዳርጋ ተባሂሉ እዩ። ሕጂ ኣነ ደጋጊመ ከማን ክንደይ ግዜ ኢለያ ኣለኹ መሲልኩም። ሕጂ ኣብዚ ሰዓት እዚ እቲ ነጥብታት ንመርምር፣ ንሰብ ድማ ብመሪት ንመርምሮ፣ ብተግባር፣ ብኣበርክቶ፣ ብሕማቕ ነገር፣ ብፅቡቕ ወገን ንመርምር፣ ብድኻሙ ብሓይሉ ንመርምር እምበር ንሕና ኤርትራውያን ብፍላይ ዝወለድና፣ ዝተዋለድና፣ ዝተዛመድና፣ ስግር ዶብ ብዙሕ ብዙሕ ነገር ዘሕለፍና ህዝቢ ኢና። ሳላ ስደት፣ ሳላ መግዛእቲ ብብዙሕ መንገዲ ምስ ካልኦት ህዝብታት ዝተዋለድና ህዝቢ ኢና። ንሕና ከም ኤርትራውያን እየ ዝብለኩም ዘለኹ፣ ናይ ትውልዲ ፖለቲካ ክነሳሲ ብፍላይ ኣብዚ ሰዓት እዚ ንዓና ኣርባሕ ኣይኮነን ከም ህዝብን ሃገርን ማለት እዩ። ንቐፃሊ ሰላምን ንቐፃሊ ራህዋን እውን ኣይደፋፍኣካን እዩ። ሓንቲ ነገር ክነግረኩም፣ ኢሳያስ ትውልዱ ዘይ ኤርትራዊ ስለ ዝኾነ ኣይኮነን ኣብዚ ኩሉ ፀገም ወዲቑ ዘሎ። ኢሳያስ ኣፈወርቂ ናይ ስነ ኣእምሮ ሕሙም እዩ። ሕማሙ ድማ ካብ መጀመርታ ራብዓይ ክፍሊ ከሎ ጀሚሩ እዩ ጀሚርዎ። ሕጂ ከይመስለኩም፣ ምስ ዓበየ ምስ ኣረገ ከይመስለኩም፣ ራብዓይ ክፍሊ ከሎ ጀሚሩ ነብሰ ምትሓት ዘሳቅዮ፣ በደሉኒ፣ ተሓባቢሮም ንዓይ ሃረሙ፣ ተሓባቢሮም ንዓይ ክስዕሩ ይፍትኑ ኣለዉ እንዳበለ ምስ ደቂ ገዛውቱ ኣብ ቂምታን ኣብ ቅርሕንትን ዝኣቱ ዝነበረ ቆልዓ እዩ ነይሩ ክውለድ ከሎ ጀሚሩ። ሕጂ ጥራይ ዘይኮነ ገና ህፃን እንከሎ ኣብ ተራ ፀወታ ናይ ቆልዑ ተሳዒሩ ከማን ከም ተራ ስዕረት ተቐቢልዎ ዘይከይድ ነካስ ሕማቕ ሰብ እዩ ነይሩ። ብቓፃ ድማ ነቲ ዝሰዓሮ ቆልዓ ሕንኡ ከይፈለየ ዘይድቅስ ሕማቕ ፍጥረት እዩ ነይሩ። እዚ ናይ ተፈጥሮ ጉዳይ እዩ። ካበይ ናይ ዘርኢ በቂልካ፣ ካበይ ናይ ዓሌት ፈሪኻ ዝውስኖ ነገር ኣይኮነን። ካብ ኩሉ ዓሌት፣ ካብ ኩሉ ትውልዲ፣ ካብ ኩሉ ሃገርን መበቆልን ክፉኣት ሰባት ኣለዉ። ካብ ኩሉ ድማ ሰናይ ዝሓስቡ ሰባት ኣለዉና። እዚኣ ኣብ ግምት ኣእትውዋ ኤርትራውያን። ምክንያቱ ትማሊ ትማሊ ኣብቲ ዝነበረና ደም ናይ ምኽፋል፣ ዋጋ ናይ ምኽፋል ኩነታት ትማሊ ትማሊ ትውልዶም ከይሓተትና ምሳና ደም ዝኸፈሉ ኣሕዋትና መተዓብይትና ኣለዉ። እዚ ኣይትረስዑ። ኩሉ ግዜ ሓደራ ክብለኩም፣ ብፍላይ እዞም መንእሰያት ዝን ኢልና ርግእ ኢልና ንሕሰብ ብዛዕባ እዚ ነገራት እዚ። ንሕና ብፍላይ እዞም ንኣሽቱ መንእሰያት ኣብዚ ንዓና ብዝኾነ ይኹን መንገዲ ዘይብፅሓና ዓለም ዕቑባ ሓቲትና ዕቑባ ተዋሂቡና፣ ሰፊሕ ኣተሓሳስባን ሰብኣውነትን እንዳተማሃርና ደኣ ንኽድ እምበር ትማሊ ኣያታትና ምስ መን ተዋዲቖም ምስ መን ደም ከፊሎም፣ ኣብዚ ኩሉ ከም ዝበፅሑ ዘንጊዕና ናይ ትውልዲ ፖለቲካ ኣይነሳሲ። ናይ ትውልዲ ፖለቲካ ንሃገራት ኣብ ከመይ ዓይነት ደም ምፍሳስ ከም ዘእትወን ርኢናዮ ኣለና። ካብ ጎረባብትና ክንመሃር ክንክእል ኣለና። ንሰብ ግን ሰናይ ድዩ ክፉእ እዩ፣ ዓማፂ ድዩ ሕጋዊ እዩ፣ ብሕጊ ድዩ ዝምእዘዝ ዋላስ ከም ባህ ዝበሎ እዩ ሕጊ ረጊፁ ክኸይድ ዝደሊ ኢልና ብሕግን ብተሓታትነትን ንሓዞ። እንድሕር ደኣ ሓንቲ ነገር ክነግረኩም ደልየ ድማ ኢሳያስ ይገርመኩም በቶም ኣሕዋትኩም ገይሩ እዩ ነሕዋትኩም ኣቕቲሉን ነሕዋትኩም ኣጨፍጪፉን። ስለዚ ፅባሕ ንግሆ ልዕሊ ኢሳያስ ከይግብሉና ዘፍርሑ እቶም ናትና ንብሎም ሰባት እዮም። ሓንቲ ነገር ክነግረኩም፣ ነዚ ኩሉ ግን ክንስዕሮ ንኽእል ብምንታይ እዩ? ብሕግን ብሕጋዊ ኣከያይዳን ብፍትሓውነትን ብሓቅን ጥራሕ ኢና ማለት እዩ። ናይ ትውልዲ ፖለቲካ ግን ሕጂ እውን ክደግመልኩም ኣይዋፃእናን እዩ ንዓና ንኤርትራውያን። መፃኢናን ዘንቲ እለትናን ደም ምፍሳስ ከይከውን ምእንቲ ጥንቅቕ ምባል ከድልየና እዩ። እዚኣ እያ ማለት እዩ። ሳሚ ሓወይ ፅቡቅ ሕቶታት ኢኻ ሬዝ ጌርካ፣ ግን ኦልሬዲ ኣኽሊልን ሰገድ ሓወይን መሊሶምልካ ኣለዉ። ክስታይ ነይረን ቁሩብ ንምዝኽኻር ማለት እየ። ኣብ መንጎ ሕግን ቅዋምን ሲ እንታይ እዩ ፍልልዩ? ሕራይ ኩክሊ እዚኣ እንታይ እያ? እቲ ቅዋም ክንብል ከለና መሰረት እዩ። ሕጊ ክንብል ከለና ከዓ ብምሳሌያዊ ኣዘራርባ እቶም ኣዕኑድ እዮም። ሕጂ እቲ መሰረት እዩ እቲ መምዘኒ፣ እቲ ናይ መወዳእታ መምዘኒ። ድሓር ይዕሙቕ ኣቢልካ ኣብኣ ከለካ ግለፃ፣ እቲ ናይ መሰረት ናይቲ ቅዋም ናይቲ ሕግን። ሕራይ፣ ቅዋም ንምንታይ እዩ ደድልየና? ቅዋም ቅርፂ እዩ ዘትሕዞ፣ ንመንግስቲ ቅርፂ የትሕዞ፣ ነቲ ፈራዲ ኣካል ቅርፂ የትሕዞ፣ ነቲ ሓጋጊ ኣካል ቅርፂ የትሕዞ። ብህዝቢ ከዓ ስለ በቲ ባይቶ ብዝለዓለ ድምፂ ስለ ዝፀድቕ ኩሉ ድሕሪኡ ዝግበር ነገር በቲ ቅዋም እዩ ዝምዘን። ንኣብነት እቲ ባይቶ እንድሕር ደኣ ሓጋጊ ኣካል ባይቶ እዩ። እቲ ባይቶ ንቅዋም ከፍርስ ኣይክእልን እዩ። ወይ እቲ ፈራዲ ኣካል ወይ እውን እቲ ፈፃሚ ኣካል ነቲ ቅዋም ዝፃረር ነገር ክገብር ኣይክእልን እዩ። ምክንያቱ እቲ ቅዋም ከም መለክዒ ወይ ከም ቤምቦ ኮይኑ የገልግሎ ማለት እዩ። ሕጂ መንደቕ እንድሕር ቀኒኑ ዶ ትኺሉ ኣሎ ክፈልጥ ዝደልየ ነዳቓይ እንታይ ይገብር? ነታ ቤምቦ የውርዳ፣ ገመድ ገይሩ ኣሲሩ ይልክዓ ማለት እዩ። ካብቲ ትኺላ ኣላ ድያ የላን ክፈልጥ። ሕጂ ሕግታት ክንብል ከለና ግን ኣብቲ ቅዋም ተመርኩስካ እተውፅኦም ንሃገር ዘገልግሉ፣ እተፈላለዩ ድንጋገ ክኸውን ይኽእል፣ ደረጃኦም ዝተፈላለየ ማለት እዩ። ንኣብነት ሕጊ ሲቪላዊ ሕጊ፣ ሕጊ መውስቦ፣ ዜግነት፣ ብዛዕባ ዜግነት ክንዛረብ ፀኒሕና። ብትውልዱ ሰብ ዜግነት ኤርትራዊ ክኸውን ከም ዝኽእል፣ ካልኣይ ከዓ ካብ ኤርትራዊ እንተተወሊዱ ወይ እውን ኢልና ርኢና ኣለና። ግን ኣብ ኤርትራ 40 ዓመት እንተተቐሚጡስ ዜጋ ከም ዝኸውን ኣበይ ኢና ንረኽቦ? ኣብ ሕጊ ኢና ንረኽቦ። ወይ እውን ኣብቲ ብቐንዱ ኣብቲ ቅዋም ብሓፈሽኡ ዝቆመ ነቲ ሓፈሻዊ ሕጊ ወሲዱ ብዝርዝራት ዘተግብር ሕግታት ይበሃል። ስለዚ ሕጊ ዘበለ ኩሉ ምስቲ ቅዋም ክፃረር ኣይክእልን እዩ፣ ብቅዋም ይምዘን። ስለዚ ቅዋም መለክዒ እዩ። ሕጊ ከዓ ነቲ ኣብቲ ቅዋም ዝተሰነደ ሓፈሻዊ ዝኾኑ መትከላት ዝዝርዝር ወይ እውን ነቲ መዓልታዊ ናብራና ከንፀባርቕ ተባሂሉ ብቐፃሊ ዝፀድቕ፣ ካብ ብሓይሊ ሚዛን ከዓ ትሕቲ ቅዋም ዝኾነ፣ መናበሪ ዝኾነና መዓልታዊ ዘካይደና ሕጋጋት እዩ። ሕጊ ትራፊክ ክኸውን ይኽእል፣ ሕጊ መውስቦ ክኸውን ይኽእል፣ ሕጊ ዜግነት ክኸውን ይኽእል፣ ሕጊ ኣባይትን ክራይ ኣባይትን፣ ሕጊ መሬትን ክኸውን ይኽእል። ዝተፈላለዩ ሕግታት ዝርዝራውያን እዮም ንሶም። ኣብዚኣ ክውስኸልካ ዶ ሰገደ? ቀፅሊ ሰማር። ዋላ ከየዕሙቕናዮ እውን ብቐሊሉ ሕጊ ማለት ሕጊ፣ ከምቲ ዓንቶይ ዝበልክዎ ቅዋም ሕጊ እዩ። ኩሎም እቶም ካልኦት ሕግታት ግን ቅዋም ኣይኮኑን ዝበሃል ዘረባ ኣሎ። ልሙድ ዘረባ እዩ እዚ። እንታይ ኢና ንብል ዘለና? ሕጊ ማለት ኣብ ዝተፈላለየ መዳያት፣ ኣብ ዝተፈላለየ ፅፍሕታት፣ ኣብ ዝተፈላለየ ደረጃታት ናይ ሓንቲ ሃገርን ናይ ሓደ ሕብረተሰብን ንዝተፈላለየ መዓላታት ዝወፅእ ሕግታት ኣሎ። ብፅሑፍ ክኸውን ይኽእል፣ ኣብኡ ከሎ ብዘይ ፅሑፍ እውን ክኸውን ይኽእል። ንኣብነት ብንእሽተይ ኣብነት ከረዳእኩም፣ ሓንቲ ድኳን፣ ሓንቲ ተራ ድኳን ኣብ ኣስመራ ወይ ኣብ ኤርትራ ናታ ሕግታት ክትስእል ትኽእል እያ፣ ክትነድፍ ትኽእል እያ። ሓንቲ ተራ ድኳን ከማን ወይ እውን ሓንቲ መዕደሊ እንዳ ነዳዲ ናታ ዘካይዳ ሕጊ ክህልዋ ይኽእል እዩ። ከምኡ ድማ ሓደ ሚኒስትሪ ናቱ ሕጊ ክህልዎ ይኽእል። ሓንቲ ቤት ትምህርቲ ድማ ናታ ሕጋጋት ኣለዋ። ንኣብነት 30 ወርቃዊ ሕግታት ዝብል ናይ ኣብያተ ትምህርቲ ናይ ሚኒስትሪ ትምህርቲ ሕግታት ነይሩና። ሕጊ ማለት እዚ ንመካየዲ ንጥቀመሉ ሕግታት እዩ። ብፅሑፍ ዝሰፈረ ክኸውን ይኽእል፣ ብዘይ ፅሑፍ ኣብኡ ከሎ ብተለምዶ ዝትግበር ሕግታት እውን ክኸውን ይኽእል። ሕጊ ኣዝዩ ብዙሕ እዩ፣ ንምፍቃዱ እውን ኣሸጋሪ እዩ። በብግዚኡን ከመድላይነቱን ዝወፅእ ድማ እዩ። ቅዋም ግን ሓደ ውሱን ኣብ ፅሑፍ ዝሰፍር ዝዓበየ መሰረታዊ ሕጊ እዩ ብሓንቲ ሃገር። ደጊመ ክነግረኩም፣ ቅዋም ሕጊ እዩ። ኩሎም ሕግታት ግን ቅዋም ኣይኮኑን። እዚኣ እያ እታ መብርሂት ናይ ክልቲኤን ፍልልይ ማለት እዩ። Thank you። ኦኬ፣ ኣብ ሕቶ ክንኣቱ ሰገድ እንድሕር ናይ ፅቡቅ ገይሮም ገሊፆም። ኦኬ፣ ወልዱ ናብ ኣኽሊል እዩ ሓቲቱ ዘሎ፣ ሓውና ወልዱ። እንታይ ኢሉ ይሓትት ኣሎ መሲልካ? ንዓኻ ብፍላይ ነቲ ኣብ ኣሜሪካ ዝቕመጥ እዩ ዝብል ዘሎ። ኣብዚ ናትካ መደብ ዝሳተፉ ዘለዉ ናይ ሕጊ ምሁራት ገለገለ ኢሉ። ኣብዚ ቀረባ ግዜ ሓደ ጆን ንጉስ ዝበሃል ኤርትራዊ ኣሜሪካዊ ንክፍለ ግዝኣት ካሎኖርዲ ወኪሉ ኮኖን ሩጉስ ባይቶ ናይ ኣሜሪካ ኮይኑ ተመሪጹ። ሕጂ እዚ ኣካል እዚ ዝበሃል ናይ ሕጊ ምሁር ረኺብካ ብዛዕባ ህሉው ኩነታት ሃገርና ኣዘራሪብካዮ፣ ክተዘራርቦ ክኢልካ ዶ ኢሉ እዩ ዝሓተካ ዘሎ። እዚኣ ነቲ ካብ ኣሜሪካ ዝመፀ ሕቶ እያ ትብል ዘላ፣ ናባኻ እያ፣ ናባኻ እያ። ኦኬ፣ ኦኬ፣ ኮንግረስ ኣብ ክልተ እዩ ድምቀል ኣብዚ ዓዲ፣ ሴኔት ኤንድ ኮንግረስ መን ዝበሃሉ ኣለዉ። ሕጂ እቶም ሪፕሬዘንታቲቭስ፣ ሕጂ ንሱ ካብቲ ታሕተዋይ ኣካል ወይ ድማ ካብቲ ሪፕሬዘንታቲቭ እንድዩ። ናይታ ኣነ ዝቕመጠላ ዘለኹ ክሊ ሪፕሬዘንታቲቭ ኣይኮነን፣ ግን ኣነ ነብኡ እፈልጦ እየ። ምስ ንዓይ ኣቦይን ኣቡኡን ቀደም ኣብ ዓዲ መማህርቲ እዮም ነይሮም። ቆፀራ ሒዝና ኣለና። ንሱ ግን ኣብዚ ተወሊዱ ዝዓበየ እዩ። ፕላስ እቲ ንሱ ዝውክሎ ከዓ መብዛሕትኡ ብፀዓዱ ዝተማእከለ ክፍሊ ሕብረተሰብ ስለ ዝኾነ ብዙሕ ኣብቲ ናይ ኤርትራውያን ወይ ድማ ኣብቲ ናትና ጉዳይ ክሳዕ ሕጂ ብዙሕ ተገዳስነት ኣየርኣየን። ንሕና ግን ስቲል ንፅዕር ኣለና። ተስፋ ከዓ ንገብር ናብ ዝሓሸ ተኣሽሙ ነምፅኦ ብክልቲኡ መገዲ፣ ንመንግስቲ ብምድጋፍ ወይ ንመንግስቲ ብዝቃወም ወይ ብዝኾነ ይኹን መገድስ ናብ ክልቲኡ ሳይድ ከይሓዘ ምስ ክልቲኡ ወላ ሓንቲ ርክብ ክህልዎ ኣይመረፀን ኣሎ ሶፋር። ብውልቀይ ግን ተዘራሪበ ኣለኹ። መደብ ኣለኒ። ኦኬ፣ ኣብ ሕቶ ክኣቱ፣ ሓደ ሓውና ኣማኑኤል ዝበሃል እንታይ ሓቲቱ ኣሎ? ሰለስተ ሕቶታት ሓቲቱ ኣሎ። ቀዳመይቲ፣ ዝግበር ተቃውሞ ቃልሲ ንለውጥን ሕጋዊ ዕንቅፋትን ንኸየጋጥሞ ተራ ናይ ሕጊ ምሁራት ኤርትራውያን ከመይ ኣሎ? ካልኣይ፣ ሓንቲ ተቃዋሚት ውድብ ከም ተቃዋሚት ውድብ ንክትፍለጥ እንታይ ሕጋዊ ግዴታኣ ክተማልእ ኣለዋ? ሳልሳይ፣ ቀንዲ ስራሕ ናይ ኤምባሲ እንታይ እዩ? ኤምባሲታት ሕቶ ህዝቢ ንክምልስ እንታይ ሕጋዊ ሓላፍነት ኣለወን? ሕቶ ህዝቢ ዘይትምልስ ኤምባሲ ኸ እንታይ ሕጋዊ ስጉምቲ ክውሰደላ ይኽእል? ሓውና ኣማኑኤል ከሰተ እዩ ሓቲትዋ እዚኣ። በብሓደ ዶ መሓተ? ኦኬ፣ ሰገድ፣ ዋና ጸሓፊ ናይ ኣብዚ እቲ ኣሽሙ ኣለና። እዚ ናይ ጠበቓታት Eritrean Lawyers Society ኣለና። ሕጂ ናቱ ዋና ጸሓፊ እዩ ሰገድ። ዝያዳ ብዛዕባ እቲ ናትና ዘለና ኣበርክቶ ንሱ ክገልጾ እዩ። ኦኬ፣ ኦኬ፣ ኦኬ። ተራ ሞያውያን ኣብዚ ቃልሲ እያ ትብል መስለኒ። ምናልባት ኣብዚኣ ከም ሰብ ጥራሕ ደይኮነ እቲ ኣብ ቃልሲ ተራና ማለት እዩ። ከም ሰባት፣ ከም ዜጋታት ዳርጋ መብዛሕትና ኣብቲ ሕጊ ዘለና ብብዝተፈላለየ መንገዲ ኣብ በቦታና ንገብሮ ንጥፈታት ኣሎ ማለት እዩ፣ ምስቲ ከባቢኻ ማለት እዩ። ምክንያቱ ጥርኑፍ ቃልሲ ስለ ዘይኮነ እዚ ናይ ኤርትራውያን፣ ሓደ እቲ ባህሪ ናይቲ ቃልሲ ናይ ኤርትራውያን ማለት እዩ። እቲ ካልኣይ ከዓ እቲ ፋሕ ምባል ማለት እዩ። ኣብዚ ዲያስፖራ ኣብዚ ወይ ኣብዚ ወፃኢ ፋሕ ምስ ምባሉ፣ በብሞያኻ እውን ተጠርኒፍካ ዝስርሓሉ የሸግረካ እዩ። ግን ከምኡ ኢሉ ከሎ ኩሉ ዳርጋ መብዛሕትኡ ኣነ ሕጊ ተማሂረ እየ ዝብለኒ፣ እንዲ ኣብቲ ምስቲ ስርዓት ዝወገነ ኣሎ ኢለ ይሓስብን፣ ግን በብቦትኡ ዝቃለስ ኣሎ ኢለ ሓስብ። ሓደ እዚ ከም ውልቀ ዜጋታት ማለት እዩ። እቲ ተራ ሞያውያን ማሕበር ናይ ሕጊ ግን፣ ሓደ Eritrean Law Society ዝበሃል ወይ ድማ ናይ ሕጊ ሞያውያን ማሕበር ዝበሃል ኣሎ። እዚ ታሪኹ ነዊሕ እዩ። ኣብቲ ታሪኹ ኣትየ ብዙሕ ኣይዛረብን። ግን ብፍላይ ካብ 2008 ዓመተ ምህረት እኒኦ ብንጥፈት ክንቀሳቐስ ዝጀመረ ኮይኑ፣ ምስ ብዙሕ ጉድለታቱ፣ ምስ ብዙሕ ዕንቅፋታቱ፣ ምስ ብዙሕ ሕፅረታቱ ግን ክሳዕ ሕጂ ይንቀሳቐስ ኣሎ። ሕጂ እዚ ምናልባት ኣብቲ ቃልሲ እንታይ ኣበርክቶ ገይሩ ኢለ ኣነ እዝን እዝን ገይሩ ኣይብለካን፣ ግን ሓደ ካብቲ ዓበይቲ ነገራት፣ ምናልባት ምስ ዝበልኩ ሕፅረታቱ ኣብ ዝሓለፈ ዓመታት ማለት እዩ፣ ብንጥፈት ብወኪላቱ ኣቢሉ ማለት እዩ፣ ብፍላይ በቲ ዳይሬክተር ናይቲ ማሕበር ኣብ ብዙሕ ናይ ሰብኣዊ መሰላት ጉዳያት ተዋሲኡ ማለት እዩ። ሕጂ ካብቲ ዓበይቲ ምናልባት ኣብ ዝሓለፈ 2015፣ 16፣ 17 ዝነበረሉ እዋን ትዝክርዎ ትኾኑ ኢኹም። ክሳዕ ነዚ ስርዓት እዚ ብምግሃስ ሰብኣውነት ዝበሃል ኣብ ዝለዓለ ጥርዙ ንኽኽሰስ እቲ ስርዓት ብዝተፈላለየ መንገዲ ማለት እዩ፣ እቲ ናይ ሕጊ ሞያውያን ማሕበር እናፀዓረ መሰኻኽር ክኾኑ ዝኽእሉ እናኣከበ፣ ምስ ካልኦት፣ ነቲ ምስቲ ኮሚሽን ዝነበረ ማለት እዩ፣ ናይ መርማሪት ኮሚሽን ማለት እዩ፣ ምስኡ ንነዊሕ ግዜ ዝሰርሐ እዩ ማለት እዩ። ካብቲ ኣብዚ ቀረባ እዚ ክንዝክሮ ንኽእል ማለት ሓደ ማለት እዩ። ካብኡ ቀፂሉ እውን ንኣብነት ከም ኣብነት ኣብዚ ቀረባ እዋን ኩልኩም ትፈልጥዎ ኢኹም፣ ኣቶ ብርሃነ ኣብርሀ እዛ ሃገረ ኤርትራ ትብል መፅሓፍ ኣብ ሓቲሙ ኣብ ውሽጢ ዓዲ ኮይኑ እና ምስ ኣበለ፣ ብቐጥታ ብድሕሪኡ፣ ድሕሪ እዚ ናይ ውዕል ሰላም ኣብ ማእሰርቲ ከም ዝኣተወ፣ ሕጂ እስካብ ሕጂ እውን ከም ተኣሲሩ ከም ዘሎ ንፈልጥ ኢና ኩልና። ነዚ እውን ነዚ ጉዳይ እዚ ናብ ኣፍሪካን ሂማን ራይትስ ኮሚሽን ኣብ ዝሓለፈ እዋናት ማለት እዩ፣ ቅድሚ ክንደይ ኣዋርሕ ክኸውን፣ ኣብ ኦክቶበር ዶ ነይሩ ክኸውን ገለ ኣቢሉ፣ ንሱ ነቲ ክሲ ንኣተኣሳስርኡ እዚ ጉዳይ ዝምልከት፣ ነተሓሕዝኡ ዝምልከት፣ ዘይሕጋውነት ናይ ኣተኣሳስራ ክሳዕ ኩሉ ከም ሓደ ናቱ ሕጋዊ ጠበቓ ኮይኑ፣ እዚ ሞያውያን ማሕበር ማለት እዩ፣ ምስ ቤተሰቡ ብምርድዳእ ዝተበፅሐ ክስታያት ኣሎ ማለት እዩ። እዚ እውን ብእዋኑ ከዓ በቲ ናይቲ ብዝተፈላለየ ሜድያታት እውን ተገሊፁ ነይሩ እዩ። ሕጂ እቲ ከም ኣብነታት እየ ደምፆ ዘለኹ። ካልእ እውን ክህሉ ይኽእል እዩ። ኣብቲ ቃልሲ ነዊሕ ዝፀንሐ ስለ ዝኾነ እውን ምስቲ ቃልሲ እውን ዝተተሓሓዘ ስለ ዝኾነ ንባዕሉ እንታይ ኢና ንብል ዘለና፣ ካብ መሰረቱ ሕግን ሕጋውነትን ስለ ዝተጣሕሰ ብኤርትራ ኢና ንብል ዘለና። ስለዚ ከም ናይ ሕጊ ሞያውያን ጥራሕ፣ ከም ናይ ሕጊ ምሁራት ጥራሕ ባይታ ከም ዘይብልካ ኣብቲ ዓዲ ካብቶም ኣቐዲምና ዝተረዳኣና ሰባት ኢና ማለት እዩ። ካብቲ ምእሰራት ዝተጀመረ፣ እቲ ዕድል ናይ ትምህርቲ ረኺብካ ምውፃእ ኣሎ፣ ብድሕሪኡ ኣብቲ ምንቅስቃሳት ምሕዋስ ኣሎ፣ ብድሕሪኡ ነቲ ምቋም ናይቲ ማሕበር ኣሎ። ስለዚ ኩሉ ግዜ እቲ ሕግን ሕጋውነትን ዝብል ምሳና እውን ተኣሳሲሩ ስለ ዝኸይድ፣ ብኸምኡ እየ ዳርጋ ኩሉ ኣብቲ ትምህርቲ ዝነበረ ሰብ በቲ ሕጊ ዝተምሃረ ዳርጋ ኣብ ከምዚ ዘሎ ዝበልኩ ማለት እዩ። ስለዚ ካብ ኣመሰራርትኡ ስጋዕ ሕጂ ኣብቲ ከምኡ ዓይነት ስራሓት ዝዋፈር ክስታይ እዩ። ከምቲ ዝግብኦ ነጢፉ ዶ ኣይነጢፉን፣ ሓደ ነቲ ሕብረተሰብ ክግደፍ ይከኣል። ብወገነይ ክግምግሞ ከለኹ ከዓ ምስ ብዙሕ ፀገማቱ ከምቲ ዝድለ ከም ዘይነጠፈ ግን በዚ ኣጋጣሚ እዚኣ ትንክፍ ኣቢለ እየ ክሓልፍ ደሊ። ግን እዚ ከዓ ሕምቀት ናይቲ ሞያዊ ማሕበር ጥራሕ ዘይኮነሲ ሕምቀት ናይቲ ብምሉኡ ናይቲ ቃልሲ ባይታታት እውን ዘይምቹእነት ንሱ እውን ካብቲ ዓበይቲ ማሕለኻታት ስለ ዝነበረ እዩ ማለት እዩ። የቐንየለይ። ኣብዚኣ ክልተ ሕቶ ተሪፈና ኣለዋ ፌቨን፣ ትቕፅለን ዶ? እዋ፣ እዋ፣ ቀፅለን ኢኻ። እታ ቀዳመይቲ ብዛዕባ ተቃወምቲ ውድብ ክቆማ ይኽእላ ዶ ኣብ ደገ ዝብል እዩ። ዝኾነ ይኹን ተቃውሞ ምእንቲ ክነስምዕ ብኩሉ ዝበርሃልና መገዲ ክንውደብ፣ ክንዓዪ፣ ነዚ መንግስቲ ክነነቓንቖ፣ እቲ ሓድነትና ክነዕብዮ፣ ነቶም ሕጂ በቃ ልቦም ተደፊኑ፣ ዓይነቶም ፅቡቅ ገይሩ ዘየስተውዕሉ ዘለዉ ንሃገር ደፍቅሩ፣ ግን ኣብ መንጎ ሃገርን ኣብ መንጎ ህዝባዊ ግንባርን ኣብ መንጎ ሃገርን ኣብ መንጎ ኢሳያስን ፍልልይ ክገብሩ ዘይከኣሉ ዘለዉ እንዳብራህና ንዖምን ናባናን ክነምፅእ፣ እዚ ኩሉ ምእንቲ ክንገብር ክንውደብ ኣለና ዶ? የስ። ተቃወምቲ ውድብ ንመስርት ዶ? የስ። ክንገብሮ ይግባኣና እዩ። ግን ከ እንድሕር ደኣ ብዛዕባ ኣብ ኤርትራ ከይዱ ስልጣን ክወዳደር ዝኽእል ተቃዋማይ ውድብ ንሓስብ ኣለና፣ ግን ንሱ ብመሰረት ሕጊ ሃገር እዩ ዝቐውም። ስለዚ ኣብ ኤርትራ ብዝመፅእ ሕጊ ጌርና ኢና ኣብ ኤርትራ ንስልጣን ዝወዳደር ተቃዋሚ ውድብ ክንምስርት እንኽእል። ስለዚ እዚ ሕጂ ኣብ ደገ ዘሎ ተቃወምቲ ውድብ ሲ ከምቲ ቀደም በዓል ህዝባዊ ግንባር ተጋድሎ ሓርነት ኤርትራ ኣብ ግዳም ኮይኖም ምእንቲ ሓርነት ዝቃለስዎ ነበሩ፣ ከምኡ ንሓርነት ዝቃለሳ ውድባት ደኣ እምበር ንስልጣን ተወዳዲረን ብሰላማዊ መገዲ ዝሕዛ ክንገብር ኣይከኣልን እዩ። ምክንያቱ እቲ ሕጊ ኣይፀደቐን። ኣብ ኤርትራ ሕጊ ብዙሓን ፓርቲታት ክንደፍ ተጀሚሩ ነይሩ። በዓል ማሕሙድ ሸሪፎ ከይተኣስሩ ከለዉ፣ ድሕሪኡ ግን ንሱ ተኣሲሩ፣ እቲ ሕጊ እውን ብርሃን ቀትሪ ከይረኣየ ኣበይ ከም ዘሎ ኣይፍለጥን። ስለዚ ኣብ ደገ ክትገብር ትኽእል ኢኻ፣ ሕጋውነት እቱ ከዓ ኣብቲ ዓዲ ዘለኻዮ ዘሎ ሕጊ ጥራይ። ኣብ ውሽጢ ኤርትራስ ብዙሕ ተቐባልነት ኣይህልዎን። ካልኣይ ብዛዕባ ኤምባሲ፣ ኤምባሲ እዚ ብናይ ሕጊ ናይ ዲፕሎማሰኛታት ዝቕየድ ኣሰራርሓ እዩ። ነፍሲ ወከፍ ኤምባሲ ክንርኢ ከለና እታ ኤምባሲ እቲኣ መቐፀልታ ናይቲ ሃገር እያ። ብኻልእ ኣዘራርባ እንድሕር ደኣ ኣብ ኣስመራ ናይ ኣሜሪካ ኤምባሲ ርኢናዮ፣ እቲ ኤምባሲ እሱ ናይ ኤርትራ ወታደር ኣይኣትዎ፣ ናይ ኤርትራ ፖሊስ ኣይኩሕኩሖ። ልክዕ ከም ኣሜሪካ እያ ትቁፀር እታ ቦታ እቲኣ። እተን ናይ ኤርትራ ኤምባሲታት ኣብ ደገ ዘለዋ፣ ንኣብነት ኣብ እስራኤል፣ ኣብ ጀርመን፣ ኣብ ኣሜሪካ ዘለዋ ከዓ ከምኡ ከም ኣብታ ኣብ ኣሜሪካ ውሽጢ ትርከብ ንእሽተይ ኤርትራ እየን ዝቁፀራ። ስለዚ ማንም ሰብ እኳ ናብቲ ውሽጢ ክኣቱ ኣይፍቀድን፣ ልክዕ ከም ሃገር እዩ ዝቁፀር። ስለዚ እሶም ከየእተውካስ ኣይትኣቱን ኢኻ። ካልኣይ ኤምባሲ ማለት ካልኣይ ክንርድኦ ዘለና ናይ ስለያ ትካል እዩ። ኩሉ ግዜ ናይ ኣምባሳደራት ስራሕ ስለያ እዩ። እንታይ እቶም ናይ ዓድና ኣምባሳደራት ካብ ናይ ካልኦት ሃገራት ዝፈልዮም እንታይ፣ እቶም ናይ ዓድና ንህዝቦም እዮም ዝስልዩ፣ እቲ ዘሕዝን። እተን ካልኦት ሃገራት ግን ነተን ሃገራት እየን ዝስልያ። ኤምባሲ ማለት ሕጋዊ ናይ ስለያ ትካል ማለት እዩ ብካልእ ኣዘራርባ። ኣብኡ ኮይኖም ስርሖም ሓበሬታ ምእካብ እዩ። ኣብ ኤርትራ ዘሎ ኤምባሲ ናይ ኣሜሪካ ብሕጋዊ መገዲ ዝቆመ ንመንግስቲ ኣሜሪካ ሓበሬታ ኣኪቡ ዘቐብል ትካል እዩ። እቶም ኣብ ኤርትራ ዘለዉ ግን፣ እቶም ናይ ኣብ ወፃኢ ዘለዉ ናይ ኤርትራ ኤምባሲታት ግን ነቲ ህዝቦም ሰልዮም እንታይ በሊዑ፣ እንታይ ሰትዩ፣ ምስ መን ከይዱ፣ መን ምስ መን እንታይ ገይሩ፣ ናበይ፣ እዚኦም ክስልዩ ዝውዕሉ። እቲ ዘሕዝን ነገር ሕጂ ብዛዕባ ኣገልግሎት እንተዘይሃቡና ኸ እንታይ ንገብር ገለ ዝበሃል ነገር ወላ ሓንቲ ክንገብር ኣይንኽእልን ኢና ብሕጊ። ክንከሶም እንተኮይና ናበይ ኢና ንኸሶም? ናብ ኤርትራ ከድና ኢና ንኸሶም። ምክንያቱ እታ ኤምባሲ ንሳ ኣካል ኤርትራ እያ። ልክዕ ከም ኣብ ውሽጢ ኤርትራ ዘላ ሚኒስትሪ ጥዕና ወይ ቤት ፅሕፈት ሃገራዊ ኣገልግሎት ወይ ቤት ፅሕፈት ሚኒስትሪ ሕርሻ ልክዕ ከምኡ እያ ትቁፀር። ስለዚ ኣብ ጀርመን ዳ ዘላ ይመስለና ኣሎ፣ እቶም ኣብ ጀርመን ትቕመጡ ወይ ኣብቲ ዘለኹም ዓዲ እምበር ኣብኡ ይኮነትን ዘላ። ብሕጋዊ ኣሰራርሓስ ኣብ ኤርትራ ከም ዘላ እዩ ዝቁፀር። ስለዚ ብሕጊ ዋላ ብመኪና ተረገፁኻ እውን ብሕጊ ክተራኽበሎም ኣይትኽእልን ኢኻ። መንግስቲ ወላ ሓንቲ ክገብሮም ኣይክእልን እዩ። ምክንያቱ ኣብ ካልእ ዓዲ እያ ዘላ እታ ኤምባሲ። እቶም ኣብቲ ኤምባሲ ብሕጋዊ መገዲ ዝሰርሑ ሰባት ከዓ ዲፕሎማሰኛታት እዮም ዝበሃሉ። ዲፕሎማቲክ ፓስፖርት ኣለዎም። ዲፕሎማቲክ ፓስፖርት ከዓ እንታይ ማለት እዩ? ዝገበሩ እንተገበሩ እቲ ዓዲ ብሕጊ ክሓቶም ኣይክእልን። ካብቲ ዓዲ ደኣ ክሰጎም ይኽእል እምበር ኣብቲ ዓዲ ክሕተቱ ኣይክእሉን እዮም። ስለዚ እዚ ነገር እዚ ኩሉ ሻዕ ርዱኣት ክንከውን ፅቡቅ እዩ። ኦኬ፣ እንድሕር ኣሕዋት ወሰኸ ዘይብልኩም፣ ሕቶ ናይ ገለ ሰባት ክንቅበል እሞ እተን 2 ሰዓትኩም መሊአን እየን። ካብኣ ንላዕሊ ክሕዘኩም ኣይክእልን። ቁሩብ ክውስኸሉ ኣብቲ ናይ ኤምባሲ ኣነ ንኣኽሊል ምናልባት ከየሰንብደኩም ሰላይ እዩ እንዳ ኤምባሲ ኢሉ ጥራሕ። ምናልባት ኣግፍሕ፣ ምናልባት ከብሎ ስለ ዘይደለየ እዩ እምበር፣ እቲ ወግዓዊ ክስታ ክንብሎ ንኽእል ኢና። እቲ ወግዓዊ ስርሑን እቲ ዘይወግዓዊ ስርሑን ክንብሎ ንኽእል ማለት እዩ። ዘይወግዓዊ ስርሑ ዝበለኩም ሕጋውን ዘይሕጋውን ማለት እዩ። ማለት ብቋንቋ ዲፕሎማሲ ሕጋውን ዘይሕጋውን ኣይብሎን፣ ግን ከምኡ እዩ። እቲ ሓበሬታ ምምሕልላፍ ሲ ከም ቅቡል እዩ። ሓደ ታክቲክ ናይ ኤምባሲታት እዩ። ምናልባት ኤምባሲታት ስኒ ውክልና እንድየን፣ ውክልና ዲፕሎማቲክ ሬፕሬዘንቴሽን ንብሎ ወይ ድማ ዲፕሎማሲያዊ ውክልና ናይ መንግስቲ ሒዙ እዩ ዝመፅእ። እቲ ተወካሊ ናይታ ሃገር ኣይኮነን፣ ናይታ መንግስቲ። ስለዚ ብኡ መሰረት እዩ መልእኽትታት ደመሓላልፍ፣ መትከላት ናይቲ መንግስቲ ከንፀባርቕ ዝፍትን፣ ሓበሬታታት ደምፅእ፣ ዋላ ንኣብነት እዚ ሕጂ እንታይ ንብል መስለኩም? ኣብ መንጎ ኤርትራን ኢትዮጵያን ሰላም ምስ ተኻየደ ሲ ውዕላት ተኻይዱ ነው። ውክልና ናይ ኤምባሲ የብልና፣ ወኪል ናይ ሃገራት የብሎም ሲ ካብ ምንታይ ተፀኒዑ እዩ መፂኡ ዝኩሉ? ካብኣ እያ እታ መበገሲት፣ እታ ውዕል ኣብ ጥርጣረ ተእትወካ ካብኣ እያ። ስለዚ ኤምባሲ ዝገብሮ ኢንተርናሽናል ዝኾነ ዓለም ለኻዊ ውዕላት ክግበሩ ከለዉ መጀመርያ እሱ እዩ ዘፅንዖ ካብ ናይቲ ሃገሩ። ሕጂ ብምሉኡ ካብ ከምዚ ዝብገስ ነገራት ኣሎ ማለት እዩ እቲ ዝሰርሖ። ካብኡ ሓሊፉ እውን እንድሕር ርኢናዮ ዜጋታቱ ኣብ ሽግር ኣብ ዝኣትዉ ቀልጢፉ ክበፅሕ ዘለዎ ሓደ ኤምባሲ እዩ። ንሱ እዩ እቲ ኣብ ኢመርጀንሲ ወይ ኣብ ኩነታት ሓደጋ ዜጋታቱ ምስ ዘጋጥሞም፣ ከምዚ ሕጂ ኣብ በዓል ላምፔዱሳ ዘጋጥመን ነበረ፣ ኣብ ካልእ ማእኸላይ ባሕሪ ዘጋጥም ነበረ። ዜጋታት ክብሉ ከለዉ እቲ ኤምባሲ እዩ ቀልጢፉ ክበፅሕ ዘለዎ። ሕጂ ብዙሕ ክገብሮ ዝኽእል ነገራት እዩ። ኣነ ንምንታይ ይመስለኩም እትው ኢለያ? ምስቲ ናትና ክነተሓሓዞ ኢና። ኤምባሲታትና እንታይ ይገብሩ? እንታይ ይገብሩ? ብዙሕ ግዜ ፌስቲቫላት። እሱ እዩ እቲ ሓይሎም። እንታይ እዩ? መእተዊ ገንዘብ ዝጥቀሙሉ ምንጪ ናይ ሃብቲ መኻዕበቲ፣ ንኤርትራዊ ከዓ መመዝመዚኡ መድከሚኡ ዝጥቀሙሉ እዩ። ሕጂ ረኣይዎ፣ ኤምባሲታት ክሰርሖ ዝኽእል ዓበይቲ ጥቕምታት እንከሎ፣ ከምዚ ዝበለኩም ኣኽሊሉ ከዓ ኤምባሲታት ዝሰርሖ ናትና ከዓ ናሰይ ዜጋታቱ ማለት እዩ። ነዛ ፓስፖርት ከተውፅእ ከማን ክንደይ ተብላ ማለት እዩ። ሕጂ ክሳዕ ክንድኡ ዝኸይድ ክስተያት እዩ ዘለዎ ማለት እዩ። እዚ ንዕኡ ቁሩብ ከተናኸይልኩም ተመይሰኩም ካልእ የብለይ። ሰምሃር ዘለዋ ከዓ ምናልባት ኣግፍሕ። በቃ ኢልኩሞ ኢኹም። ሕጂ ንሱ እዩ እቲ ዘረባ። ሕጂ ኤምባሲታት ማለት እንድሕር ደኣ ኩልና ንፈልጥ ኮይና፣ እዚ ናይ ኤርትራ ኤምባሲ፣ ኤምባሲ ክትብሎ እውን ዘሕፍር እዩ። ምክንያቱ ብርእሱ ዘይንቀሳቐስ ዋላ ሓንቲ። ኦኬ፣ ኤምባሲታት ትውክልቲ ናይ ሃገራት ስለ ዝኾና፣ ናይቲ ስቴት ወይ ከዓ ናይቲ መንግስቲ ናይ ሓንቲ ሃገር ወከልቲ እዮም ኣብቲ ካልእ ሃገር። ስለዚ ነቲ ናቱ ልኡኽ፣ ነቲ ናቱ ዕላማ፣ ነቲ ናቱ ስራሕ እዮም ዘተግብሩ። ቀንዲ ስርሖም፣ ወግዓዊ ስርሖም ነቶም ኣብቲ ሃገር እቲ ዝርከቡ ዜጋታት ናይ መንግስቱ ናይቲ ሃገር ኣገልግሎት ምሃብ እዩ። ንኣብነት ናይ ፓስፖርት ክኸውን ይኽእል፣ ናይ ካልእ ወረቓቕቲ ክኸውን ይኽእል፣ ዝተፈላለየ ስራሕ። ከም ካልኣይ ደረጃ መንግስቶም ስለ ዝኾነ ኣብቲ ዘለዎ ሃገር ድማ ዝኾነ ይኹን ንንዕኦም ዝምልከት ናይ ሓገዝ፣ ደገፍ፣ ናይ ምክልኻል እንድሕር ደኣ ዝኾነ ይኹን ኣብ ሓደጋ ኣለዉ ኮይኖም እውን ክሳብ ክዕቆብሉ ዝኽእሉ ቦታ እዩ። ዝተፈላለዩ ዜጋታት ናይ ካልኦት ሃገራት እውን ከም ዕቑባ መውሃቢ ቦታ ከገልግል ይኽእል እዩ። ዝኾነ ይኹን ናይቲ ዓዲ ፖሊስ ደፊሩ ክኣትዎ ስለ ዘይክእል ማለት እዩ። ከምቲ ናይ፣ ኦኬ፣ ሕጂ ናይ ዓድና እኳ ንግደፎ ማለት ኬቲ እዩ እቲ ዝገብርዎ ነገር ሕሱር እዩ ኩሉ ግዜ። ንኣብነት ናይ ኣሜሪካ ኤምባሲ ኣብ ምሉእ ዓለም ዘሎ እንድሕር ደኣ ትፈልጡ ኮይንኩም ብዛዕባ ናይተን ዘለወን ሃገራት ጸጥታዊ ኩነታት ዝኾነ ይኹን ሓደጋ ድማ እንድሕር ደኣ ኣብ ዝፍርሓሉ ግዜ ዳርጋ ቅድሚ እተን ሃገራት ክብለኩም ይኽእል እየ መብዛሕትኡ ግዜ ብምቅልጣፍ ናብ ሃገሩ ሓበሬታ ዝሰድድ፣ ንዜጋታት ሃገሩ ዘጠንቅቕ፣ ናብተን ሃገራት እዚኦም ገጾም ከይገሹ፣ ካልእ ድማ ንናይ ኣሜሪካ ረብሓ ብዝምልከት ሓበሬታ ካብታ ሃገር ዝወስድ፣ ንረብሓ ኣሜሪካ ዝምልከት ድማ ጉዳያት ኣብታ ሃገር ዘሳልጥ ኣካል እዩ ማለት እዩ። ልክዕ ኣሜሪካ ኣብኡ ኣላ ማለት እዩ። ጀስት ከምዚ ናይ እዝኒ ንብሎ ናይ ህግደፍ ማለት እዩ። ግን ብዝተራቐቐ መንገዲ፣ ብዝማዕበለ መንገዲ፣ እቲ ካልእ ድማ ንዜጋታቱ ዘድልዮም ኣበርክቶ፣ ዘድልዮም ሓገዝ፣ ዘድልዮም ደገፍ፣ ዘድልዮም ፕሮቴክሽን ድማ ምሃብ ማለት እዩ። ኤኒወይ፣ እሱ ይመስል። ብሕጊ ክትከሶም ገለገለ ግን ምናልባሽ ዘይሕጋዊ ነገር ይገብር እንተሃልዩ እቲ ኤምባሲ፣ ንኣብነት ሕጂ ከም ዝፍለጥ 2% ዝበሃል ክፍሊት ኣብ እገዳ ኣትዩ ነይሩ። ኣብ ሰዓት እቲ ናይ ህግደፍ ኤምባሲታት ኣብ ዳርጋ ኣብ ምሉእ ዓለም ብዘይ ወግዓዊ ኣገባብ 2% ከም ዘኽፍላ ይፍለጥ እዩ፣ ክሳብ እዛ ሕጂ ሰዓት ማለት እዩ። መንግስታት ዓለም ይፈልጦ እየን ነዚ። ኣብ ብዙሕ ሃገር ተሰሪሕሉ፣ ዶክመንታሪታት ከማን ተዳልዩ ከም ዘኽፍሉ፣ ብካልኦት ሰባት ኣምሲልካ ተኸይዱ እውን መጽናዕቲ ተገይሩሉ እዩ። ግን እቲ ጉዳይ ሓንቲ ነገር ክነግረኩም ኤርትራውያን ኣሕዋተይ፣ ንሕና እዞም ኣብ ኤርትራ ለውጢ ንደሊ ሰባት ሓያላት ኮይንና ከይወጻእና፣ ከም ሓደ ሓያል ብርቱዕ ሓይሊ፣ ነዘን መንግስታት ናይ ዓለም ድማ ከም ሓደ ሶሊድ ዝኾነ ነዚ ኣብ ኤርትራ ዘሎ ስርዓት ክትክእ ዝኽእል ሓይሊ ክሳብ ዘይኮንና፣ ነቲ ናትና ክስታት በቲ ዝድለ መልክዑ ከሳስይኦ ኣይንጸበ ጥራሕ እየ ክብል ዝደሊ ማለት እዩ። እዚኣ ትመስል። ቴንክ። ኦኬ፣ ሓደ ኣርባዕተ ሰባት ኣለዉ ኣቐዲሞም ክሳይ ዝገበሩ፣ ናታቶም ሕቶ ክነቐድም ኢና፣ ሽዑ ኣብ ምውዳእና እዩ። ኦኬ፣ ሓውና ጸጋይ እንታይ ይብል ኣሎ? ኣብ ደገ ዘሎ ህዝብና ምስቲ ዝነብሮ ተጽዕኖ ናይ ገዛኢ ስርዓት ኣብ ምኽባር ወይ ከዓ ኣፍልጦ ሕጊ ማዕረ ክንደይ ዓቕሚ ቀሲሙ ትብሉ? ምኽንያቱ ምስዚ ዝዝርጋሕ ናይ ማሕበረሰብ ዓለም። የቐንየለይ ይብል ኣሎ። እዚ ኣብ ወጻኢ ዝርከብ ህዝብናስ ምስቲ መነባብሮኡ ማዕረ ክንደይ ናይቲ ሕጊ ኣፍልጦ ኣለዎ ንብል እዩ ኢሉ። እዚኣ ቀዳመይቲ ማለት እያ። ክልተ ግን ክድውለሎም እየ፣ ናቶም ክንሰምዕ ኢና። ሓደ ከዓ እንታይ ይብል ኣሎ? ኣብ ዘመነ ኢሳያስ 28 ዓመታት ማዕረ ዝማዕበላ ሃገራት ዓለም ክንስራዕ ዝግብኣና ንድሕሪት ተመሊስና። ኢሳያስ እንተስ ብሰብ እንተስ ብፈጣሪ ብመዓልቱ ክእለ እዩ። ድሕሪ ኢሳያስ ክእለ ዲክታቶር ንኸይመጽእ ከመይ ተዳሊና ኣለና? ምውራድ ናይ ኢሳያስ ጥራይ ኣይኮነን፣ ዝተሰርሐ ፖለቲካ ኣሎ ዶ ንዝመጽእ ዓማጺ ክምክት ዝኽእል ይብል ኣሎ። ሕጂ ተዳሊናሉ ዶ ኣለና ኢሉ። እዚኣ እንድሕር ሰሚዕኩማ፣ ክድውለሎም ዶኒ ዋላ እዚአን ክትምልስወን? ደሓን ደውሉሎም። ሓራይ እሺ። ኦኬ። ሓውና ሜሪ ኣስጎዶም። ዓቕሊ ወዲኡ ከይዱ ይመስለኒ ምሽክናይ። ኣማኑኤል ጣዕመ ሕቶ ኣለዋኒ ይብል ነይሩ። ኣማኑኤል ጣዕመ ኣብ መሰንጀር ተድፅሑፍለይ እኮ ምረኸብክዎ። ኤማ ሓወይ ትከታተል እንተሊኻ ስተን ሕቶኻ ወይ ፀሓፈን ኣነ እውን ክሪአን ስለ ዝኽእል ተዘይኮይኑ ኸ ወይ ናባኺ ኣብ ሜሴንጀር ፀሓፈን ናባኺ ተፅሒፍልካ ከማን ዝበለፀ ነይሩ። ኩሉ ፀገም የብሉ ዝኾነ። ኦኬ፣ ሜራ ኣስጎዶም ኮኔክሽን ናቱ ወፂኡ ኣሎ፣ 7 ደቂቕ ገይሩ ካብ ዝወፅእ ይብል ኣሎ። ኦኬ። ብዙሕ መሰጅ እዩ ዝመፅእ ዘሎ ግን ንውሑዳት እየ ክስታይ ክገብር ዝኽእል። ነዛ ሕቶ ክትምለስ ትፅናሕ ደሓነ ክሳብ ዝመፅእ። ሓረ እሺ። ሓደ ኸ እንታይ ይብላሉ? ቅዋም ቃል ብቃሉ ልጓም ወይ ቀይዲ ናይ ንረብሓ ህዝብን ሃገርን መሰል ዜጋታትን ዝሕሉ ቀይዲ ሕጊ ዶ ኣይኮነን ይብል ኣሎ። ኣይተረድአንን ንዓይ። ሕቶ ድያ ዋላስ እንታይ እያ? ሕቶ እያ፣ ናይ ሕቶ ምልክት ገይርላ። ቅዋም ቃል ብቃሉ ልጓም ወይ ቀይዲ ንረብሓ ህዝብን ሃገርን መሰል ዜጋታት ዝሕሉ ቀይዲ ሕጊ ዶ ኣይኮነን? ማለት እቲ ቅዋምሲ ሕጊ ዶ ኣይኮነት? ሕጊ እኮ ኢልና ኢና። ቅዋም ሕጊ እዩ። ኩሎም ሕግታት ግን፣ ኩሎም ካልኦት ሕግታት ግን ቅዋም ኣይኮኑን ኢልና እኮ። ሓተሉ ስለ ዘለኒ እንድያ ተረዲኣኒ እያ፣ ግን ስለ ዝፀሓፈለይ ክነግር ኣለኒ። ሰምሃሪና፣ ኣማኒኤል ናባኺ ተድፅሕፈልኪ እስኺ ክስታይ ተብል። ሕጂ ንቐፅለ ንሳተን ድሓር ኣብቲ ሕጂ መፂ ኣሎ፣ ደሓን ኩነታት ሃገርና ክንኣቱ ኢና ናብ ገለ ናብኣተን ምባል እያ። ግዜ ክሰርቀልኩም እየ ንእሽተይ፣ ብፍላይ ኣኽሊል ማለት እዩ። ሓራይ ናብኣ ንኸድ። ናብዘን ሕቶታት ንኸድ። ኣቶ ወሰን ሰገድ። ሰገድ የለን መስለኒ። ስታይ ስለ ደዓፅዋ እኮ እዩ ስጋዕ ድትስእ ገለ ሰቢሑ እዩ መስለኒ። ስብሒ የለን። ኦኬ፣ ሰገድ ሓወይ። ኦኬ፣ ኣኽሊል ሓወይ ቀፅል ንስኻ። ኣኽሊል ቀፅል። ቀፅል ኣቶ ኣኽሊል። ኣነ ሽግር የለን። ኦኬ። ኣነ ክሳዕ ዝፈልጦ ቅዋም ከም ቃል ብቃሉ ከም ቀይዲ ዝብል ትርጉም ኣይረኸብኩሉን ክሳዕ ሎሚ ካብ ዝፈልጦ ኣነ ማለት እዩ። ገለ ናይ ትርጉማት ከም ዝብልዎ ከም ሓደ ናይ ንመንግስትስ ንተግባሩን ስልጣኑን ዝውስን፣ ኣብ ትሕቲ ምምሕዳሩ ዝርከብ ህዝቢ ድማ መሰላት ዘረጋግፅ፣ መሰረታዊ መትከላት ሕጊ ዝዝርዝር፣ ከምዚ ዝኣመሰለ ትርጉም እዩ ዝህቦ። ክንኡ ግን ምስ ቀይዲ ዝምልከት ነገር ኣይረኣኹን። ብተግባር ግን ቅዋም ቀያዲ እዩ። እንታይ ነቶ ናይ መንግስቲ ሓላፍነቱን ስልጣኑን ግዴታኡን ብንፁር ስለ ዘቐምጦ ክንኡ ሓላፍነቱ ክኸይድ ኣይክእልን። ኣይትግበር ዝተባህሎ ክገብር ኣይክእልን። ምክንያቱ ቀይድዎ ኣሎ። ልክዕ ከምዚ ተራጋሒት ላም እንድሕር ኣላ ክትሓልባ ከለኻ ከይቀየድካያ ወይ ነቲ ፀባ ወይ ንዓኻ ትልክመካ፣ ከምኡ ምእንቲ ከይከውን ትሓልካ። ከምኡ እዚ ቅዋም ከዓ መንግስቲ ሓይሉ ንህዝቡ ክራጋሕ ብቐርኑ ክወግእ ገለ ከይጅምር ምእንቲ ወይ ነቲ ሃገራዊ ሃብቲ ከም ድላዩ ከይጥቀመሉ ዝቕይድ ምዃኑ ግን ኣብ ቦትኡ ኣሎ። ስለዚ ኣብቲ ትርጉም ከምኡ እዩ ትርጉሙ፣ ግን ቃል ብቃሉ ከምኡ ማለት ኣይመስለንን። ኣብታ ናይ ዘመን ኢሳያስ ንድሕሪት ተመሊስና ዝበለ ሓውና፣ ብርግፅ ሓቅኻ ከምቲ ዓንተቦ ዝነገርኩኹም፣ ኣብ 52 ኤርትራ ካብ መብዛሕትአን ሃገራት ኣፍሪቃ ፅርግያ ዝበሃል ኣይነበረንን። ኤርትራ ፅርግያታትን ካልእ ብዙሕ መሳለጥያታትን ኣብቲ ግዜ ነይርዋ። ትካላት ንኣሽቱ መሳንዕን ፋብሪካታትን ነይርዋ ኣብቲ ግዜ እቲ። ይትረፍ ዶ ኣብ ኣፍሪቃ ዘለዋስ ኣብ ኤዥያ ዘለዋ ዘን ዓበይቲ ንብለን ዘለና ክንዲ ፍርቂ ኣይነበረንን ኣብቲ እዋን። ሕጂ ግን ድሕሪት ኢና ዘለና። ከምቲ ዝነግሩና ካብ መቐለ ዝኸዱ ሰባት ሎሚ ኣብ ኣስመራ ይሓዝኑ፣ ካብ ኣስመራ ንመቐለ ዝኸዱ ከዓ ብመቐለ ተገሪሞም ይምለሱ ኣለዉ። እንታይ የርእየና እዚ? እዚ ስርዓት እዚ ንዝሓለፈ 27 ዓመት ንሃገርና ደቂስዋ እዩ። ንህዝብና ከዓ ጨፍሊቕዎ እዩ። እዚ መድቆስቲ እዚ ንነጋዶና ዓዶም ጠንጢኖም ክኸዱ ገይርዎም፣ እተማህሩ ሰባት ዓዶም ጠንጢኖም ክኸዱ ገይርዎም፣ ንሓረስታይ ዓዱ ጠንጢኑ ክገብር ገይርዎ፣ ንኩሉ ንማንም ዘየናሕሲ ሕሱም ኣራዊት እዩ። ኦኬ፣ ክንኣልዮ ኢና ግን ነዚ ማለት መወዳእቱ በፂሑ እዩ። ዛትስ ዋይ ንሕና ኩልና ንዛረበሉ ዘለና እዚ ነገር እዚ። ነዚ እንታይ ይግበር ኣሎ? የስ፣ ብዙሕ ነገር እዩ ዝግበር ዘሎ። ነቲ መሰጋገሪ ግዜ ሽዑ ሰባት መፅኦም ከይብለፁልና፣ ነቲ መሰጋገሪ ከመይ ጌርና ንፀልዎ ዝብል ብቐፃሊ ንዳለወሉ ዘለና ነገር እዩ። በብግዜኡ ከዓ ክእወጅ ክማሲ ክንገር እዩ ብዕሊ። ስለዚ ክሳብ ሽዑ ሕጂ ኣቐዲማ ይዛረብኒ፣ ግን ቀዳማይ ምስ ኣተና ክንገብሮ ዘለና እንታይ እዩ? በቲ መሰረት ሕጊ ሃገራዊ ባይቶና ክነቕውም ኢና። ድሕሪኡ ሃገራዊ ዕርቂ ኣብ ኤርትራ ክእወጅ እዩ ብዕሊ። እቲ ንነዊሕ ዘመናት እንዳተናኸስና ዝኣከብናዮ ውህሉል በደላትን ዓመፃታትን ብምውሕሉል ዝኾነ በቲ ኣቦታትና ዝሓደጉልና መገዲ ጌርና ክንኣልዮ ኢና። ብድሕሪ እዚ ከዓ ሓንቲ ብልፅግትን ሃብታምን ዝኾነት ሃገር ክንምስርት ኢና ኣብ ምድርና። ኤርትራ ከምዚ ሕጂ ዘላቶ ኣይኮነትን። ኤርትራ ብጣዕሚ ሃብታም እያ። ዝገርመኩም ነገር ብ1800 ዓመተ ምህረት ሓደ ኣልቫረዝ፣ ኣባ ፋዘር ኣልቫረዝ እዮም ዝብልዎ፣ ኣባ ኣልቫረዝ ማለት እዩ፣ ናይ ካቶሊክ ቀሺ እዩ። መፂኡ ምስ ረኣዮ እቲ ኣዝዩ ፈራይ ምድሪ ካብ ምርኣዩ እተላዕለስ እታ ኣብ መፅሓፍ ቅዱስ ዘላ መዓርን ፀባን እተውሕዝ ሃገርስ ግዲ ኣብዚኣ ክሳዕ ዝብል ኣብ ታሪክ ተሰኒዱ ኣሎ ዝብለኩም ዘሎ። ከምዚ ዝበለት ሃገር ኣላትና። ኣብ ከርሳ ብዙሕ ሃብቲ ኣለዋ። ካብኡ እንድሕር ወፂኡ ይትረፍ ዶ ንህዝባ ንጎረባብትና እውን ክንከውን ንኽእል ኢና። ንዝተሸገሩ እውን ክንዕቁብ ኢና። ስለዚ ብጣዕሚ ብሩህ መፃኢ እዩ ዘለና። ሳልሰይቲ ብዛዕባ ናይ ሕጊ ኣፍልጦ ብዛዕባ እዚ ኣብ ስደት ዘሎ ህዝብና ክብል ፀጋይ ሓቲቱ። ፅብቕቲ ሕቶ እያ ፀጋይ። ኣብ ግዳም ዝነብር ህዝብና ይትረፍ ዶ ኣብ ኣፍልጦ ሕጊ ክሰግርሲ ነዛ መዓልታዊ ናብርኡ እውን ምስቲ ብዙሕ ሓላፍነታት ነፍሲ ወከፍ ሰብሲ ኣብ ዝባኑ 50 ሰብ ፀይሩ እዩ ዝኸይድ። ኣብ ምድርና ዘሎ ሓወብኡ፣ ወዲ ሓወብኡ፣ ወድምኡ፣ ወዲ ሓትንኡ፣ ኣቡኡ፣ ኣዲኡ፣ ኣሕዋቱ ክብል ማለት እዩ። ስለዚ እዚ ሃተምተም ክብል ናብ ሕግን ናብ መሰላቱን ብዙሕ ዘድህብ ሰብ የለን። እቲ ሕጊ እውን ብጣዕሚ እተሓላለኸ እዩ። ኣነ እኳ ኣብዚ ዓዲ መፅአ ኣብዚ ስራሕ እዚ ካብ ዝዋፈር ነዊሕ ዓመታት ኮይኑኒ ኣሎ። ካብቲ ዝንቀሳቐሰሉ ወፃኢ እውን ኩሎም ጠበቓታት እኳ ከይተረፈ በብናቶም ሞያ እዮም ዘማዕብልዎ እምበር ነቲ ሕጋጋት ክትፈልጦ እውን ብጣዕሚ ዓሚቕ እዩ። ስለዚ ኣፍልጦ ብዙሕ እዩ ዘድልየና፣ ኣስተምህሮ ብዙሕ እዩ ዘድልየና። ኣብኡ ዝሰማማዕ እየ ምሳኻ። ብጣዕሚ ምስትውዓል ዝመልኦ ርእይቶ ኢኻ ሂብካና። እዚ ድሕሪ ምባል ናብ ኣቶ ወሰን ሰገድ። ድሕሪ ነዚ ናይ ኢሳያስ ድሕሪ ምውዳቑ ንድመፅእ እንከላይ እንዲ ኢልዋ ነይሩ ሓውና ወልዱ። እወ፣ ንዓ እኮ መሊሰ እያ ፌበን። ተዳሊና ዲና ዝብል ነበረት እያ። ተዳሊና ዲና እኮ እያ ደላ። ደሓን ሰገድ ስገድ። ከምኡ ኢሉ መሊስዋ እዩ። ኦኬ። ኤኒወይ፣ ደሓን እዩ። ሰምሃሪና ተዛርብ። ሰምሃር እባ ከዓ ከይነብላ ከዓ። ዝህሉ ኩነታትና ቁሩብ ኣብኡ ከዓ ክነትሕዞ ክነንክሰኩም ኢና እምበር እንታይ ኢለ። ደሓን ቀፅል። ኤኒወይ፣ በዚ ግን ብዙሕ ኮንፊውዥን ክህሉ ግን የብሉን ፌቨን። ደጊመ በዚ ነገር እዚ፣ በዚ ብዛዕባ ትራንዚሽን ብዙሕ ክንሰግእ የብልናን። ብጣዕሚ ብዙሓት ሰባት በዚ ርእስትታት እዚ ለይትን መዓልትን ብዙሓት ምሁራት ክዘራረቡ ብዛ ድቃስ ዝስእኑን ኣለዉ። ሓንቲ ሰብኣ ንብፃሕ፣ እታ ሕጂ ዓንቂፋትና ዘላ እዛ ዓቢ ከውሒ እዚ ማሳና ኣልዒልና ሓንሳእ ፈጋዕ ነብላ እሞ፣ ንሳ ክርትም ምስ በለት ድሕሪኡ ክቐለልና እዩ። ኦኬ፣ እሞ ሰገድ ሓወይ ወይ ሰምሃር ኣብኣ ከለኹም ትቕፅልዋ። እንታይ ኢሉ ገሬ ካብ እስራኤል እንታይ ሓቲቱ ኣሎ? ኣብዚ ናይ ኤርትራ ቅዋም መሬት መንግስቲ እዩ ዝብል። መሬት ናይ ህዝቢ ድዩ ናይ መንግስቲ? ናይ ህዝቢ እንተኾይኑ ብኸመይ እያ እዛ ናይ ሕጂ ዘላ ቅዋም መበገሲ ክግበር ዝከኣል? ማለት ኣብቲ ቅዋምሲ መሬት መሬት ናይ መንግስቲ ድዩ ዝብል ዋላ መሬት መሬት ናይ ህዝቢ እዩ? እንታይ ድብል ከቲ ቅዋም ወደይ? መሬት ናይ መንግስቲ ድዩ ድብል? እቲኣ ቅዋም ድሕሪ ሕጂ እንታይ ክገብራ እዩ መሲልኩም? ብትግርኛ ስለ ዘላ ክዝርግሓ ክፍትን እየ ኣነ። ንሳ ዘርግሐሎም እስኪ። ክዝርግሓሎም እየ ንኩሉ፣ መፂኣትኒ ስለ ዘላ፣ ስለ ዘላትኒ። ኣዋይ ሰምሃር ከም ዝበልካ ዶ ዋላ እንታይ? ኣብ ክንደይ እያ ዘላ እታ ዓንቀፅ? ኣብ መጀመርያ ኣብ ኣብቲ ፕሪያምብል? ኖ፣ ኖ፣ ኣብ ፕሪያምብል ኣይኮነትን። ኣብቲ ቁጠባውን ማሕበራውን ምዕባለ ዓንቀፅ 8። 8 ገለ። 8 ንኡስ ዓንቀፅ 3። 8 ንኡስ ዓንቀፅ 3። እሺ። እንታይ ይብል ኣለዉ? መንግስቲ ሃብቲ መሬትን ባሕርን ኣየርን ማይን ብውዱድን ቀጻልነትን ብዘለዎ ንረብሓ ህልው መጻን ወለዶታትን ብዘረጋግጽ መንገዲ ንኸመሓድር፣ ህዝቢ ድማ ኣብ ምሕላው ከባቢኡ ንኸሳትፍ ኣድላይ ኩነታት ከጣጥሕ ሓላፍነት ኣለዎ። ስለዚ ከመሓድር እያ ትብል ዘላ፣ ክውንን ኣይትብልን እያ፣ ምሽ? ኦኬ፣ እቲ ማለት እንታይ እዩ? ንሕና ከምቲ ብሕጊ እንዳባ ክንሪኦ ከለና መንግስቲ መሬት፣ ኢንፋክት ብሕጊ ኣብዚ እዋን እዚ መንግስቲ መሬት ይውንን እዩ። ኩሉ ክስታያት ናይ ክስታይ እዩ። ኣብዛ ቅዋም ምናልባት እታ ቃል ንባዕላ ተመዛዚት እንድያ፣ ንኸመሓድር ንክውንን ስለ ዘይትብል እያ ዝዛረበላ ዘለኹ። ኣብዚኣ ኣብ ካልእ እያ ዘላ፣ ሰገድ ሓወይ ክእርመኩም። እዋ፣ ካልእ ክትብል ኣለዋ፣ ነዚኣ ምናልባት። ኣነ ክውስኸልካ እየ፣ ደሓን ቀጽል እሞ፣ መንግስቲ ይውንን ድብል ከምጻልካ እየ። ኦኬ፣ እሞ ኣብ ዓንቀጽ 23 ንኸይድ እሞ ኩልና። ኣብኡ ክትህሉ ኣለዋ። ሰገድ፣ ክትገልጽ ደሊኻ ኣለኻ ኣብዛ ዓንቀጽ 8? ናይ ኣነስ በታ ኣኽሊል ዝጀመረ እያ ክቕጽላ ሓሲበ እሞ፣ ደሓን ኣብ 23 እንድሕር ኣላ። ኣኽሊል ባዕልኻ እንዶ በለና። ደሓን ከምጻልካ እየ፣ ቀጽል። እዋ፣ 23፣ እዋ። መሬት ኩሉ ባህሪ ሃብትን ንብረት መንግስቲ ኮይኑ፣ 23 ቁጽሪ 2። 3። እወ፣ 2። 2። መሬት ኩሉ ባህርያዊ ሃብትን ንብረት መንግስቲ ኮይኑ፣ ዜጋታት ኣብ መሬት ዝህልዎም ናይ ተጠቃምነት መሰል ብሕጊ ይውስን። ስለዚ ክልተ ቃላት ይሂቡና ዘሎ፣ ዋንነትን ተጠቃምነትን ማለት እዩ። ስለዚ መንግስቲ ወናኒ እዩ፣ ዜጋታት ከዓ ተጠቀምቲ እዮም። እሞ ከዓ ብሕጊ እዩ ዝውሰን እዩ ዝብሎ ዘሎ እቲ መሰል እቲ። ስለዚ ክህበካ ክእል፣ ክኸልኣካ ክእል። ምናልባት ጀነራሊ እንታይ እዩ፣ ምስታ ቀዳመይቲ ዝረኣናያ ዓንተወይ ኣብቲ ላዕሊ ዝረኣናያ ማለት እዩ፣ ዝተወሰነ ክፋላት ብፍላይ ሃብቲ ሃገር ዝበሃሉ ኣብ ትሕቲ ሃገራዊ ሃብቲ ክውሰኑ ጽቡቕ እዩ። ምናልባት እታ መንግስቲ ትብል ቃል እያ ኩሉ ግዜ። ኢንፋክት ሃገራዊ ሃብቲ ተዝበሃሉ ይመርጽ ኣነ። ናይ ሃገራዊ ሃብቲ ወይ ድማ ዋንነት ናይ መንግስቲ እዩ ካብ ዝበሃል ናይ ሃገር እዩ ክበሃል ምመረጽኩ ነይረ። ግን ንሕና ከምቲ ዝበልኩ ክምልስ ኢለ ብሕጊ እንዳባ ክትዓቢ ከለኻ ወይ ብሕጊ ዓድታት ክትመሓደር ጸኒሕካ፣ ብፍላይ ሕብረተሰብና ልዕሊ 80 90 ፐርሰንት እንታይ ነይሩ? ሓረስታይ ነይሩ። ሓረስታይ ከዓ ብመሬት እዩ ዝነብር። ኣብ መሬት ኣብ ዝነብረሉ ግዜ መሬቱ ኣሕዲግካ ናይ መንግስቲ እዩ ክትብሎ እንከለኻ ይረኣየኩም ክሳዕ ክንደይ ተሃሳዪ ከም ዝኸውን ማለት እዩ። ምክንያቱ መንግስቲ ወሲዱ ንዕኡ ከምዚ ሕጂ ዝገብሮ ዘሎ ማለት እዩ። ጥሙር ሕርሻ ኢሉ ሓንሳእ የሕድጎም፣ ሓንሳእ ገዛ ሰርሓሉ ተደልየ፣ ሓንሳእ የብሎ ማለት እዩ። ሕጂ ከምዚ ንክመጽእ ዘኽእሎ ተኽእሎታት ብሕጊ መሬት ንመንግስቲ ሂብካ ሓደገኛ እዩ ማለት እዩ። ምናልባት እዚኣ ክትሰርሓላ ትኽእል ኣበይ እያ እንተኢልኩምኒ ኣብ ከተማታት ጥራሕ። ምክንያቱ ዓበይቲ ከተማታት ንክተዕብዮ ንክተብሎ ኢልካ ገዛውቲ ንዝስርሖ it's okay። ኣብ ሕርሻ ዝነብር ብክስታይ ዝነብር ህዝቢ ግን መሬት ክትወስደሉ ከለካ ተጋራጫውቲ እሞ ከዓ እቲ ሕብረተሰብ ዝበዝሐ ኣብ ከምዚ ስለ ዝነብር ንብሎ ዘለና። ካብቲ ክዕረይ ዘለዎ ካብቲ ዓንቲ ወይ ኣኽሊል እውን ዝጠቕሶ ነበረ ካብቲ ጎደሎታት ዝበሃሉ ወይ ድማ ሃጓፋት ናይቲ ቅዋም እውን ሓንቲ ካብ መጀመሪኡ እውን ከም ሕጊ ኮይና ክትወፅእ ከላ ቅድሚ እዚ ቅዋም ምትግባሩ ምእዋጁ ከማን እያ። መንግስቲ መሬት ከም ዝውንን ብሕጊ ተገይሩ ኣብ ኣዋጃት ተገይሩ ማለት እዩ። ካብ ሽዑ ሒዙ ኣብ ሃገርና ኣከራኻሪ ዘየሕጉስ ክንደይ ዓድታት ዘበለ ማለት እዩ። ዋላ እውን ኣብቲ ውርሻ እውን ኮምፕሊትሊ ዝቐየሮ ሕግታት እዩ ማለት እዩ። ስለዚ ብወገነይ መንግስቲ ክውንን ከም ዘይብሉ ኣነ የብል ማለት እዩ። ሓደ ካብቲ ጌጋታት መንግስቲ ክውንኖ ዘይብሉ ምናልባት ግን ሃገራዊ ሃብቲ ዝበሃሉ ዕቁር ሃብቲ ዝበሃሉ ብክስታይ ክመሓደሩ ግቡእ እዩ ማለት እዩ። ካልእ ኣብቲ ቀዲሙ ገሊፅዎ እዩ፣ እሱ ኣይዛረበሉን። ድሓን ሰለስተ ነገራት ብዛዕባ ቅዋም፣ ብዛዕባ ተዳሊና ዲና፣ ብዛዕባ እንታይ እዩ ርድኢት ናይ ሕብረተሰብና ግን ዳርጋ ካብቲ ኣኽሊል ዝበሎስ ብዙሕ ዝፍለ የብለይን፣ ዋላ ሓንቲ የብሉን ማለት እዩ። ኦኬ፣ ሓደ ሓውና ኣብዚኣ ቅድሚ ምቕፃልና ወይ ክትቅፅል ኢኻ። ኦኬ። ኣብዛ ናይ ሕቶ መሬት፣ ገሬ ብጣዕሚ ፅቡቕቲ ሕቶ ኢኻ ኣልዒልካ ካብ እስራኤል ነዚኣ ዝሓተትካያ። መሬት ኣብ ሃገርና ዝተፈላለየ ዓይነት መሬት እዩ ዘሎ። ጉልቲ ኣሎ፣ ርስቲ ኣሎ፣ ፅልሚ፣ ከምኡ ምሻሎ ዝተፈላለየ ዓይነት ኣሽማት እዩ። ዴሳ፣ ጤሳ። ሕጂ ሓደ ነገር ግን ፍሉጥ እዩ። ኣብ ኤርትራ ኣብ ባህልና መሬት ብዓድታት እዩ ዝውነን። ህዝቢ ማለት ውልቀ ሰባት እውን ኣይኮኑን ዝውንንዎ፣ ወይ እውን ህዝቢ እውን ኣይኮነን ብቐጥታ ዝውንኖ፣ ዓድታት እየን ዝውንኖ። ስለዚ ህዝቢ ብተዘዋዋሪ ይውንኖ ኣሎ ማለት እዩ። ነፍሲ ወከፍ ዓዲ መሬታ ትፈልጦ እያ። ካበይ ናበይ ምዃኑ ደረቱ ትፈልጦ፣ መበገሲኡን መወዳእትኡን ትፈልጦ። ክፅናዕ ዘለዎ ነገራት ኣለና። ብርግፅ ኮንቺስቲዮነታት ዝነበረ ናይ ጥልያን፣ ብዝተፈላለየ ኣጋጣሚ ንካልኦት ሰባት ዝተዋህበ ናይ ገሊአን ዓድታት ክነሱ፣ ካልኦት ሰባት ሕጂ ዝጥቀምሉ ዘለዉ ኣብ መታሕት ዝሰፈሩ ሰባት ኣለዉ። ኣብ ካልእ እውን ከምኡ ዝተፈላለየ ሽግራት ኣሎ ዝማዕበለ። ነዚ ብመፅናዕቲ እዩ ክፍታሕ ዘለዎ፣ ብምዕቡል ኣገባብ፣ ብስልጡን ኣገባብ፣ ከምቲ ካብ ወለድና ዝተምሃርናዮ። ብሓፈሽኡ ግን መሬት መንግስቲ ክውንኖ ዝደለየ ምኽንያት ምእንቲ ነቲ ህዝቢ ባርያ ክገብሮ ስለ ዝደለየ እዩ። ናፅነት ኣይህልዎን እዩ መሬቱ ዝተሓድገ ገባር። ስለዚ መሬት ናብ ዓድታት ክምለስ ኣለዎ። ኢንፋክት እዚ ሓደ ካብቲ ክግበር ዘለዎ ምምሕያሻት እዩ። እንተኾነ ግን እዚኣ ንእሽቶ፣ እዛ ሓንቲ ነገር እዚኣ፣ መሬት ስለ ናይ መንግስቲ ዝበለስ እዚ ቅዋም እዚ ንጉሓፎ ዶ? ኣይፋሉን። እቲ ብዙሕ ኣብ ውሽጡ ዘሎ ፅቡቅ ዓበይቲ ነገራት ሲ፣ ንምንታይ ምስኡ ሓዊስና ንጉሕፎ? ክዳን ምስ ሓፀብካስ ነቲ ክዳንን ነቲ ረሳሕ ማይን ብሓደ ዶ ትጉሕፎ ኢኻ? ኣንተ ፅንሓ ትልቕልቓ፣ ነቲ ማይ ሩኳን ትጉሕፎ። ሕጂ ኸ ንሕና ኸ ነቲ ጥዑይ ክንእርንቦ፣ ነቲ ዘድልየና ኸ ምእንቲ ክንቅይሮ ኢና ንብል ዘለና። ስለዚ ብምኽንያት እዚኣ ብዘሎ እቲ ካልእ ነገራት እንኮላይ ይጓሓፍ ምባል ግን ቅኑዕ ኣይኮነን። ብዝተረፈ ኣብቲ ሓሳብካ ግን ብዙሕ ኣነ ምስምማዕ ኣለኒ። እዩ ዝውነን ኣብ ኤርትራ። ኦኬ ፌቨን። ኣተሓሕዛ እዚኣ ምስ ምናልባት ከይወደእኹም ከለኹ ኣለኹ ድየ? እወ፣ ያ፣ ያ። ምናልባት ምስ መን ኣተሓሕዛ መሲሉካ እዛ እቲ ብጣዕሚ ከምዚ ዝበለካ ኣኽሊል፣ ኣብ ዓንቀፅ 1 ቁፅሪ 5 እንድሕር ሪኢኻ እንታይ ድብል? ኤርትራ ብኣሃዳዊ መንግስቲ ናብ ዞባዊ ምምሕዳራት ተኸፋፊላ ትመሓደር። እቲ ዞባዊ ምምሕዳራት ዝህልዎ ኣቃውማን ስልጣን ከዓ ብሕጊ ይውሰን ይብለና። ስለዚ ንባዕሉ እቲ ኣከፋፍላ ናይቲ ዝነበረ ንቡር ናይ ኣውራጃታት ምክፍፋል ያ፣ ኣብኣ ከለኻ ናብ ተንኪፍካ ዞባ ኣለኻ፣ ተሓቲተ ነይረ፣ ኣብኣ ከለኻ ባትስተግበረ። እወ፣ ናብ ዞባዊ ምምሕዳራት ምስ ዝቕየር ገለ መሬታት ካብ ካልእ ናብ ካልእ ይሰግር ኣሎ ማለት እዩ። ሕጂ ተተሓሒዙ ዝመፅእ እቲ መንግስቲ ከምፅኦ ዝኽእል ለውጥታት ኣብ ሕብረተሰብ፣ ኣብ ዋላ እውን ኣብቲ ድልየታት ናይቲ ዜጋታት፣ ዋላ እውን ኣብቲ ዝነበረ ባህላዊ ኣሰራርሓታትን ከመይ ገይሩ ፅልዋ የሕድርን እሞ ከዓ፣ እቲ ፅልዋ ድብሎ ዘለኹ ከዓ በቲ ኔጌቲቭ ኮኖቴሽን ወይ ድማ በቲ ኣሉታዊ ፅልዋ ማለት እየ። ብኡ ክትልክዖ ከለኻ ዕግበት ኣብ ዜጋታት ከም ዘይፈጥርን ዕግበት ጥራሕ ዘይኮነ ከዓ ንባዕሉ ናቱ ዝኾነ ሃሳይ ሳዕቤናት ሒዙ ከም ዝመፅእን እዩ ዘረዳእካ ማለት እዩ። ስለዚ ንምንታይ እያ ተገይራ ኢልካ ክትሓስብ ከለኻ ምናልባት፣ ኩሉ ግዜ እንታይ እዩ ሕጊ፣ ንሕና እንታይ ኢና ንብል፣ ምናልባት ኣብቲ ሕጊ ዝመሃር ሰብ እቲ ሕጊ ጥራሕ ዘይኮነ ደገድሰካ ብድሕሪ ሕጊ ዘሎ ምኽንያታት እዩ ደገድሰካ። ንዑ ኢኻ ክትጥቀመሉ ከለኻ ሓደ ሕግስ ነቲ ምኽንያታት ኢኻ ኣምፂኻ ትጥቀመሉ። ስለዚ እቲ ብድሕሪ እዚኣ ዘሎ፣ ብድሕሪ ዘን ክንጠቕሰን ዝፀናሕና ዘለዋ ዓንቀፃት ዘሎ ምኽንያታት እንታይ እዩ? ምናልባት ስለ ዘይተዳለወልና ኣነ፣ ክስታይ ኮመንታሪ ንብሎ ናይቲ ቅዋም ኮመንታሪ ወይ ድማ ሪፈረንስ ዝኾነካ ስለ ዘይተዳለወ ኣነ ኣይርአ ስለ ዘይፈልጥ እንታይ እዩ ኣሕሲብዎም ከምዚ ክገብሩ? ፖለቲካዊ ድፍኢት ናይቲ ስርዓት ድዩ ነይሩ ክሳዕ ክንድዚ ክጋገዩ ዝኸኣሉ እቶም ዓበይቲ ምሁራት ገለ ኢኻ ትብል። ሕጂ እንታይ እዩ ኣይርዳእናን፣ ግን ክሳዕ ንበፅሖ ገለ ገሊኡ ጌጋታት ምዃኑ ምዝራብ ብግልፂ ንጥዕና ናይቲ ሕብረተሰብ እዩ ማለት እዩ። ያ ወዲ። ኦኬ፣ እታ ሕቶ ንዓይ ሓይትዋ ነይሩ ሓደ ሓውና ኸ ናይ መወዳእታ እያ። እንታይ ኢሉ? ብዛዕባ ናይ ኢሳያስ ሓይትዋ ነይሩ። ንሳ ከማን ተመሊሳ ነይራ፣ ግን ደስ ክብሎ ክንሓተሉ ማለት እየ። ንባዕሉ ክትምልስሉ ማለት እዩ። ኢሳያስ ስለምንታይ ኣብ ሃገርና ቅዋም ክተክል ዘይከኣለ ይብል ኣሎ። ቅዋም ኣብ ህዝቢ ናዕቢ ይፈጥር ድዩ? እቲ ምስጢር ቅዋም ክበርሃልና ስለ ዝደለኹ እየ ኢሉ። ኣነ ክምልሰሉ እዚኣ። በልያ እስኪ ሰምሃር፣ ፅቡቅ ጌርኪ። እንታይ መስለኩም ሕጂ ቅዋም ኩሉ ግዜ ንህዝቢ ኤርትራ በዚ ኺድ በዚ ኣይትኺድ በዚ ውፃእ በዚ እቶ ዝብል ኣባትር ኣይወሓዶ። ሕጊ እዩ ድብሎ ኢሳያስ ኣፈወርቂ። እቶም ናቱ ኣሳሰይቲ ኣብ ጋዜጣ ኣዋጃት ዝሕንጠጥ ኣሎ ሕንጣጦታት ንግሆ ዝፀሓፍ ምሸት ክድምስስዎ ዝኽእሉ፣ ግን ቅዋም የለን ኣብ ኤርትራ። ቅዋም ነዘን ኩለን ኢሳያስ ንግሆን ምሸትን ዝፅሕፈን ሕግታት ኣብ ተሓታትነት ተምፅአን እያ፣ ኣብ ባላንስ ተምፅአን እያ። ቅዋም ንህዝቢ ኤርትራ ኣይኮነን ከም ሕጊ ኮይኑ ቀይዲ ክኾኖ። ንህዝቢ ኤርትራ ዋሕስ እዩ ቅዋም፣ መቆምያ እዩ። ንህዝቢ ኤርትራ መተኣማመኒ እዩ ቅዋም። ቅዋም ማለት ረብሓ ንህዝቢ ኤርትራ እዩ። ህዝቢ ኤርትራ ልዑላውነቱን ልዕልንኡን ኩሉ ስልጣን ናይቲ ሃገር ኣብ ኢዱ ምህላውን መተኣማመኒ ዝኾኖ መዝገብ እዩ ቅዋም። ንህዝቢ እዩ ድማ ቅዋም ረብሕኡ። ንኢሳያስ ግን ከምዚ ሕጂ ዝገብሮ ዘሎ ተደለየ ብእግሩ፣ ተደልዩ ብበትሪ፣ ተደልዩ ብኢዱ ገይሩ ንህዝቢ ኤርትራ ክሃርሞ ዝውዕልን ዝሓድር ዘሎ ድምፅኺ ክስታይ የብላ። ክሃርም ኣየፍቅደሉን እዩ። ኦኬ፣ መን እዩ? ገለ ከፊትኩም ኣለኹም፣ ናይ ፓብሊክ መፂ ነይሩ። እስከ ቀፅሊ። ድምፂ ጥራሕ ኣጥፍእዋ፣ ድምፂ ጥራሕ ኣጥፍእዋ። ሕጂ እንታይ እዩ? ቅዋም ኣየፍቅደሉን እዩ ኢሳያስ ኣፈወርቂ ከምዚ ገይሩ ንህዝቢ ክብድል። ምክንያቱ ቅዋም ቀንዲ ኣብ ተሓታትነት ዘእትዎ ንመንግስቲ እዩ። ቀንዲ ኣብ ምትሕስሳብ ዘእትዎ ንመንግስቲ እዩ። ናይ መንግስቲ ደረት ስልጣን እዩ ዝምርምር። ናይ መንግስቲ ኣገባባት ምሕደራ እዩ ዝምርምር። ናይ መንግስቲ ኣካይዳ እዩ። በዚ ትኸይድ ኣለኻ፣ በዚ ኺድ። ኦኬ፣ ገሊኹም ወሊዕኹም ኣለኹም እዛ ላይቭ። ኣኽሊል ሓወይ። ነቲ መንግስቲ እዩ ንዓዳ ብየማን ኪድ እንዳበልኩኻ ብፀጋም ትኸይድ ኣለኻ እንዳበለ ትንፋስ ዝኸልኦም ወይ ከዓ ዕኒኒ ክብሉ ኣብ ገበን፣ ዕኒኒ ክብሉ ኣብ ዓመፅ ዘየፍቅደሎም ቅዋም እዩ። ስለዚ ኢሳያስ እንድሕዳ ቅዋም ክገብር ኮይኑ ንነብሱ እዩ ክቕይዳ ማለት እዩ። ንነብሱ እዩ ክኣስራ፣ ንነብሱ እዩ ጠጠው በለ ክብላ ማለት እዩ። ሕጂ ሓፁር ክገብረላ ንነብሱስ ስለምንታይ ዘይከኣለ እያ ተሓቶ ንዓይ ማለት እዩ። ቅዋም ዘይኮነ ክገብር ሲ ንነብሱ ሲ መቐየዲ ሓፁር ወይ ከዓ ንነብሱ በትሪ ዘየውረደ ኣብ ርእሱ ሲ ስለምንታይ እያ ተሓቶ? ምክንያቱ ቅዋም ንኢሳያስ ኣፈወርቂ ከም መርዚ ጌርኩም ረእይዋ። እዚኣ እያ እታ መልሲ። ኦኬ፣ ሕጂ ሕፅር ዝበለ ዶ ክባ ኣኽሊል ፅንሕ። ናይ ኢሳያስ እንዲ ሓቲቱ ምናልባት ካብዚ ኩሉ ኣንተ ወይ እንታይ ኢና ንብል እቶም ዝፈልጥዎ ከማንሲ ኣይተኸላኸልውልናን እንዲና ኢልና። ኢሳያስ መን እዩ እዚኣ መስፍን ሓጎስ ድዩ ከምኡ ድብል? ከምኡ ከም መስፍን ሓጎስ ገይሩስ ንኢሳያስ ክፈልጦ ዝኽእል የለን። እንታይ ይብል? ኢሳያስ ብሕጊ ጥራሕ ዘይኮነ ዘይቅየድ ሲ በቲ ዘውፅኦ ንሱ ሕጊ እውን ኣይቅየድን እዩ ኢሉ። ክሳዕ ክንደይ ዘይሕጋዊ ሰብ ምዃኑ ኢሳያስ ኣብ ሕጊ ጥራሕ መፂኻ ከማን ኢና ንዛረብ ዘለና። ዘይሕጋዊ ምዃኑስ በቲ ባዕሉ ደውፅኦ ሕጊ ከማን ይጠቕመኒ እዩ ኢሉ ደውፅኦ ሕጊ ዘይቅየድ ምዃኑ ይገልፅዎ። እዚኣ እንታይ እያ ተርእየካ መሲልካ? ኢሳያስ ሕጊ ከውፅእ እንከሎ ንዕግበቱ፣ ሕጊ ክድምስስ ከሎ ንዕግበቱ፣ ሕጊ ክረግፅ ከሎ ንዕግበቱ ምዃኑ እያ ተረዲእካ። ስለዚ ነዛ ቅዋም እዚኣ ከማንሲ ካብቶም ክግበር ኣለዎ ኢሎም ዝተዛረቡ ሰባት ሓደ ንሱ እዩ ምሽ? ኣብታ መሪሕነቱ ከሎ ግን ኣብታ መወዳእታ መፅዩ ኣይትትግበርን እያ ዝበለ ከዓ ባዕሉ እዩ። ስለዚ ረኣይዎ ክሳዕ ክንደይ ቀይዲ በታኽ ማለት እዩ ምዃኑ እዩ ዘነፅረልና ብሕፅር ብዝበለ ማለት እዩ። ማለት ቅዋም ንኢሳያስ ኣፈወርቂ ብሓፂሩ ንሓደ ስጋ ዝፈቱ ሰብሲ ስንኻ ኣርግፈን፣ ስንኻ ኣርግፎ ኩሉ ትብሎ ኣለኻ ማለት እዩ። ብውሑድ ብንእሽተይ መረዳእታ ንኢሳያስ ኣፈወርቂ ቅዋም ኣተግብር ተኢልካዮ ንሓደ ስጋ ብዘይ ስጋ ክነብር ዘይክእል ሰብሲ ስንኻ ኣርግፎ ትብሎ ኣለኻ ማለት እዩ። በቃ እሱ እዩ። It's the same thing። ሕቶታት ናይ ተመለሰን ዝብሉ ብዙሓት ሰባት ኣለዉ። ካልእ መዓልቲ ግን ክንቅፅለሎም መስለኒ። ክስታይ ባግበሩ ወይ ዓንተወይ ሓደ ካብ ዓንተወይ ኣትሒዙ ዝፀሓፈ ሓውና ነይሩ። ዓንተወይ ንረኣዮም። እወ፣ ኤቲ ድብል ኣማኑኤል ጣዕመ እዩ actually። ኦኬ፣ ናቱ ክሪኣ ክፍትን እየ። ኣብ መሰንጀር ሰዲድለይ ኣሎ መስለኒ። ያ፣ ሰዲድልክ ኣሎ። ናብ ዝረኽባ ፅብቕቲ ነይራ፣ ምክንያቱ ከይኮሪ ኮሪ ከይከይድ ከዓ ምእንቲ። ካብ ብዙሓት ድመፅእ ዘሎ ሕቶ ዳርጋ ተመሳሳሊ እዩ። ዝተፈላለየ ዋላ ሓደ የብሉን። ግን ኣብ ህሉ ኩነታት ሃገርና ኣቲና ካባኻትኩም ዝደልይዎ ሰባት ስለ ዘለዉ፣ እዚ ህሉ ኩነታት ሃገርና ሕጂ ከመይ ትመዝንዎ? ናብኡ ክንኣቱ ንእሽተይ፣ ድሓር ንዓ ኣቢልኩም ኣብ ምውዳእ እያ ቅድሚ ምዕፃውኩም ኣብ ራብዓይ ክፋል ስጋዕ ንራኸብ ማለት እዩ። እዞም ሕጂ ሕቶኦም ዘይተመለሰሎም ኣብ ራብዓይ ክፋል ክምለሰሎም እዩ። ኣቶ ኣኽሊሉ ኪዱ። ኣቶ ወሰን ሰገድ። ኦኬ፣ ናይቲ ወዲ ረኺበያ በሉ፣ ረኺበያ ኣለኹ። ናቱ እንታይ እያ ትብል? ቀዳማይ ኣብ ዓንቀፅ 41 ፍቓድ ሰለስተ ሓደ ሰብ፣ ያ፣ ሰለስተ ሓደ ሰብ ልዕሊ ክልተ ግዜ ንፕረሲደንት ክምረፅ ኣይክእልን እዩ ይብል። እንተኾነ ግን ክወዳደር ኣይክእል እዩ ዶ ኣይኮነን ዝበሃል ዘለዎ? ክልተ ከም ግቡእ ሃገራዊ ባይቶ እዩ ዝለዓለ ስልጣን ዘለዎ። ኣብዚ ናትና ቅዋም ግን ናይቲ ፈጻሚ ኣካል ስልጣን መጠነ ዝሓለፈ ይመስል። እዚ ጸገም ኣየምጽኣልናን ዶ ይብል ኣማኑኤል ካብ ሎንደን እዩ ሓቲቱ። Go ahead ሰገድ። ኣብ እንታይ ሓደ ሰብ ምስ ወረደ ሲ ካልኣይ ግዜ ማለት ሓደ ሰብ ምስ ተመረፀ ልዕሊ ክልተ፣ ድሕሪ ክልተ እንታይ ሽሙ ክልተ ግዜ ክምረፅ ይኽእል ይመስለኒ። እወ፣ ሓደ ኣብ ዓንቀፅ 4፣ ኣብ ዓንቀፅ 41 ኣላ ፍቕዲ 41 3። ሓደ ሰብሲ ካብ ክልተ ግዜ ንላዕሊ ንፕሬዚደንትነት ኣይምረፅን እያ ትብል። ኣይወዳደርን ዶ ክትከውን ነይርዋ ማለት እዩ? እወ፣ መስለና ኣብኣ ገፀ እያ። እወ፣ ተተወዳዲርካ ክትምረፅ እንዲኻ፣ ኣይምረፅን እውን ነታ ውድድር ኢንክሉድ ዝገበረት ትመስል ማለት እያ። ምክንያቱስ እንድሕር ደይትምረፅ ኮንካ ዘወዳድር የብልካን መስለኒ። ሕፅር። ሕራይ። እንታይ እያ ቴክኒካል እያ እታ ሕቶ። እታ ሕቶ ካ እንታይ እያ? ሲምፕሊ ሲ ቃላት ሲ ከምዚኣ ዶ ኣይመሓሸን? ወል ካብ ሓደ ቃል ክምረፅ ይኽእል ይኸውን። ኣብዚኣ ግን ብዙሕ ለውጢ እውን ኣይመምፀአትን። ኣብቲ ታሽሙ ማለት እዩ። ኣብቲ ክምረፅ ምኽኣሉን ዘይምኽኣሉን። ኣብቲ ሁሉ ሓደ ኢንተረስቲንግ ሕቶ ግን ሪአ ነይረ። ኢሳያስ ካብ ሕጂ ንዳሓር ክንደይ ግዜ እዩ ክፀንሕ ትብል ሕቶ እዚኣ ካልኣይቲ ሕቶ ኣላ መስለኒ ኣኽሊል። ካልኣይቲ ሕቶ ኣላቶ ድያ? ናይ ኢሳያስ ዕምሪ ኣብ ናተይን ናትኩምን ውሳኔ እዩ ዝምርኮስ። ንሕና እንድሕር ኖ ኢልናዮ ዕምሪ የብሉን። ንሕና እንድሕር ደኣ ገዛእቲ ልክዕ ከምዚ መኣዲ ምስ ተቐረብካ ንቐደም በል ንዓ ተሳተፍ ምሳይ ኮንካ ኣብዚ ስልጣነይ ኣይብሉን እዮም። ኩሉ ሻዕ ብሓይሊ ትምንዝዖም እምበር ፈትዮም ኣይዕድሉኻን እዮም። ስለዚ ንህዝቢ ኤርትራ በቃ ዝበለላ መዓልቲ ሻዕ መዓልቲ መወዳእትኡ እያ። ብመዓልታት ከዓ ካብ ሕጂ ንሓር እንተነዊሑ ናይ ኣዋርሕ ዕድመ ጥራሕ እዩ ዘለዎ፣ ካብኡ ንላዕሊ ዝኸይድ ኣይኮነን። ብዛዕባ ህሉው ኩነታት ኤርትራ ንሱ እዩ፣ ካልእ ሓድሽ ነገር የብሉን። ዓንተቦ ግን ብዛዕባ እታ ናይ ኣውራጃታት፣ ብዛዕባ ዞባታት መፅያ ነይራ፣ ዘይተመልአት ኮይና ዝተሰማዓትኒ። ኩሉ ግዜ ቀደምሲ ሓደ ጆርጅ ኦርወል ዝበሃል ፀሓፋይ ኣሎ። እንታይ ኢሉ? ንሓደ ህዝቢ እንድሕር ደኣ ሕሉፍ ታሪኹ ተቆፃፂርካዮ ንመጻኢኡ ክትቆጻጸሮ ቀሊል እዩ። ነዚ ህሉ ግዜ እንድሕር ዳ ሒዝካዮ ከዓ ነቲ ሕሉፍ ትቆጻጸሮ። ስለዚ መንግስቲ ኤርትራ እንታይ እዩ ክገብር ጀሚሩ? ስልጣን ስለ ዘለዎ ንድሕሪት ተመሊሱ ንህዝቢ ኤርትራ ታሪኹ ብምምንዛዕ መጻኢ ከም ዘይብሉ ክገብሮ እዩ ዝፅዕር ዘሎ። ኣውራጃታት ህዝቢ ዝተመንዝዓሉ ምኽንያት ሓደ እቲ ህዝቢ ምእንቲ ናቱ ዝኾነ መንነት ከይህልዎ እዩ። ናብ ዞባ፣ ዞባ ሓደ፣ ዞባ ክልተ እንታይ ይበሃል? ዞባ ደቡብ፣ ዞባ ሰሜን፣ ቀይሕ ባሕሪ እንታይ ዓይነት ምምሕዳር እዩ? ምንም መፅናዕቲ ኣይተመርኮሰ፣ ወላ ሓንቲ ዓይነት እንተኣሽሙ የብሉን፣ ቤዝ የብሉን። ከምኡ ጌርካ ክትፈላልዮ። ሓንቲ ንዓ ዝገበሩላ ምኽንያት ነቲ ህዝቢ በቲኖም ሓይሊ ሃልይዎ ከም ዘይቃወሞም ንምግባር እዩ። ስለዚ ኣነ ኣብዚ ናብቲ ዝፀንሐ ናይ ቀደም ኣውራጃታት ክምለስ ብቐዳማይ እውን ተዛሪብና ነርና፣ ግን ብተደጋጋሚ ስለ ዝተላዕለ ናብቲ ዝፀንሐ ናይ ኣውራጃታት ምምሕዳር ክምለስ ኣለዎ ባህላይ እዩ። ስለዚ ኣብዚ ሓደ ካብቲ ዝተገብረ ጌጋ ኢለ እየ ዝሓስቦ፣ ሓደ እውን ካብቲ ክዕረ ዘለዎ እውን እዩ ኢለ ይሓስብ። እተን ዝነበራ ሸሞንተ ኣውራጃታት ተሻሒተን ኣስመራ ከምኡ ኢለን ክኸዳ ኣለወን ኢለ ይሓስብ። ሓደ ካብ ደጋፋይ እዩ ከይኩሪ ንእሽተይ ቆልዓ እዩ። እንታይ ኢሉ ሓቲቱ? ደጋጊሙ እዩ ዓንቱ ሓቲቱ። እንታይ ይብለኒ ኣሎ ሕጂ? ባንዴራ ኤርትራ ስለምንታይ ሰማያዊ እያ ትብሉ? ደስ ክብሎ። ተባእሲ የለን ብልዩ። ዋላ እታ ሓንቲ ከማን ሒዝካ ተመጻኻ ሽግር የብሉን። ብባንዴራ ዓብ ነገር ኣብዚኣ ድማ እዮም በረይ። ንሕና ዋላ ብጫ ትኹን ዋላ ቀያሕ ትኹን ዝኾነ ትኹን ባንዴራ ሓንትስ ሕጊ ዝገዝኦ ሃገር ኢና ንብል ዘለና፣ ብቅዋም ዝቕየድ መንግስቲ። ስለዚ ንሕና ሰማያዊት ትኹን ኢሉ ህዝቢ ኤርትራ ተሰሚዑ ሰማያዊት፣ ቀጠልያ እንተተቐይራ ቀጠልያ፣ ቀይሕ እንተ ኤኒ ዝኾነ ይኹን ጨርቂ። ኦኬ፣ ህዝቢ ሕጂ ኤርትራ ኣብቲ ዝወሰኖ ህሉ ኩነታትና ደሓን ንእቶ። ሄኖክ ወደይ ከምኡ እንዲ ክመሃር ደሊና ኢና ስቕ ኢሉ ግን መጀመርያ ሰምሃሪና ሃብያ ዕድል እሞ መጀመርያ ስቕ ኣቢልና እኮ ደቂሳ ከይድ። ሰምሃር ክንባ ኢና ሕጂ ኣብ ሰምሃሪና ክንበፅሕ ግን፣ ሕጂ ኣብ ኩልኹም ክተብርህዋ ደለኩም እንታይ ይብል ኣሎ እዚ ህዝቢ? ደሓን እዩ። ስለምንታይ ብዛዕባ ሕጂ ኣማኑኤል ግን ኣይተረዳእኩምን ይብል ኣሎ። ፌቨን ሓፍቲ ሕቶይ ኣይተረዳእኩምን። እስከ ድገማ እንዶ፣ ድገማ በል ደሓን እዩ፣ ድገማ በል። ደውልሉ በጃኹም ተኽኢልካ ፌቨን ሓፍተይ ግዜ እንተላትኒ ንእሽተይ። ከይተቐይሞ ከይተቐይሞ ዓሚል ከይከውን። ይወፅቕ ኣለዎ። እዋ፣ ሪኣኺ ነዞም፣ መርሓባ ኣማን። ዕፀዋ እታ ናይ ፓብሊክ፣ እታ ናይ ፓብሊክ ዕፀዋ። ኣሎ፣ ኣብ ላይን ኣለኹ። ኣብ ላይን ኣለኹ። ዋይ ዋይ። እታ ሓንቲ ዕፀዋ በሊ። እታ ላይቭ ዕፀዋ። ናይ ፓብሊክ ዕፀዋ፣ እቲኣ ናይ ላይፍ ዕፀዋ ኢኻ። ኣብ ላይን ኣለኹ ፌቨን። ኦይ፣ ፌቨን ናይ እዝንና። እወ፣ ደሓን እዩ፣ ክስታይ ክንገብር፣ ዋላ ሰብ ካልእ መዓልቲ ጽሒፉሉ፣ ካልእ መዓልቲ ኢለ ጽሒፉሉ፣ ኣብታ ራብዓይ ክፋል ክነብል። ነዚ ህዝቢ ንእግሪ መንገድኹም ክትብልዎ ደልየ ዘለኹ ኣነ ከም ፌቨን፣ ንምንታይ ኢኹም ኣብ ዝህሉ ኩነታትና ገዲፍኩምስ ብዛዕባ ሕጊ ትዛረቡ ኣለኹም ኢሎም። ሕጂ እዚ ባዕሉ እቲ መሰረት ሕጊ ክሕዝ ዘይደለየ ኣካል ኮይኑ ይስምዓና። ኣነ ከም ፌቨን ክመሃር ስለ ዝደለኹ እየ ነዞም ኣሕዋተይ ብዛዕባ ናይ ሕጊ ክምህሩና፣ ከምኡ ድማ ኣሕዋትና ኩሎም ከዓ ብሓንሳብ ኮይና ክንፈልጥ ስለ ደለኹ እየ። ስለዚ ምስ ዝህሉ ኩነታትና ብዛዕባ ሕጊ ክንፈልጥ ኣድላይነት ኣለዎ። ሰምሃር በልዮም እስኪ ሕጂ እዚኣ ነዞም ቀስ ጌርክ ባዕልኺ በልልና እሞ ንሕና ብድሕሪ ኣይ እንዲ ኣበይ እሞ እዚ ዘረባ እዚ፣ እዚ ምብህሃል እዚ ኣብ 70ታት ወይ ከዓ ኣብ 80ታት እንዶ ተገይሩ ይምነበረን። እዚ ከምዚ ኢልካ ክፉት ኢልኩም ኣብ እቶም ኣብ ከተማታት ተወዲቦም ዝሰርሑ ዝነበሩ ሓፋሽ ውድባት ኢልኩም፣ ብቶም ብድምፂ ሓፋሽ ዝሰምዑ ዝነበሩ ህዝቢ ኣብ ዝተፈላለየ ኩርናዓት ናይ ዓለምና ውሽጢ ኤርትራን ኮይኖም ኢልኩም፣ ኣብ ተጋደልቲ ድማ ብቐንዱ እንዶ እዚ ዘረባ ብዛዕባ ሕግን ሕጋውነትን፣ ብዛዕባ ኣገዳስነት ቅዋምን፣ ብዛዕባ ኣገባብ ምሕደራን እንዶ እዚ ዘረባታት እዚ፣ እዚ ናይ ምንቕቓሕ ጎስጓስ እዚ፣ ናይ ፍልጠት ንህዝብኻ ንምሃብ ዝግበር ኣስተዋፅኦታት እዚ ኣብቲ 70ታትን 80ታትን ተገይሩ ተዝነብር ነይሩ እየ ዝብለኩም ዘለኹ። ብሓቂ ብሓቂ እመኑኒ፣ ኤርትራ ኣብዚ ወዲቓቶ ዘላ ደልሃመት ኣይምወደቐትን ነይራ። ሕጂ ኸዓ ንኺድ እንዶ ኣይትበሉ። ምሽ ንሕና ነዞም ምስ ህግደፍ ዘለዉ ኣሕዋትና ንኺድ ጥራይ ስለ ዝብሉ ምስ ህግደፍ ኢና ንሓርቕ፣ ምሽ ሓቂ? ስለምንታይ ስቕ ኢሎም ሲ ህግደፍ ፀጋም መንገዲ እንዳኸደ ከሎ ስለምንታይ ንኺድ ጥራይ ይብሉ ምሽ ንብል ነርና። ሕጂ ከዓ ንሕና እዞም ደለይቲ ለውጢ ከዓ ንኺድ ጥራይ ኣይንበል። ከድካ ኣብኡ ከዓ መሊስካ ከዓ ካሊእ ኢሳያስ ክትሸይም ኢልካ ተኸድካ እንታይ ትርጉም ኣለዎ? መሊሱ ድረግፀካ፣ መሊሱ ድሓንቀካ፣ ሓደ ካሊእ ኢሳያስ ሽም ጥራሕ ዝቐየረ እንተፃዕንካ ኣብ ርእስኻ ትርጉም የብሉን ኣሕዋት። ቃልስና ትርጉም ክህልዎ ኣለዎ። ቃልስና ዕላምኡ ከነፅር ኣለዎ። ቃልስና ኣብ ኤርትራ ነባሪ ሰላም፣ ነባሪ ምክብባር፣ ነባሪ ራህዋ ዘምፅእ፣ ኤርትራ ሕፍርትን ክብርትን ልዕልና ሕጊ ዝሰፈና ብቅዋም ትመሓደር ሃገር ክትከውን ኢልና ናይ ነዊሕ ራእይ ሒዝና እንተዘይተበጊስና፣ ዕላማን ፍቕሪ ናይ ኤርትራን ናይ ህዝባን ዘይኮነ ፅልኢ ቂምታ ጥራሕ እዩ ዘቃልሰና ዘሎ ማለት እዩ። ፅልእን ቂምታን ከዓኒ ሩባ የሳግርን እዩ። ሓንቲ ሩባ ከስግረካ እዩ፣ ብድሕሪኡ ግን ሸውዓተ ሩባ ተገቲሩ ክፀንሓካ እዩ ቅድሜኻ። ስለዚ እቲ ንኸዶ ኩሉ ዓይነት ቃልሲ ብኣፍልጦን ብርድኢትን ብፍልጠትን እንደገና ድማ ናይ ነዊሕ ራእይ ዝሓዘ ክኸውን እንተዘይክኢሉ ትርጉም የብሉን ጉዕዞና ኣሕዋት ክነግረኩም። ስለዚ ነቲ ንኸዶ ጉዕዞ ከነማእዝኖ ኣለና። ናይ ነዊሕ ጠመተናን ናይ ነዊሕ ራእይናን እንታይ ክኸውን ኣለዎ ክንፈልጥ ኣለና። ካልኣይ ነገር ድማ ንሕና ከም ተራ ተጋደልቲ፣ ከም ተራ ተቓለስቲ፣ ከም ተራ ጎነፃውያን ጥራሕ ኣይንውሰዳ ነብስና። ፅባሕ ንግሆ ከም ኤርትራውያን ዜጋታት ኣብ ሲቪላዊ ጉዕዞ፣ ኣብ ምሕደራ፣ ኣብ ዝተፈላለየ ሲቪላዊ ፅፍሕታት ንሃገር ኤርትራ ኣበርኪትና ነብስና ድማ ንረብሓሉ ኩነታት ክንፈጥር ንፅዓር። በጃኻትኩም። ማለት ንኺድ ጥራሕ ኣይንበል። ከድና ኸሽዑ ኸ ካልእ ኢሳያስ ዲና ክንሰቅል ኣብ ርእስና? ብርድኢት ይኸይድ ቃልሲ። ተቓለስቲ ድማ ክነቕሑ ኣለዎም። ድሕሪኡ ዝመፆም ክፈልጡ ኣለዎም። ተሓታትነት ኣብ ውሽጢ እዚ ዝካየድ ዘሎ ናይ ለውጢ ቃልሲ ክረአ ክኽእል ኣለዎ። ኣብ ኤርትራ ድሕሪ 91 ኣይኮነን ተሓታትነት ክመፅእ ነይርዎ። ሓቂ ዶ ንዛረብ? እዞም ኩሎም ኣብ ሜዳ ዝሓቀቁ ኣሕዋትና ተሓታትነትን ሕጋውነትን እንተዝህሉ ነይሩ ሜዳ ኣይምጠፍኡን። ሕጂ ድማ እዞም ኣብ ውድባት ዘለና ንብል፣ ኣብ ምንቅስቃሳት ዘለና ንብል፣ ተሓታትነት ኣብ ነብስና ንጀምሮ። ድሓር ንድሕሪ ፅባሕ ኣይኮናን ቅዋም ክንጅምሮ ኣብ ኤርትራ። ኣብዚ ዘለናዮ ምንቅስቃሳትን ውድባትን እቲ ተሓታትነት ንጀምሮ። ኣብዚ ዘለናዮ ጥርናፈታትን ካልእ ምትእኽኻባትን ተሓታትነት ንጀምሮ። መን እንታይ ይገብር? ኣበርክትኡ እንታይ እዩ? ጎደሉ እንታይ እዩ? ገበኑ እንታይ እዩ? በደሉ እንታይ እዩ? ካብ ሕጅና ምትሕስሳብ ንጀምሮ። ሽዑ ከድና ከም ናይ ፋሽን ናይ ክዳውንቲ ሽዑ ክንለብሶ ኣይኮናን ነቲ ምትሕትታት። በጃኻትኩም ጉዕዞና ብንቕሓት እንተኾይኑ ክንድቲ ኣሕዋትናን ኣቦታትናን ዋጋ ዝኸፈልዎ ኣይክንከፍልን ኢና። ብንቕሓት እንተኾይኑ እቲ ትኸፍሎ ዋጋ እንዳጎደሎ እዩ ዝኸይድ። ምኽንያቱ እቲ ጥበብ ሾርትካት እዩ ዝምህረካ፣ ኣቋራጭ እዩ ዝምህረካ። ስኢልካ ኣይኮንካን ዕንክሊል ትብል፣ መንገድታት እዩ ዝሓፅረልካ። ስለዚ ስለምንታይ ኢና ነዚ ዛዕባታት እዚ ነልዕሎ ዘለና እንተኾይኑ፣ ንሕና ራእይና ነዊሕ ስለ ዝኾነ፣ ንሕና ራእይና ነታ ንድሓር ንምነያ ክንሪኣ ንብህግ ኤርትራ ስምርትን ሕፍርትን ራህዋ ምክብባር ናይ ህዝባን ዘለዋ ክትከውን ስለ ንደልያ ኢና። እዚ ምብህሃላት እዚ ግድነት፣ ግድነት፣ ግድነት ኣገዳሲ ባእታ ናይቲ ቃልሲ እዩ፣ ክግበር ዘለዎ እዩ። ኩሉ ተቓላሳይ፣ ኩሉ ኣብ ኩሉ ደረጃታት ዘሎ ተቓላሳይ ነዚ ኣብ ደሙ ኣወሃሂድዎ ክፀንሕ ክኽእል ኣለዎ። ፅባሕ ንግሆ ከም ፋሽን ክዳን ንኽደኖ ዘይኮነ፣ ካብ ሕጂ ኣብ ህይወትና፣ ኣብ ጉዕዞና፣ ኣብ ቃልስና ከነተኣታትዎ ዘለና፣ ክንነብሮ፣ ከነንፀባርቆ ዘለና ነገር ስለ ዝኾነ ማለት እዩ። Thank you። ግርም ጌራ ገሊፃቶ። ኣነስ ኣይውስኽን፣ ኣኽሊል እንተዘይወሲኽካሉ። ኣነ እኮ ኣይስምዓንን እዩ ፀኒሑ፣ ግን it's okay። ሰገድ እንድሕር ኣፅቢቕዎስ ድሕሪኡ ኣነ ከመይ ኢለ ገደብ ንሕጊ፣ ሕጊ፣ ሕጊ፣ ሕጊ ትብሉ ስለምንታይ ኢኹም? ንሕና ኩነታትና ተረዲኡ። ንሕና ካልኦት እንተተዛረቡሉ ኢኻ ዘምሕር። So ፅቡቅ ገበርኪ ሰምሃር። እወ፣ ብኸምኡ ኢኻ ከማን ሰምሃርሲ ፅቡቅ ጌርኪ ሰምሃሪና ናባኻ ጥራይ ኣፀጊዖማ። ኖ፣ ኖ። ኣለና ነዛ ናይ ሊብያ ከይረስዓናያ ከይንሓልፍ፣ ክንውስኸላ ንኽእል እንዲና፣ ፌበና ግን ንሳ እያ ዜርና፣ ዜርና፣ ዜርና። እዚ ቃልሲ መወዳእትኡ እንታይ እንድሕር ኢልኩምኒ፣ ዜርና፣ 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 ሰላም እንዲ ድድሊ ዘሎ። ሰላም ኣብ ሕጊ ተመርኪስካ ኢኻ ክትከውን። ካብ ሕጂ ተተማሃርካዮ ነቲ ሕጊ እሞ እንታይ ክሰራ ኣይትፈልጥን ኢኻ ማለት እኮ ኣይኮነን። ሕጊ ዋላ ፈሊጥካ ከለኻ ሸለል ትብሎ ኢኻ ሓደ ሓደ ግዜ ትርስዖ ምስ ኩነታት። ስለዚ መዘኻኸሪ እዩ። ነቲ ዝፈልጥ መዘኻኸሪ፣ ነቲ ዝረስዖ መዘኻኸሪ፣ ነቲ ቁሩብ ካብታ ፍልጠት ውርድ ኢሉ ዘሎ ከዓ መበራበሪ ማለት እዩ። እምበረይ ሕጊ ትፈልጡን ኢኹም፣ ንምህረኩም ኣለና ማለት ኣይኮነን። እዚ ነዘኻኸር ጥራሕ ኢና ዘለና። ስለዚ ሕጊ ከዓ ካብ መዓልታዊ ህይወትና ጀሚሩ ንሕና ብፖለቲካ ጥራሕ ኣይንረኣዮ ሕጊ፣ በቲ መዓልታዊ ህይወትና ብኡ ዝተሰርዐ እዩ ናይ ዝኾነ ሰብ። ኣብዚ ዘለናዮ ዓዲ፣ ኣብዚ ዲያስፖራ፣ ኣብዚ ወፃኢ ኩሉ ግዜ ካብታ ንኣብነት ባቡር ክስቀል ወይ ኣውቶቡስ ክስቀል ሰዓታት ኣለዋ፣ ፌርማታ ኣለዋ፣ ክፖን ኣለካ። ከምኡ ደይ ትገብር ተኮይንካ ከዓ ትቕፃዕ። ስለዚ ኩሉ ነገራት መዓልታዊ ህይወትካ ሰብ ተወሊዱ ክሳዕ ዝመውት ሕጊ ኣብ ዘለዎ ሃገር እንድሕር ዝነብር ኮይኑ ክውለድ ከሎ ተወሊዱ ተባሂሉ ሽም ወሃቦ ብሕጊ መሰረት ጥዕንኡ ገለ ኩሉ ይረጋገጥ ማለት እዩ። ክመውት ከሎ ከዓ ክቕበር ከሎ ሕጊ ብዘፍቅዶ መሰረት እዩ ዘሎ። ስለዚ ኣብ ሕጊ ክንነብር ምኳንና እንድሕር ፈሊጥና ንምንታይ ናብ ሕጊ ንዛረብ ክንብል የብልናን። ምክንያቱ ንቕረብ ኢና ዘለና። ከምቲ ዓንተወይ ተዳሊና ኢልና ኢሉ ሓደ ሓውና ድሓተቶ፣ እዚ ከዓ ኣኽሊል እንታይ ኢልዎ ነይሩ? ወት ምድላዋት ይግበር መስርሕ እዩ ይብሎ ነይሩ። ስለዚ እቲ መስርሕ ኣብቲ መስርሕ ከዓ ሓደ ነዚ እዩ፣ ክንዝንግዖ የብልናን ንምባል ጥራሕ እዩ። ኦኬ። ኣብ መወዳእታ ኣብ ሊብያን ንህሉው ኩነታትና ትብሊ ነርክ፣ ኣኽሊል ተዛረብ በላ፣ ህሉው ኩነታት ወይ ሰምሃርኒ እሞ ብድሕሪኹም ንሕና ክስታ ክንገብር። ኖ፣ ፀገም የለን። ጎ ሄድ ሄቨን ሓፍተይ። ኣነስ ነዚ ህሉው ኩነታትና ሲ ከመይ ጌርና ንሪኦ ማለት ከም ሃገር፣ ከም ህዝቢ፣ ከም ሕብረተሰብ ሲ ከመይ ጌርና ክንሪኦ ኣለና ገለ ይብል ኣነ። ሕጂ ኣብ ዓበይቲ ነገራት ክኣቱ ይደልን፣ ግን ፈላሊና ክንሪኦ ከም ዘለና ሓደ ነገር ይረኣየና ኣነ። ንሱ ከዓ እንታይ ይመስለኩም? ኣብ እንታይ ኢና ንብል ሕጂ በዚ ዘሎ ኩነታት፣ ብፍላይ ኣብ ሻቕሎት፣ ኣብ ስግኣት ምስ ወደቕና፣ በዚ ተግባራት፣ ሓደሽቲ ተግባራት ዝመፀ ህፁፅ ህፁፅ ኢና ንብል ዘለና። ሕጂ ካብ ምንታይ እዩ ዝመፅእ እዚ ህፁፅነት? እቲ ውዕል ምስ ኢትዮጵያ ዲኹም ዝገብረና ዘሎ? እቲ ዶብ ደይ ምሕንፃፅ ዲኹም ዝገብረና ዘሎ? እቲ ቅዋም ደይ ምህላው ዲኹም ዝገብረና ዘሎ? እንታይ እዩ? ነዚታት ግን ኣነ ካብኡ ውፅእ ኢለ ክሪኦ ከለኹ ሓደ እቲ ዓለም ለኻዊ ፅልዋ ዝመፅእ ዘሎ ኣብቲ ቀርኒ ኣፍሪቃ ዝበሃል ከነንብቦ ክንክእል ኣለና። ቁሩብ ሕጂ ሕብረተሰብና ብፍላይ ዝወፃእ ዘሎ እዛ ኤርትራ ትበሃል ስኒ ከመይ ገይሩ እዩ እዚ ኩሉ ነገራት ዘጋጥም ዘሎ? ኢሳያስ ኣብ ምንታይ ተቐርቂሩ እዩ ነዚ ነገራት ዝሰርሖ፣ ነዚ ክፉኣት ተግባራት? ንህዝቢ ረጊፁ ጥራሕ ኣይኮነን። እቲ ዞባና ዞባ ተደላይ ካብ ምኳኑ እቲ ዓለም ለኻዊ ፅልዋ ክንሪኦ ክንክእል ኣለና። ኣብ ዓበይቲ ሃገራት ዘሎ ዝመፅእ ዘሎ ረብሓታት ናይ ብፍላይ ኣብ መንጎ ሕቡራት መንግስታት ኣሜሪካን ኣብ መንጎ ቻይናን ኣብቲ ዞባ ናይ ዓብላልነት ተርእዮታት እሱ ክንሪኦ ክንክእል ኣለና። ሓደ ኩነታትና ይፅሎ ብኡ ከም ዝኾነ ንምግላፅ። ካልኣይ እቲ ዞባዊ ንብሎ እዚ በዓል ኢሳያስ ዝገብርዎ ዘለዉ ርክባት ማለት እዩ። ሓንሳእ ምስ ኢትዮጵያ፣ ጅቡቲ፣ ሶማልያ ትሪኦ፣ ቅኒ ኢሉ ሱዳን ዘየላ፣ ግብፂ ዘየላ ትርኢ፣ ሓንሳእ ሳውት ሱዳን ትኣትዉ፣ ሓንሳእ ሶማሊላንድ ትመፅእ። እዚ ቅልውላው እዚ ከ እንታይ እዩ? ኩሉ ምስ ረብሓታት ተኣሳሲሩ ንምንባር ዝግበር ዘሎ፣ ብፍላይ ናባና እየ ዝመፅእ ዘለኹ። ብፍላይ እዚ ዘሎ ስርዓት ኣብ ሃገርና ንምንባር ዝገብሮ ዘሎ ፃዕርታት ኩሉ ግዜ እንታይ ኢና ንብል? ኣብ ምንታይ ኣትዩ ዝነብር? ኣብ ግርጭታት ኣትዩ ዝነብር፣ ኣብ ኮንፍሊክት ኣትዩ ዝነብር ኢሳያስ ኢና ንብል። ኩሉ ግዜ እዚ ከዓ ኮንፍሊክት ዘይፍለዮ ዓይነት ኮይኑ ስለ ዝመፅእ ዘሎ እንድሕር ርኢናዮ ግን ዞባና ናይ ለውጢ ዞባ ኮይኑ እዩ። ሶማልያ ተለዊጡ፣ ኢትዮጵያ ተለዊጡ፣ ሳውት ሱዳን ተለዊጡ። መነ መን እዮም ዘይተለወጡ እንድሕር ኢልና ሱዳን ጥቓና ኣላ፣ ጅቡቲ ጥቓና ኣላ፣ ኢሳያስ ሳልሳይ። እዚ ጽልዋ እዚ ጸላዊ እዩ ንዖም። ንኣብነት ኣብ ሓዲኦም ኣብ ጅቡቲ ወይ ኣብ ሱዳን እንድሕርቲ ለውጢ ክመጽእ ኣይኮነን ኢሳያስ። ምክንያቱ ኩሉ ግዜ ሓደገኛ እዩ። ሕብረተሰብ ዝነቅሕ በየን ይመስለካ? በቲ ጥቕኡ ዘሎ እዩ። እዚ ጽልዋ እዚ ብዞባዊ መልክዕ ከዓ ክንሪኦ ክንክእል ኣለና። ዳሕራይ ናብቲ ሃገራዊ ናትና እውን እንድሕር ወሪድና ውሽጣዊ ኩነታትናን እዚ ደጋዊ ንብሎ ዘሎ ምንቅስቃሳትን ከ ከመይ ይኸይድ ኣሎ ኢልና ህልው ኩነታትና በዚ እውን ክጽሎ ኣለዎ። ምክንያቱ እቲ ኣብ ደገ ዘሎ ናይ እዚ ስርዓት መሓውር ኮይኑ ዝሰርሕ ዝነበረ፣ ዝንቀሳቐስ ዝነበረ ብደጋፊ ንብሎ ንሕና ኩሉ ግዜ ኣበየናይ ኩነታት ኣሎ ሕጂ እንድሕር ርኢና። ስለዚ ነዚ ኸ ናብ ረብሓ ህዝብን ሃገርን ከመይ ጌርና ንቕይሮ፣ ብሓቂ ናብቲ ፍትሓዊ ረብሓ ከመይ ጌርና ንቕይሮ ክንሓስብ ክንክእል ኣለና። ምክንያቱ ኩሉ ግዜ እንታይ ድብል ነይሩ ብዙሓት ሰባት እንታይ እሞ ኣብ ወፃኢ ኮንካ ተቓሊስካ እንታይ ክትገብር ኢኻ፣ እንታይ ለውጢ ከተምፅእ ኢኻ ገለ ይብሉኻ። እወ ብሓቂ ኣይረኣየካን ኢኹም። ካብ ደገ ኮንካ ለውጢ ድመፅእ ኣይመስሎም። እዚ ናይ ደገ ሓይሊ ግን ኣቀፃፃሊ ሓይሊ እዩ። እዚ ናይ ደገ ሓይሊ ግን ካታሊስት ንብሎ፣ ኣሳላጢ ንብሎ ሓይሊ እዩ ነይሩ። ሕጂ ኸ? ሕጂ ካብቲ ናይ ለውጢ ሓይሊ እውን ዘይንእስ ሓይሊ ኮይኑ እዩ። ምክንያቱ ነዚ ስርዓት እዚ ዝሰዓረ፣ ነዚ ኩሉ ታሪኻት እውን ዝዘርዘረ፣ ነዚ ኩሉ ሽግራት ናይ ህዝብና ዘጋለፀ ኣየናይ ሓይሊ እዩ እንድሕር ኢልኩም፣ እዚ ወፃኢ ዘሎ ሓይሊ። እዚ ኩሉ ተገይሩ እዩ። እዚ ኩሉ እንድሕር ተገይሩ ኣብ ውሽጣዊ ኸ እንታይ ኣምፅኡ እንድሕር ኢልኩምኒ፣ እዚ መፂኡ ዘሎ ኩነታት ከዓ ነቲ ውሽጣዊ ሓይሊ ከዓ ኣንቀሳቒሱ። ምክንያቱ ሕብረተሰብና ብነብሱ መፈናፈኒ ስለ ዝሰኣነ እምበር ፍትወት እዚ ስርዓት ስለ ዘለዎ ኣይኮነን። መፈናፈኒ ክስእን ግን እቲ ጥርናፈ የለን። ይትረፍ ኣብቲ ውሽጢ ኣብ ደገ ከማን እቲ ጥርናፈና ንሪኦ ኣለና። ነዚ ንክመፅእ ግን ሕጂ ከምቲ ኣቐዲሙ ዓንተቦይ ኣኽሊል ኣብ ገለ ዝጠቐሶ ኣብቲ ምድላዋት እቲ መስርሕ ይመፅእ ኣሎ። ኩነታትና፣ ህሉው ኩነታትና ኤርትራዊ ብሃገሩ፣ ብኩነታቱ፣ ብመንነቱ፣ ብክብረታቱ ኩሉ ነገራት ናብ ሓደ ዝጥርነፈሉ ህሉው ግዜ እንዳመፀ ንርኢ ኣለና። እቲ ውሽጢ ዘሎ ከዓ ናቱ ግደ እውን ይገብር ኣሎ። ብዘየገድስ ትዕበ ትንኣስ ማለት እዩ። ኩልና ንሰምዖ ኣለና እንታይ ይግበር ኣሎ ኣብቲ ውሽጢ። ናይታ ሃገር መራሒ እየ ድብል ንክንደይ ኣዋርሕ ካብ ሜድያ ይኹን ካብ ክስታያት ዝጠፍኣሉ ግዜ መፅዩ። ስለዚ እዚ ተርእዮታት እዚ ንረብሓና ከመይ ጌርና ንቕይሮ ኣብ ዝቐልጠፈ እዋን ግን ክንሓስብ ኣለና። ስለ ህሉው ኩነታትና ብጣዕሚ ኣነ ካብቲ ኣብዚ ኩሉ ዓመታት እቲ ዝበርሀ ኩነታት በፂሕና ኣለና። ነዚ ግን ናብ ካልእ ንኸይቅየር ከዓ ኩሉ ኤርትራዊ እየ ድብል፣ ብፍላይ ብፀገም ሕብረተሰቡ፣ ብሽግር ሕብረተሰቡ። ትማልስ ኣብ ሓንቲ ፅሕፍቲ ስኒ ሓንቲ ዓባይ ሓፍተይ እያ፣ ኣብቲ መግለፂታስ እንታይ ትብል ነይራ? ክንደይ ሽሕ እሱር ኣሎ ንብል። ነዞም ክንደይ ሽሕ እሱራት ግን እቶም ቤተሰቦም ዝዛረብሎም ካብ 50 ካብ 60 ዘይበፅሑ እዮም። ን10,000 እሱር እንድሕር ኣለኒ ኢልካስ ንኣብነት 10,000 ቤተሰብ ኣለዋ ማለት እዩ። ንኣብነት ደሓን ከዓ ንበለን ናብ ገሊኡ ክልተ ተኣሲሮም ወለ ንበሎም እሞ ናብ 6,000 ናብ 7,000 ነውርዶ። ኣበይ ከይዶም እዞም 6 7,000 ኣይዛረቡን ድዮም ኢላ ትዛረብ ነይራ። ሓቂ እዩ ተረዲኡ። ኣየናይ ቤተሰብ ዘይተገፍዐን ዘይተበደለን የብልና። እንታይ ደኣ ሒዝካዮ ሱቕ ምባል ግን ንኹልና ሃሲና እዩ። ንዓኻ ብውሽጥኻ ሃስየካ፣ ንሕብረተሰብካ ከዓ ብደገ ሃስዮ ኣሎ ማለት እዩ። ስለዚ እዛ ስቕታ እዚኣ ትብተኸላ እዋን ተበፂሓ ኣላ። ስለዚ ነዚኣ ክንጥቀመላ እሞ ከዓ ብዘየዳግም ከምቲ ኣኽሊሉ ዓንተይ ድብሎ ነበረ ብዘየዳግም ናብታ ናይ ዓወት መስርሕ ክወስደና ዝኽእል ግዜታት ተቓሪቡ ከም ዘሎ ፈሊጥና ንዕኡ ገፅና ክንደፍእ ይላቦ ማለት እዩ። ኣብኡ እንከሎ ወዲኤ ወይ ፌቨን? ኦኬ፣ ኣሰገድ ሓወይ የቐንየልና። ኣኽሊል ሓወይ ናባኻ። ሎሚ ናይ ብሓቂ ግዜ ወሲደልኩም፣ ነዊሕ ሰዓታት ሒዘኩም። ይቕሬታ። ኖ፣ ኖ፣ ኣይፋሉን። በዚ ክንዮ እቲ ሰገድ ዝበሎሲ ኣብዛ ግዜ እዚኣ ምውሳኽ እውን ዘድሊ ኣይመስለኒ። ጽብቕቲ ገይሩ ጠቓሊልዋ። ብዙሕ ክንገብር ንኽእል ኢና። ፌስቡክ ከፊትካ ስለ ዝጸሓፍካ ወይ ስለ ዝተዛረብካ እውን ዝውዳእ ኣይኮነን። ኢድ ንኢድ እንተተተሓሒዝና ኣብቲ ዝብጻሕ ክንበጽሕ ኢና። እዚ ዕምሪ እዚ መንግስቲ ሓጺር እዩ። ኣጆኹም። ኣመስግነኪ ኸኣ ንዓኺ ፌቨን ሓብተይ፣ ከምዚ ዝኣመሰለ ግሩም ዝኾነ መኣዲ ስለ ዘዳለኹልና። ኣነ እምበር የመስግነኩም የሕዋት። ሰምሃሪና ቅድሚ ናባኻ ምምጻእ ናብ ኣኽሊል ክስታይ ክነብል፣ ነዞም ኣብ ናይ ሊብያ ሽግር ኣጋጢሙ ኣሎ የሕዋትና፣ ካብ ጸገም ናብ ጸገም እዩ ዝኸይድ ዘሎ። ሕጂ ነቲ ሳዕቤን ቅድሚ ምፍታሕና ጠንቂ እንዲና ክንርኢ ደሊና። ሎም ምሸት ግን ኣብ ሓደጋ ኣለዉ። እንከላይ ኣብቲ ናይ ቱኒስያ ዝነበረ፣ ኣብቲ ናይ ኣብርሃም ስለ ዝነበርኩ ኣነ ሓደ ሰዓትን ፈረቓን ምስኡ ተኸታቲለ። ብጣዕሚ ክስታይ ይደብለካ። ኣብ ጸሎትና ኣይንረስዓዮም። እቲ ክንገብሮ ዘለና ከዓ ሰላማዊ ሰልፍታት ይመስለኒ። ኣብርሃም እውን ነጊሩ ስለ ደሎ ኣብኡ ኣቲና ክንሰምዖ ኢና። ከቢድ እዩ ደሎ። ነዚኦም ከዓ ኣብ ናትኩም ዘክርዎም ስለ ዝብሉ ዘለዉ። ናባኻ ኣኽሊል ማዕረይ፣ ንዓ ንእሽቶ ክስታይ ሂብካ። እዚ እቲ ቅድሚ ሕጂ እውን ብዙሕ ተዘራሪብናሉ ነርና። እዚ ነገር እዚ፣ እዚ ናይ ስደተኛታት ነገር ብጣዕሚ፣ እዚ ወሪድና ዘሎ መግደራሲ ኣሳፊሕካ ሞት ተኾርሚኻ ሞት ኮይኑ ማለት እዩ። ኣብ ውሽጢ ተጸናሕካዮም ናብ ማእሰርትን ናብ ግፍዕን ስቓይን እንተወፅኻ ከዓ ካብኡ ዘይሓይሽ። ሕጂ እዚ ወሪድና ዘሎ መግደራሲ ቀሊል ኣይኮነን። ሕጂ እዚ ንምግባር ብፍላይ እቲ ናትና ዲፕሎማስያዊ ሓይልታት ክነበርትዖ ኣብኡ ንሰርሕ ኣለና። ንሕና ብወገንና እቲ ሎቢ ምግባር እዩ እቲ ቀንዲ ነገር። ብፍላይ እዞም ዜግነት ዝተቐበልኩም ኣብ ዝተፈላለያ ናይ ምዕራብ ሃገራት ዘለኹም፣ ነቶም ንዓኹም ነቲ ከባቢኹም ዝውክሉ ወከልቲ ህዝቢ፣ ኣባላት ፓርላማ፣ ሃውስ ኦፍ ኮመንስ ኣብ ዓዲ እንግሊዝ እንድሕር ትነብሩ ኮንኩም፣ ወይ ድማ ሃውስ ኦፍ ሎርድስ፣ እሶም እኳ ወከልቲ ተዘይኮኑ እንድሕር ደኣ ከባቢኹም ትፈልጥዎም ተረኺቦም፣ ነዚኦም እንዳኸድና ንነፍሲ ወከፎም እዚ ዘሎ ነገር ጋዜጣታት ሒዝካ ኢኻ ትኸዶ፣ ጽጹይ ሓበሬታ ሒዝና እንዳኸድና ድቃስ ክንከልኦም ይግብኣና እዩ። ኣብ ፈቐዱ እንዳኸድና፣ ኣብቲ ዝነብርዎ ከባቢ ብሕብረት እንዳኸድና ኣኼባ እንታይ ኢና ንገብር ኣብዚ ዓዲ? ናብቲ ቤት ጽሕፈት ኢሜይል ንልእከሎም ወይ ንድውለሎም ወይ ብኣካል ከድና ምስቲ ወኪል ናይቲ ህዝቢ ክንዛረብ ደሊና ኣለና። እዚ ናይ ስደተኛታት ነገር ኣነን እገለን ሰልዲ ከምዚ ጌርና ንፈትሖ፣ ናይ ሓደ ሰብ ሽግር ክንፈትሕ ንኽእል ኢና። ናይ ኩሎም ዝኸውን ሽግር ግን መንግስታት እየን ክፈትሕኦ ዝኽእላ፣ ዓበይቲ መንግስታት እየን ክገብርኦ ዝኽእላ። ስለዚ ኩልኹም ኣብ ዓዲ ጥልያን ዘለኹም፣ ኣብ ጀርመን ዘለኹም፣ ሽወደን፣ ኣብ ኤውሮጳ፣ ኣብ ኩሉ ሃገራት ዘለኹም፣ ኣብዚ ኣሜሪካ እውን እንተ ደኣ ትሰምዑና ሃሊኹም፣ ካብ ኣሜሪካ ነዚ መደብ ትከታተሉ ሃሊኹም፣ ነፍሲ ወከፍና ነቶም ኣብ ከባቢና ዘለዉ ወከልቲ ህዝቢ፣ ሰነተራት፣ ኮንግረስመን፣ እዚ ነገር እዚ ነፍልጦም፣ ጸቕጢ ንግበር። ብኸምኡ መገዲ ሓደ ንእሽቶ ፍታሕ ክመጽእ ይኽእል እዩ። ብተዛማዲ ከዓ ከምኡ እውን ዓበይቲ ኣህጉራውያን ትካላት ናይ በዓል UNHCR፣ ከምኡ እውን ሰብኣዊ መሰላት ዝከታተሉ ከም በዓል ሂውማን ራይትስ ዋች፣ ኣምነስቲ ኢንተርናሽናል፣ ከምኡ እውን ናይ EU ኣብ ፈቐዱ ኣብ ዘለናዮ ኣብ ብራስልስ ትቕመጡ ናብ EU ኣለኩም። ስለዚ ነቶም ኤርትራውያን ኮይኖም ከዓ ኣምባሳደራት ዝነበሩ፣ ዝተፈላለየ ልዕል ዝበለ መዝታት ዘለዎም ንኩሎም ነዚኦም ሰባት እዚኦም ክነለዓዕል ይግብኣና። ብሓቂ እየ ዝነግረኩም ዘለኹ። ከምዚ ኢልና ብፌስቡክ ላይቭ ብምዝራብ ናይ ዓድና ኩነታት ክንዘራረብ ንኽእል ኢና። ኣብ ሊብያ ናይ ዘሎ ሰብ ሽግር፣ ኣብ እስራኤል ናይ ዘሎ ሰብ ሽግር ግን ብኸምዚ ዘይኮነ ዝያዳ ካብዚ ምስ ከድና ነቶም ወከልቲ ህዝቢ ብምዝራብ፣ ኣብ ልዕሊኦም ጸቕጢ ብምግባር፣ ኣብቲ ከባቢኦም ከድና ብእኩብ ማለት እዩ። ብኸምዚ ኢና ለውጢ ነምጽእ እሞ ሓደራ እብለኩም፣ እዚ ወጽዓ ናይ ህዝብና ንቐይሮ። ክንቅይሮ ከዓ ንኽእል ኢና። ኣጸቢቕና ዓቕሚ ኣለና። እዚ ተዋሂብና ዘሎ ዜግነታት ነዚ ነገር እዚ ንኽጠቕመና እንኮላ እዩ። የቐንየልና። ስለ ናይ ብሓቂ። የመስግን። ሰምሃረይ ናባኺ። ኦኬ፣ ናይ ሊብያ ክራይሲስ ካብ ዝጅምር ሕጂ እኳ ዳርጋ ልዕሊ 16 ዓመት ተቖጺሩ ኣሎ ማለት እዩ። ኣየቋረጸን ድማ ማለት፣ ብዙሕ ሰብ እዩ ብሊብያ ዝሓልፍ። ንሕና ኤርትራውያን ጥራሕ ኣይኮናን፣ ሶማልያውያን ብኡ ይሓልፉ እዮም፣ ሶርያውያን ከይተረፉስ መሳኪን ብኡ ይሓልፉ ነይሮም እዚ ቅድሚ 2 ዓመት ማለት እዩ። ደቂ ምዕራብ ኣፍሪቃ ብኡ ይሓልፉ እዮም። ግን ይገርመኩም፣ ንኣብነት ኣብዚ ሕጂ ተጀሚሩ ዘሎ ኩናት ሓድሕድ ኣብ ሊብያ፣ ቅድሚ ሕጂ ትዝክሮ ኢኹም፣ ክልተ ግዜ ዓብዪ ኩናት ሓድሕድ ተኸፊቱ እንከሎ ኩለን ሃገራት ወኪል ነይሮመን። ወኪል ተዘይሃለወን ድማ ልክዕ ከምዚ ናይ ኢትዮጵያ እንድሕር ትዝክሩ ኮይንኩም፣ ሃገራት ምዕራብ ኣፍሪቃ ከምኡ ተቐላጢፈን ዜጋታተን ብግቡእ ከምቲ ዝግባእ ኣውፂአንኦም ካብቲ ሓዊ ማለት እዩ። ኩሉ ግዜ እዚኣ ዘረባ እዚኣ ዝደጋግማ። ኤርትራውያን ግን ናብ ኤምባሲኦም ክኸዱ እውን ስለ ዘይክእሉ፣ ኤምባሲኦም ክውክሎም ስለ ዘይክእል፣ ምስ ኤምባሲኦም ብቐደሙ ምስቲ ኣብ ሃገሮም ስርዓት ዘሎ ስርዓት ተባኢሶም ስለ ዝኾኑ ወፂኦም፣ ብቐንዱ ሽግር ብዓብዩ መበገሲኡ ብሃገሮም ዘሎ ቁጠባዊ ሽግር ጥራይ እውን ስለ ዘይኮነ ናብ ሃገሮም ምምላስ ኣይመረፁን። ኣብቲ ሓዊ ኣብ ትሕቲ ቢንቶ ምሕባእ እዮም መሪፆም መብዛሕትኦም። ገለገለ ድማ ኣማራፂ ስለ ዘይነበሮም ዜግነቶም ገዲፎም ምስ ኢትዮጵያውያን ኢትዮጵያውያን ኢና ኢሎም ናብ ኢትዮጵያ ዝተመልሱ ድማ ብዙሓት ኤርትራውያን ኣሕዋትና ነይሮም። ማዕረ ክንድዚ እዩ ናትና ዘስካሕክሕ ዕድል። ዋላ ኣብቲ ሓዊ እንዳረኣኻ፣ ብረት ተፃዊዱ ናባኻ እንዳተተኮሰ እንዳረኣኻስ ንኤርትራስ ኣይምለስን እየ ትብለሉ እዩ። ማዕረ ክንድዚ እዩ ብሃገርና ዘሎ ሽግር። እንተኾንኩም ዘይትምለሱ ክትሞቱ እንዲኹም ኣብዚስ፣ ዓበይቲ ናይ ከበድቲ ኣፅዋር ተኹሲ እዩ ዘሎ። ስለምንታይ ዘይትእለዩ ተባሂሎም፣ ስለምንታይ ዘይትኸዱ፣ ስለምንታይ ዘይትምለሱ ተባሂሎም፣ ኖ፣ ካብ ኣብ ኤርትራ ምምላስ ሞት ኣብዚ ይሕሸና ዝበሉ ኤርትራውያን ኣለዉ ብዙሓት። ማዕረ ክንድዝዩ ናትና ክብሪ፣ ናትና ጉዳይ ኣብ ምልክት ሕቶ ኣትዩ። ከም ሰባት፣ ከም ዜጋታት ናይ ሓንቲ ሃገር ማዕረ ክንድዝዩ ተደርብዩ ክብርና። ሕጂ ኸ ይቕፅል ኣሎ፣ ኣየቋረፀን። ሊብያ ፌይልድ ስቴት እዩ። ሊብያ ከም ሃገር ዝወደቐት ሃገር እያ። ኣብዚ ሰዓት እዚ መንግስቲ የብላን። ማእከላይ መንግስቲ ናይ ሊብያ ልሙስ እዩ። ብሚሊሻታት እያ ትመሓደር ዘላ ሊብያ። እቶም ሚሊሻታት ድማ ከምቲ ዝረኣኹሞም ጠባይ የብሎምን። ብናይ ዓሌት ዶ፣ ብናይ ኢትኒሲቲ፣ ብናይ መበቆል፣ ብዘርኢ፣ ብሓረግ፣ ብትውልዲ ክመናጨቱ እዮም ዝውዕሉ። ክሳብ ናብ ኩናት ዝዓርግ ፀገም ይገብሩ፣ በዝን ወዲ ዝን ማለት እዩ። ኣብኡ ኣብቲ መንጎ መን ይቕርቀር? እዞም ኣብኡ ስታክ ኮይኖም ዘለዉ ስደተኛታት ኣሕዋትና፣ ብቐንዱ ኤርትራውያን፣ እቶም መኸዲ ዘይብሎም፣ መውደቂ ዘይብሎም፣ ሓታቲ ዘይብሎም፣ ጓሳ ዘይብሎም ኤርትራውያን። እቲ ፀገም እንታይ መሲልኩም? እዚ ሳዕቤን እዩ። ነዚ ኣብ ኣስመራ ዘሎ ጠንቂ፣ ነቲ ሱር ናይዚ ኩሉ ዝኾነ ስርዓት ከይኣለናዮ፣ እዚ ንብዓትና ድዩ፣ እዚ ስቓይና ድዩ፣ ኩሉ ኣየቋርፅን እዩ። ምንጪ ናይቲ ማይ ከይኣለኻዮ፣ ዛራይ ማይ፣ ዝውሕዝ ማይ እጥዋ ይብልን እዩ ኩሉ ግዜ። ነታ ምንጪ ኢኻ ክትደፍን ዘለካ፣ ነታ ምንጪ ኢኻ ክትኣሊ ዘለካ። ስለዚ እዚ ሳዕቤን እዩ። መጀመርታ ኣትኪልና ነቲ ኣብ ኤርትራ ዘሎ ስርዓት ንቃለሶ ኩልና ኤርትራውያን። እዞም ንለውጢ ንደሊ ዘለና ኤርትራውያን ጥራሕ ኣይኮናን ኣሕዋት እዞም ተወፂዖም ዘለዉ። ንሕና ጥራይ ኣይኮናን ናቶም ወገን፣ ንሕና ጥራይ ኣይኮናን ናቶም መሰል ዘሕምመና። ብዙሓት ኤርትራውያን ኣለኹም፣ ናቶም ሕማቅ ክትሰምዑ ከለኹም ሬስት ኢን ፒስ ኢልካ ንምፅሓፍ ዘይትቕደሙ፣ ናይ ንብዓት ኢሞጂስ ንምስዳድ ዘይትቕደሙ ኣለኹም መሊእኩም። ግን ንዑ መስኪን ንመሰሎም ብዝምልከት ኣብታ UNHCR ከይድና ሰልፊ ንግበር ተባሂልኩም ተንከስ ኢልኩም ሓንቲ ስጉምቲ ናይ ኣእጋርኩም ዘይተንቀሳቐሱ። ሽግር ኣሕዋትኩም፣ ሞት ኣሕዋትኩም፣ ጥሜት ኣሕዋትኩም፣ ጽምኢ ኣሕዋትኩም፣ መቕተልቲ ኣሕዋትኩም ኣብ ፌስቡክ ናይ ሓዘን መልእኽቲ ብምጥቃዕ ኣይውዳእን እዩ። ብተግባር ክትድግፍዎም ኣለኩም። ብተግባር እታ ትኽእልዋ ነገር ክትገብሩ ኣለኩም። ድምፅኹም የድልዮም እዩ። ኩሉ ነገር ምስ ፖለቲካ ተተኣሳስርዎ ኮይንኩም ሓንሳብ ሓንሳብ ብጣዕሚ እዩ ዘሕዝነካ። ብዛዕባ ሓደ ስደተኛ ከምዚ ከምዚ ኣጋጢምዎ ኣሎ ሓደጋ፣ ሰልፊ ንውፃእ ተተባሂልካ ምስ ፖለቲካ ተተሓሕዞ ትሕባእ ኣብ ገዛኻ። ሓደ ሓውኹም ብዘይ ኣገባብ ተኣሲሩ ኣሎ ብሓደ ሃገር ትሰምዑ፣ ምስ ፖለቲካ ተተሓሕዝዎ ፈሪሕኩም ኣብ ገዛኹም ትድቅሱ። ሞይቱ ተሰሚዕኩም ሽዑ ሬስት ኢን ፒስ ክትፅሕፉ ትመፁ ኣብ ፌስቡክ ተፃብቡ ዕዳጋ ሽዑ። ስለምንታይ? ዓለም ናይ ተግባር ዓለም እያ። ኣብዚ ሰዓት እዚ ናይ ግብሪ ዓለም እያ። ብግብሪ እያ ከዓ ኣንፃር ኣሕዋትኩምን ኣንፃር ሃገርኩምን ትሰርሕ ዘላ። ብሬስት ኢን ፒስ ዝፍታሕ ሽግር ናይ ሃገርን ናይ ኣሕዋትኩምን የለን ብፍፁም። ሕጂ እውን ኣብርሃም ብቐንዱ ኣምላኽ ንዕኡ፣ I don't know፣ ፀፅቡቑ ካብ ኣምላኽ ይሃቦ። ብጣዕሚ እዩ ተገዲሱ ሒዝዎ ዘሎ ነዚ ናይ ኤርትራውያን ጉዳይ። ጽፉፍ ሓበሬታ ካብ ኣብርሃም ክንረክብ ንኽእል ኢና። ካልኦት ብዙሓት ኣሕዋት እውን ነቲ ጉዳይ ሒዞም ኣለዉ። ግን መጀመርታ ልዕሊ ዝኾነ ይኹን ንኣሕዋትና ዘድልዮም ድምፅኻ ምስማዕ እዩ። ድምፅኻ ምስማዕ ብዝኾነ ይኹን መንገዲ ሚዛኑ ዝዓበየ UNHCR ስርሑ ንስደተኛታት ፕሮቴክት ንምግባር እዩ። ንዕኦም ናብ ውሕስ ቦታ ንምግዓዝ እዩ። UNHCR ናብ ዝተፈላለያ ሃገራት ከምቲ ቅድሚ ሕጂ ዝገብሮ ክውዝዖም ይኽእል እዩ። ነዞም ኣሕዋትኩም ክምድቦም ይኽእል እዩ። ብኮታ ተማቒለን ሃገራት ኤውሮጳ ከእትውኦም ይኽእላ እየን። ኣሜሪካ ዓመታዊ 50,000 ሰባት ብDV ተእቱላ ናብ ሃገራ። ቦታ ኣለዋ። ቦታ ኣይትስእነሎምን እያ ነዞም ኣሕዋትኩም። ካናዳ ከምኡ። ግን ድምፅኹም ምስ ተስምዑ እዩ። ኣብ ዓለም ሙሉእ ዝተሰደድና ኤርትራውያን ኣዚና ብዙሓት ኢና። ገለገሌኻትኩም ክሳብ ሳልሳይ ወለዶኹም ኣብ ስደት ኣለኹም፣ ዜግነት ኣለኩም። ገሌኹም ኣብ ጽቡቕ ስልጣን ናይዘን ካልኦት ሃገራት ትነጥፉ ዘለኹም ኢኹም። ብዙሕ ነገር ክንዓይይ ንኽእል ኢና፣ ጸቕጢ ክንፈጥር ንኽእል ኢና። ግን ንብገስ ዲና? ሕጂ ሓደራ ክብለኩም ክምሕፀነኩም ዝደልዮ ሓንቲ መዓልቲ ናይ ስራሕ ፍቓድ እያ ተድልየኩም። ሰላማዊ ሰልፊ ምእንቲ እዞም ውፁዓት ኣሕዋትኩም ውፁ ተተባሂልኩም ሰላማዊ ሰልፊ ንምውፃእ ኣይትእበዩ፣ ድሕር ኣይትበሉ። ኩሉ ነገር ድሕሪ ኣሕዋትካ እዩ። ኩሉ ነገር ድሕሪ ህይወት ህዝብኻ እዩ። ኩሉ ነገር ፈሪሕኩም ተድሕንዎ ነገር ከዓ የለን። ምኽንያቱ ሎሚ እንድሕር ደኣ እዞም ቆልዑት እዚኦም ዘይሓጊዝኩሞም ፅባሕ ኣሕዋትኩም ክወፁ እዮም። ኣሕዋትኩም ኣብታ ናቶም ቦታ ክትክኡ እዮም። ኣሕዋትኩም ምስ ወፁ ከዓ ደቂ ኣሕዋትኩም ከዓ ክወፁ እዮም። እቲ ፀገም ይቕፅል እዩ ዘሎ ኣብ ኤርትራ። እንድሕር ደኣ ብኢድና ብእግርና ዘይተሓዊስናዮ ነዚ ናይ ለውጢ ጉዕዞ፣ ብሬስት ኢን ፒስ ዝፍታሕ ነገር ኣይኮነን ናይ ኤርትራ ሽግር ኣሕዋተይ። በጃኻትኩም ኣብ ጉዳይኩም ተዓጠቕቲ ኩኑ። ኣብ ጉዳይ ጓኖት እውን ተዓጠቑ። ግን ከመይ ጌርኩም ልዕሊ ጉዳይኩም ኣብ ጉዳይ ጓኖት ትዕጠቑ? ስለምንታይ? በጃኻትኩም ሓደራ፣ ደጋጊመ ሓደራ እየ ክብለኩም ዝደሊ። ፈሪሕና ነድሕኖ ወላ ሓደ ነገር የለን። ብፍላይ ብጉዳይ ሃገርን ብጉዳይ ህዝብናን ዝመፀ ፈሪሕናን ነብስና ፈቲናን ነድሕኖ ነገር የለን። ነብስና ኢና ንሕስም፣ ነብስና ኢና መሊስና ንጎድእ ዘለና። ሃገርን ህዝብን ከየውሓስካ ትውሕስ ህይወት የላ። ላም ፍርቂ ጎድና ኣይትሰብሕን እያ ብፍፁም፣ ተራእዩ ይፈልጥን እዩ። ህዝብኩም ከይረሃቦ፣ ኣሕዋትኩም ከይረሃቦም ንስኹም ክትድቅሱን ክርህወኩምን ክጥዕመኩምን ኣይክእልን እዩ፣ ሓሶት እዩ። ስለዚ ሓደራ እየ ክብለኩም ዝደሊ፣ በቃ ዓቕምኹም እዩ፣ ትኽእልዎ ነገር ኢና ንሓተኩም ዘለና። ድምፅኹም ነዞም ኣሕዋትኩም ድምፅኹም ሃብዎም፣ ድምፅኹም ኣስምዑ። ንስኹም ክትስምዑ ትኽእሉ ኢኹም። ገለገሌኻትኩም ዜጋታት ናይዘን ምዕቡላት ሃገራት ኢኹም። ስለዚ ድምፅኹም ዓብዪ ሚዛን ኣለዎ። ስለዚ ክትዛረቡን ክትስምዑን ትኽእሉ ኢኹም። ስለዚ ተዛረቡ ምእንቲ መሰል ኣሕዋትኩም፣ ምእንቲ ኣሕዋትኩም ናብ ውሕስ ቦታ ክግዕዙልኩም። ፅባሕ ንግሆ ብሞቶም ልዕለይ ከም ትሓዝኑ ይፈልጥ እየ። ስለዚ ሓደራ ጥራሕ እየ ክብለኩም ዝደሊ። ስለዚ ነቲ ሰላማዊ ሰልፊ ምስ ተመደበ ኣብ ምዱብ ግዚኡ ብናይ ኩልና መንገዲ ክነቃልሖ ኢና። ስለዚ ኣብቲ ሰላማዊ ሰልፍታት ይኹን ኣብቲ ፔቲሽናት ይኹን ኣብ ካልእ ንUNHCR ዝግበር ፀቕጥታት ይኹን፣ በጃኻትኩም ንጡፋት ኮይና ንስራሕ ኣሕዋተይ ኤርትራውያን። በጃኻትኩም ኣብ ጉዳይና ቅድሚት ንሰራዕ፣ ኣብ ጉዳይና ንተዓጠቕ። ጉዳይ ኣሕዋትና ንዓና እዩ ልዕሊ ካልእ ማንም ኣካል ዝምልከቶ። እዚኣ ጥራሕ እየ ክብል ዝደሊ ፌቡ ሓፍተይ። የቐንየልና ሰምሃር ሓፍተይ። ትሰግር ኣለካ ተወሳኺ ወላ? ኣይ፣ ኢሎም ዓማፀው ግበርላ ደኣ፣ ከይነሰልችዎም ከ። ኦኬ፣ ኣነ ብልቢ እየ ዘመስግነኩም። ሎማዓንቲ ልዕሊ ካብቲ ናይ ብቐዳማይ ዝያዳ ሰዓት በሊዐልኩም፣ የቐሬታ። ክብረት ይሃብኩም። ኣብ ራብዓይ ክፋል ድሕሪ ክልተ ሰሙን የራኽበና። ምናልባት ፅባሕ ኣነ ክኣቱ ሓሲበ ኣለኹ እዚ ናይ ሊብያ፣ ካብቲ ዘለና ግዜ ክነወፊ ኢለ ስለ ደበልኩ ኣብ ዘይተሓስበ መደብ እየ ክኣቱ ፅባሕ። ብዛዕባ ናይ ሊብያ ክንዛረብ ኢና ብእዋኑ። እቲ ሕልና ዘለዎ ሽዕኡ ብሓንሳብ ኮይና እሂን ምሂን ክንብል። ሎሚ ምሸት ዝሰማዕኹ ብጣዕሚ ከቢድን ኣሰቃቕን ስለ ዝነበረ መደብ ስለ ዝሓዝኩ እየ ከዓኒ ሓደ ሰዓትን ፈርቓን ገዲፈዮም ናብዚኣ መፅየ ማለት እዩ። ሰገድ ሓወይ፣ ኣኽሊል ሓወይ፣ ሰምሃረይ ብልቢ የመስግነኩም። ክብረት ይሃብኩም። እዚ ቃልሲ ስኻትኩም እንተዘይሒዝኩሞ፣ እንዳተማሃርና እንዳመሃርኩምና እንተዘይከይድና ክንዕወት ኣይንኽእል ኢና። ስለዚ ጎኒ ጎኒ እቲ ቃልሲ እቲ ሕጊ ከዓ ክንፈልጦ ኣለና። ክንቃለስ ከለና ሕጊ ክነፅንዕ ስለ ዘለና እዩ። እንዳተቃለስካ ናይ ሕጊ ኣምር እንድሕር ደይሃሊካ ኩሉ ግዜ ወዳቓይ ኢኻ። ስለዚ ስርዓት ይግደፍ ከዓኒ ሕጊ ኣልቦ ስለ ዝኾነ ንሕና ከዓ ብሕጋዊ መንገዲ ክንከይድ ኣለና እየ ዝብል ኣነ። ክብረት ይሃብኩም። ኣለውና ከዓ ካልኦት ምሁራት የለውን ድዩ ዝበሃል? ኣለዉ ምሁራት ኣለውና። የቐንየለይ ደጊመ። ፌቨነይ ሓንሳብ 2 ደቂቕ ትብኒ፣ ሓደ ክልተ መልእኽቲ ኣለዋኒ። ኦኬ ኣሕዋት፣ እግረ መንገድና ማለት እዚ ናይ ሊብያ ዓቢ ጉዳይ፣ ኣዝዩ ዓቢ ጉዳይ እዩ። ግን ጎኒ ጎኒ እዚ ናይ ሊብያ ጉዳይ ድማ ክልተ ጉዳይ ኣለና ኣብዚ ሰዓት እዚ ኣዝዩ ኣገዳሲ ዝኾነ ማለት እዩ። ሓውና ኤርምያስ ተኪኤ ኣብ ኢትዮጵያ ብዕለት 21 ግንቦት 2018 ካብ መደቀሲ ክፍሉ ኣብ ሆቴል ምስ ተወስደ፣ ብሓይልታት ጸጥታ ኢትዮጵያ ምስ ተወስደ ክሳብ ሕጂ ደሃዩ የለን። ስለዚ ደሃይ ኤርምያስ ንሓትት ኣለና በብወገንና። ኣብዚ ጉዳይ እዚ ናይ ኩሉ ኤርትራዊ ምትሕብባር ንሓትት። ኤርምያስ ደሃዩ ኣበይ ኣሎ? ስለ ናይ ኤርምያስ መሰል ንሓትት ኣለና። ፔቲሽን እውን ኣዳሊና ዘርጊሕናዮ ኣለና። ኣብቲ ፔቲሽን ክታማትኩም ከተንብሩ ብትሕትና ይልምነኩም። ጉዳይ ሓውኹም ጉዳይኩም እዩ። ሎሚ ናብኡ ጽባሕ ከኣ ናባኹም ስለ ዝኾነ ማለት እዩ። ካልኣይ ሓውና መድሃኔ ተስፋማርያም በርሀ ኣብ ዓዲ ጥልያን ብዘይገበኑን ብዘይገበሮ ነገርን ብዘይ ሽሙን ብጌጋ መንነት ካብ ዝእሰር ሳልሳይ ዓመቱ ሒዙ ኣሎ። ክሳብ ሕጂ ድማ ኣኽበርቲ ሕጊ ፓለርሞ ነቲ ጉዳይ ክጠማዝዙ ኣብ ልዕሊ ሓውና እዚ ዘይበሃል ስነ ኣእምራዊ ሃስያ ይወርድ ኣሎ። እዚ ድማ ኤርትራውያን ኣብቲ ጉዳይ እቲ ዝኾነ ይኹን ተሳትፎ ክገብሩ ድልዋት ብዘይምጽንሖም እዩ ኣጋጢሙ ዘሎ። ሕጂ ኣዝዮም ብዙሓት ግዱሳት ኤርትራውያን መተዓብይቱ፣ ደቂ ገዛውቱን ካልኦት ግዱሳት ኤርትራውያንን ብዙሕ ነገር ይገብሩ ኣለዉ ንዕኡ ፍትሒ ንምርካብ። ንስኹም እውን ከምኡ ክትተሓባበሩን ስለ ሓውና መድሃኔ ድማ ድምፅኹም ክተስምዑሉን ይልምነኩም ኣለኹ። እዚአን ይመስላ መልእኽትታተይ። የቐንየለይ ፌቨነይ ስለ ዝሃብክኒ ዕድል። የቐንየልና ሰምሃር ሓፍተይ። ክብረት ይሃብኩም። ሰላም ለይቲ ናይ ጽባሕ ሰባት ይበለና። ኣምላኽ ከኣ በብዘለናዮ ፍቕርን ሰላምን የውርደልና። ኣሜን። ብሩኽ ለይቲ። ኦኬ፣ ኩልኹም ይሕዋት፣ ሕቶ ዝነበረኩም ኣሎ፣ ግን ቀጻላይ ስለ ዝኾነ ሳልሳይ ክፋል ሎማዓንቲ ነይሩ፣ ራብዓይ ክፋል ክቕጽል እዩ። ጽባሕ ብዛዕባ ናይ ሊብያ ይሕዋትናን ሓፈሻዊ ናታቶም ዝያዳ ክኸውን እዩ። ናይ በዓል ኤርምያስን ናይ መድሃኔን እውን ኣብኡ ከለና ክንዛረበሉ ኢና። ብሩኻት ይሕዋተይ፣ እቲ ፔቲሽን ናይ ኤርምያስ ወፂ ዘሎ ክንመልኦ ክንክእል ኣለና። ከምታ ናይታ ኢትዮጵያዊት ከማን ኤርትራውያን እዮም ዝበዝሑ መሊኦሞ። ስለዚ ኣብቲ ናይ ኤርምያስ ተመሊኡ ዘሎ ክሳብ 7,000 ገለ ኮሚታት በፂሑ ኣሎ መስለኒ፣ ክሪኣ እያ ደጊመ። በጃኻትኩም እቲኣ ፔቲሽን ክንመልኣ ክንክእል ኣለና። እዚ ካብቲ ሓደ ክንገብሮ ንኽእል ኣብ ገዛ ከለና እዩ። በጃኻትኩም። ስለዚ ነዚኣ ክብለኩም ደልየ። ኣማን ሓወይ፣ ኣብ ትቕጽል ደላ ራብዓይ ክፋል ቀዳማይ ንዓኻ ክበካ እየ። ብዙሓት ኢኹም ሕቶ ሓቲትኩም ዘለኹም፣ ግን ቀጻላይ ስለ ዝኾነ እዚ ናይ ሕጊ ትምህርቲ ንገብሮ ዘለና። እታ፣ ሶሪ፣ ሃቫን ሓወይ፣ ኣብ መወዳእታ ወዲኤ እየ። እታ ቅዋም ክሰዳ እየ፣ ነዚኣ ምስ ዓጸኹ ማለት እየ። ነቲ ቅዋም ክንፈልጦ ኣለና፣ ክጎድል ዘለዎ ክጎድል፣ ክምላእ ዘለዎ ክምላእ። ማዕረ ማዕረ እቲ ቃልሲ ነቲ ሕጊ እንዳጽናዕናዮ ክንከይድ ምእንቲ። እንታይ እዩ ቅዋምናሲ፣ እንታይ ይመስል? ኣለና ድዩ መበገሲ ቅዋም? ኣነ ከም ኤርትራውያን እንታይ ዝብል ኣለኒ ዕግበት፣ ከም ፌበን፣ ያ፣ 1,500 የድሊ ኣሎ፣ ምሽ ተማሃሪና? ኦኬ፣ 1,500 ተሪፍና ኣሎ። ከም ኤርትራውያን፣ ወዲየ፣ ካልእ ግዜ ክህበካ። ሕጂ እታ ክስታይ ክዓጽዎ እየ። 3 ሰዓትን ፈረቓን ኮይና። ክድውለልካ እየ ንዓኻ። ከም ኤርትራውያን መበገሲ ስለ ዘለና፣ ነታ ቅዋም ግን ክነጽንዓን ክንፈልጣን ክንክእል ኣለና። ስለዚ ክቡራት ይሕዋተይ፣ ኣዝየ ዘኽብረኩም፣ ነዛ ግዜኹም ወፊኹም ከማን ጽን ኢልኩም ክትሰምዑ ዘምስኹም ክብረት ይሃብኩም። ኣምላኽ ከኣ በብዘለናዮ ፍቕርን ሰላምን የውርደልና። ነዞም ናይ ሊብያን ኣብ ቱኒዝያን ዘለዉ ይሕዋትና ከኣ ኣብ ጸሎትና ኣይንረስዓዮም። እግዚኣብሄር መዋጽኦ ይፍጠረሎም። ነዛ ጨኒቓቶም ንጸይባቶምን ዘላ ለይቲ ናይ ሰላምን ናይ ራህዋን ክገብረሎም ኣብ ጸሎትና ኣይንረስዓዮም ይሕዋተይ። እታ ሓንቲ ክንገብራ ንኽእል ኣብ ገዛና ኮይና እዚኣ እያ። ኣምላኽ መዋጽኦ ይፍጠረሎም። ናይ ሰላም ናይ ራህዋ፣ ካብቲ ዘለውዎ ጸገማት ናብ ሰላም መንገዲ ንኽኸዱ ኸኣ ናይ ኩልና ጻዕሪ ክኸውን ኣለዎ እየ ዝብል። የቐንየለይ። ናይ ጽባሕ ሰባት ይበለና ኣምላኽ። ሰላም ለይቲ።